ለዕረፍት ሰንበት ተሠርዐ ወይቤል ወአይሁድ በአየ ሥልጣን ትገብር ዘንተ ወይቤሎሙ ኢየሱስ አነኒ እገብር አንትሙኒ እመኑ በግብር ወይቤሎሙ አነ ውእቱ እግዚአ ለሰንበት፣ እግዚአ ውእቱ ለሰንበት። ወልድ ዋሕድ ወይቤሎሙ ብውህሊተ እድ ኃጢአተ በዲበ ምድር እስብክ ግእዛነ ወእክሥት አዕይንተ ዕዉራን። አቡየ ፈነወኒ። ከመይ ሓዲርኩም? እግዚኣብሔር ይመስገን። እግዚኣብሔር ይመስገን። ናስተበቍዕ ለዘኵሎ ይእዜ እግዚአብሔር። ኵሉን ዝሕዝ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ደጊምና ምእንቲ ሓመሙ ባር ንልምን ኣሎና። ኵሉ ደዌን ኵሉ ሕማም ከተርሕቀሎም፣ መንፈስ ደዌ ስዒሮ ህይወት ክህቦም ንኵሉ ስልጣን ዘለዎ እግዚኣብሔር ኣምላኽና እዩ። ጸልዩ። በእንተ ድውያን። ንኵሉ ትሕዝ እግዚኣብሔር ንልምነካን ንማልደካን ኣለና። ንዝሓመሙ ኣሕዋትና ህይወት ሃቦም፣ መንፈስ ደዌ ኣርሕቕ፣ ኵሉ ደዌን ኵሉ ሕማምን ካብኣቶም ኣሕልፍ። ኦ ጐይታ፣ ይቕረታኻ ቀልጢፉ ይገበረልና። ንበል። ንበል ኵልና። እግዚኦ ተሣሃለነ። ነፍስን ስጋን ተድሕን፣ ንኵሉ ስጋ እትሕሉ ንስኻ ኢኻ። ነቶም ብርኹሳት መናፍስቲ ዝሳቐዩ ሓራ ግበር። ንኵላ ጭንቕትን ምንድብትን ሰብነት ብረት ሃብ፣ ዕረፍቲ እውን ሃብ። ካብዚ ቤት እዚ ኸዓ ኵሉ ሕማም ኣውጺእካ ስጐጎ። ካብቶም ቅዱስን ብሩኽን ስምካ ዝጽውዑ እውን ናይ ነፍሲ ወከፍና ደዌ ኣሕዊኻ ፍጹም ምድሓን ሃብ። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኵሉ ሳዕን ንዘለኣለም ዓለም። ኣሜን፣ ኣሜን፣ ኣሜን። አምላኪየ አምላኪየ። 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 እገይስ። እገይስ። ኀቤከ። አሕይዎ ኢየሱስ። አሕይዎ። ኢየሱስ። ለመጻጉዕ። ለመጻጉዕ። ጸምአት ነፍስየ ለከ። ጸምአት ነፍስየ። ጸምአት ነፍስየ ለከ። አሕይዎ ኢየሱስ። አሕይዎ ኢየሱስ። ለመጻጉዕ። ለመጻጉዕ። እፎ። እፎ። እስፋሕ ለከ ሥጋየ። እስፋሕ ለከ ሥጋየ። አሕይዎ ኢየሱስ ለመጻጉዕ። አሕይዎ ኢየሱስ ለመጻጉዕ። በምድረ በድው ኀበ አልቦ ዕፅ ወማይ። ከመዝ በመቅደስከ አስተርአይኩከ። ወከመ አእምር ኃይለከ ወስብሐቲከ። እስመ ይኄይስ እምሐይው ሣህል። አሕይዎ ኢየሱስ ለመጻጉዕ፣ አሕይዎ ኢየሱስ ለመጻጉዕ ወፈወሶ በዕለተ ሰንበት። አምላኪየ። እገይስ ኀቤከ። አሕይዎ ኢየሱስ ለመጻጉዕ ጸምአት ነፍስየ ለከ። ጸምአት ነፍስየ ለከ። ጸምአት ነፍስየ እፎ እስፋሕ ለከ ሥጋየ በምድረ በድው። በምድረ በድው ሀብሉ። ከመዝ በመቅደስከ አስተርአይኩከ። ወከመ አእምር ኃይለከ ወስብሐቲከ። እስመ ይኄይስ እምኃይው ሣህል ሣህልከ ከናፍርየ እሴብሐከ። አሕየዎ ኢየሱስ ለመጻጉዕ ከመዝ እባርከከ በሕይወትየ። አሕየዎ ኢየሱስ ለመጻጉዕ ወበስመ ዚአከ አነሥእ እደውየ። አሕየዎ ኢየሱስ ለመጻጉዕ ከመዝ እምስቡሕ ወእምአንጉዕ ጸግበት ነፍስየ። ከናፍርየ ፍሥሓት ይሴብሓ ለስምከ ወበምስካብየኒ ይዜከረከ። በጽባሕ አነብብ ለከ እስመ ኮንከኒ ረዳእየ ወእትዌከል በጽላሎተ ክነፊከ። አሕየዎ ኢየሱስ ለመጻጉዕ ተለወት ነፍስየ ድኅሬከ። አሕየዎ ኢየሱስ ለመጻጉዕ ሊተሰ ተወክፈተኒ የማነከ። አሕየዎ ኢየሱስ ለመጻጉዕ። እሙንቱሰ ለከንቱ ኀሠሥዋ ለነፍስየ። ወይግብኡ ውስተ እደ ሰይፍ ክፍለ ቈናጽል ለይኩኑ ንጉሥሰ ይትፌሣሕ በእግዚአብሔር። አሕየዎ ኢየሱስ ለመጻጉዕ ወይከብር ኵሉ ዘይምሕል ኪያሁ። አሕየዎ ኢየሱስ ለመጻጉዕ እስመ ይትፌጸም አፍ ዘይነብብ ዐመፃ። አሕየዎ ኢየሱስ ለመጻጉዕ። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። አሕየዎ ኢየሱስ ለመጻጉዕ። አሕየዎ ኢየሱስ ለመጻጉዕ ወፈወሶ በዕለተ ሰንበት። እግዚኦ እግዚኦ ሚበዝኁ ሚበዝኁ እለ ይሣቅዩኒ እለ ይሣቅዩኒ። እግዚኦ ሚበዝኁ እለ ይሣቅዩኒ። ብዙኃን ቆሙ ላዕሌየ፣ ብዙኃን ይቤልዋ ለነፍስየ ኢያድኅነኪ አምላክኪ። አንተሰ እግዚኦ ምስካብየ አንተ ክብርየ ወመልዕለ ርእስየ። ቃልየ ኀበ እግዚአብሔር ጸራኅኩ ወሰምዓኒ እምደብረ መቅደሱ። አንሰ ሰከብኩ ወኖምኩ ወተንሣእኩ እስመ እግዚአብሔር አንሥአኒ። ኢይፈርህ እምአእላፍ እለ ዐገቱኒ ወቆሙ ላዕሌየ። ተንሥእ እግዚኦ አምላኪየ ወአድኅነኒ። እስመ አንተ ቀሠፍኮሙ ለኵሎሙ እለ ይጻረሩኒ በከንቱ። ስነኒሆሙ ለኃጥኣን ሰበርከ። ዘእግዚአብሔር አድኅኖ ላዕለ ሕዝብከ። ወበረከትከ። ስብሐት ለአብ ወወልድ ለዓለም ወለዓለመ ዓለም አሜን። ቃልየ ቃልየ አጽምእ እግዚኦ እግዚኦ ሃሌሉያ ሃሌሉያ ወለቡ ጽርሐ ሃሌሉያ ሃሌሉያ ወአጽምአኒ ቃለ ስእለትየ። ንጉሥየኒ ወአምላኪየኒ እስመ ኀቤከ እጼሊ እግዚኦ ሃሌሉያ ሃሌሉያ። በጽባሕ ስምዓኒ ቅድሜከ በጽባሕ እቀውም ቅድሜከ ወአስተርኢ ለከ እስመ ኢኮንከ አምላከ ዘዓመፃ ወኢየኀድሩ እኩያን ምስሌከ። ሃሌሉያ ሃሌሉያ ሃሌሉያ። ወኢይነብሩ ዐማፅያን ቅድመ አዕይንቲከ። ሃሌሉያ ሃሌሉያ። ጸላእከ እግዚኦ ኵሎሙ ገበርተ ዓመፃ ወትገድፎሙ ለኵሎሙ እለ ይነብቡ ሐሰተ። ብእሴ ደም ወጕሕላዌ ያስቆርር እግዚአብሔር። ሃሌሉያ ሃሌሉያ ሃሌሉያ። ወአንሰ በብዝኀ ምሕረትከ እበውእ ቤተከ። ሃሌሉያ ሃሌሉያ። ወእሰግድ ውስተ ጽርሐ መቅደስከ በፈሪሆትከ እግዚኦ ምርሐኒ በጽድቅከ ወበእንተ ጸላእትየ አርትዕ ፍኖትየ ቅድሜከ። ሃሌሉያ ሃሌሉያ። እስመ አልቦ ጽድቅ ውስተ አፎሙ። ሃሌሉያ ሃሌሉያ። ልቦሙኒ ከንቱ ከመ መቃብር ክሡት ጐራዒቶሙ ወጸልሐዉ በልሳናቲሆሙ። ሃሌሉያ ሃሌሉያ ሃሌሉያ። ኰንኖሙ እግዚኦ ወይደቁ በውዴቶሙ። ሃሌሉያ ሃሌሉያ። ወበከመ ብዝኀ ሕብሎሙ ስድዶሙ እስመ አምረሩከ እግዚኦ። ወይትፌሥሑ ብከ ኵሎሙ እለ ይትዌከሉከ። ሃሌሉያ ሃሌሉያ ሃሌ ለዓለም ይትሐሠዩ ወተኀድር ላዕሌሆሙ። ሃሌሉያ ሃሌሉያ። ወይትሜክሑ ብከ ኵሉ እለ ያፈቅሩ ስመከ እስመ አንተ ትባርኮ እግዚኦ ከመ ወልታ ሥሙር ከለልከነ። ሃሌሉያ ሃሌሉያ ሃሌሉያ። ስብሐት ለአብ ወወልድ ወመንፈስ ቅዱስ። ሃሌሉያ፣ ሃሌሉያ፣ ለዓለም ወለዓለመ ዓለም። ተሣሃልከ እግዚኦ ምድረከ፣ ሃሌ በሰንበት ወረቀ ምድረ ወገብረ ጽቡረ አሕየወ ዕዉረ። ሃሌሉያ፣ ሃሌሉያ፣ ሃሌሉያ። ይትፌሥሑ ጻድቃን በብዙኅ ትዕግሥት ሎሙኒ ፀሐየ ጽድቅ ሠረቀ ሎሙ ወሚጥማተከ እምኔነ። ሃሌሉያ። ገብርኤል አብሠራ ማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት። አርእየነ እግዚኦ ሣህለከ። ሃሌሉ ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና። ጸሎትና፣ ጾምና፣ መዝሙርና፣ ዕጣንና፣ መስዋእትና ኩሉ ድማ ተቐበለልና። ኣሜን። ተቐቢልካ ድማ ንዓኻ ንኽብርኻ፣ ንዓና ድማ ገጽካ ንመርኣይ ይግበረልና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብሰላም ኣብጽሓና። መዓት ኣቑርረልና፣ ምሕረት ኣውርደልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ጸብቐልና። ከም ምሕረትካ እምበር ከም በደልና ኣይትኺደና። ውግእን ወረ ውግእን፣ ከርተትን ስደትን፣ ብርሰትን ዕንወትን፣ ስቓይን መከራን ድማ እግዚኣብሔር ኣምላኽና ይኣኽለኩም በለና። ኣሜን። ንስኻ ናይ ምሕረት ኣምላኽ ኢኻ እሞ ምሕረትካ ኣውርደልና። ሰላምካ ሃበና። ነፍሳተ ኣግብርቲከ ወኣእማቲከ ተወልደ ብርሃን፣ እስጢፋኖስ፣ ገብረ ኢየሱስ፣ ኪዳነ ማርያም፣ ወልደ ገብርኤል፣ ተስፋ ማርያም፣ ኣርኣያ ስላሴ፣ ኣክለ ብርሃን፣ ምልእተ ጸጋ፣ ወለተ ብርሃን፣ ወለተ ማርያም፣ ወለተ ማርያም፣ ወለተ ሚካኤል፣ ወለተ ድንግል፣ ወለተ ሩፋኤል፣ መንበረ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ። መንግስትኻ ትምጻእ። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ወኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስሙ ነግረኩም ያዌ ፍቁራን ቤተ ክርስቲያን እግዚኣብሔር ይባርኩም። ወአርባዕተ አልባቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽመ ውዳሴሃ ጸሎታ በረከታ ምሕረተ ፍቁር ወልዳ የሀሉ ምስለ ኩልነ ህዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። እምቅድመ ተአምር ይትነበብ ወይስመዕ ዘልቡና ስሙ በአእዛኒክሙ አንብቡ በልብክሙ ዕበያ ወክብራ ወውዳሴሃ ለእግዝእትነ ማርያም ዘበዕራይስጥ ማርያም ማርያም ይልመድ ለመንግሥተ ሰማያት እግዝእትነ ማርያም ንቅድሚ ዓለም በሊ ኣምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥረ ኣዳም ወሔዋን። ሕይወቴ በላ ኣዳም ለብስታ ኣእምሮ ከመ ትወፅእ እግዝእትነ እምከርሰ ብእሲቱ ሚክርሳ ዘይጸውሮ ለእግዝእትነ ማርያም ሰበ ተጽፈ ኩሉ ኣይ እዝኒ ዘይክሰምየቶ ኣይ ልቢ ዘይክራግመቶ ኣይ ሕሊና ዘይክላለየቶ ኣብጽሖቶ ዋይቱ ንስተ ነግረኩሙ መጠነ ተክለ ነግድ ማርያም ተነግረት እምኣዳም እስከ ኣብርሃም ወእምኣብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኅ ኣምሳል ኣስተርአየት ወስረ ውልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእምቤተ ኣሮን ካህን መንገለ እማ ስመ አቡሃ ኢያቄም ወስመ ወላዲታ ሐና። ለመኑ ተውህቦ ተደንግሎ ሕሊና ምሉእ ሰብ ለመላእክት ተኩን ድንጋሌ ሕሊና እስመ አበሰ ወቶት ወወረዱ እምድረ በመዋዕል ዘቀዳሚ መክኑ መኑ ከመ እግዝእትነ ማርያም ዘኮነ መራፍዓ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሃሉ ነቢይ ለሰብእ እንበለ ኃጢአት አልቦ ዘጸረ እሳተ ወአልቦ ዘይገብር ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽህ እመላእክት እግዝእትነ ማርያም ተዐቢ እምኩሎን አንስት ሕሊናሃ ለእግዝእትነ ማርያም ለአምላክ ወኩሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ እምንጽሕና እግዝእትነ ማርያም ኮነቶ ለአምላክ ማኅደረ ፍሥሐ። እግዝእትነ ማርያም ወለደቶ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ቤዛዊቶሙ ለኃጥኣን ወወሃቢተ ጸጋ ለዘይትለአካ ሠናይ መልእክተ ተአመንዋ በኩሉ ልብክሙ እንዘ ኢትናፈቁ እስመ ይእቲ መድኃኒትክሙ ወቅድመ ስእላ ስግዱ ወይበሉ ኩሎሙ መላእክተ ሰማይ እሰግድ ለኪ እሰግድ ለኪ እሰግድ ለኪ እወድሰኪ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ ዘተፈሥሕቲ ማርያም ምድር ቅድስት ንጽሕት እግዚአብሔር ዘይጽአን ዲበ ደመና ብሩህ ወአብ ውስቴትኪ ተፈሥሕቲ ማርያም ዘአስተርአየ እምኔኪ እግዚአብሔር ቃል ዘዐረገ በቅዱሳኒሁ። ተፈሥሒ ኦ እግዝእትየ ማርያም ንግሥት ዘሠምረ ብኪ እግዚአብሔር ኖላዊ ኄር ዘበአማን ዘኀሠሠ ለበግዕ ግሩህ ሶበ ጾሮ ዲበ መትከፍቱ። ተፈሥሒ ኦ እግዝእትየ ማርያም ድንግል እንተ ብኪ ተበትከ ማእሰረ ሔዋን እመ ተገደፋ እግዚአብሔር ውስተ ሰዶም። ተፈሥሒ ኦ እግዝእትየ ማርያም ምድር ቅድስት ንጽሕት እግዚአብሔር እንዘ ይጽአን ዲበ ደመና ብሩህ ወአብ ውስቴትኪ ተፈሥሕቲ ማርያም ዘአስተርአየ እምኔኪ እግዚአብሔር ቃል ዘዐረገ በቅዱሳኒሁ። ተፈሥሒ ኦ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ ኦ እግዝእትየ ማርያም እሙ አንቲ ለዘሐዋርያሁ አነ። ተፈሥሒ ኦ እግዝእትየ ማርያም ዘወለድኪዮ ለአማኑኤል ዘዐቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንዘ ኢይትረአይ ወእንዘ ኢይትወለጥ አንቀጸ ማኅተመ ድንግልናኪ ወሰመይኪ እሞ አመተ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ቅሩብ ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ምሕረተ ፍቁር ወልዳ የሃሉ ምስለ ኩልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። ወበአሐቲ ዕለት አመ 27 ለወርኃ መጋቢት ዘውእቱ እሑድ ሰንበት እንዘ ትጼሊ ጸሎተ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ገብርኤል መልአክ በዐቢይ ግርማ ወዜነዋ ትፍሥሕተ ወሶበ ርእየቶ ደንገጸት ወይቤላ ሰላም ለኪ ኦ ምልእተ ጸጋ እግዚአብሔር ምስሌኪ። ወሰሚዓ ደንገጸት እምቃሉ ወፈርሀት ወጐየት ወቦአት ውስተ ቤታ ወነበረት በከመ ልማዳ እንዘ ትፈትል ወርቀ ወሜላተ ወትሔሊ በልባ ወትቤ ምንትኑ ዝ ነገር ዘርኢኩ ወዝ ሰላም ዘሰማዕኩ። ወእንዘ ትሔሊ ከመዝ አስተርአያ ገብርኤል መልአክ ወዜነዋ ትፍሥሕተ ወይቤላ ኢትፍርሂ ማርያም እስመ ረከብኪ ሞገሰ በኀበ እግዚአብሔር ወናሁ ትፀንሲ ወትወልዲ ወልደ ወትሰምይዮ ስሞ ኢየሱስ ወውእቱ ዐቢይ ወያድኅኖሙ ለሕዝቡ እምኃጢአቶሙ። ወትቤሎ ማርያም እፎኑ ይከውነኒ ዝንቱ እንዘ ኢየአምር ብእሴ። ወይቤላ መልአክ መንፈስ ቅዱስ ይመጽእ ላዕሌኪ ወኃይለ ልዑል ይጼልለኪ እስመ ዘይትወለድ እምኔኪ እስመ እመንፈስ ቅዱስ ውእቱ ወይሰመይ ወልደ እግዚአብሔር ሕያው። ወናሁ ኤልሳቤጥኒ እንተ እምአዝማድኪ ፀንሰት በልህቃቲሃ ወበርስሐቲሃ እስመ አልቦ ነገር ዘይሰአኖ ለእግዚአብሔር። ወትቤሎ ማርያም ይኩነኒ በከመ ትቤለኒ። ወሰሚዖ መልአክ ነገራ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ አሰፍሳ ወመልአት ኃይለ እምይእቲ ሰዓት ወኀደረ ቃለ እግዚአብሔር ውስተ ማኅፀና ወነበረት እግዝእትነ ማርያም እንዘ ትትፌሣሕ ወትትሐሠይ ወመላእክት ይናዝዝዋ። ጸሎታ ወበረከታ ወምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲት መድኃኒነ። ሃሌሉያ፣ ሃሌሉያ፣ ሃሌሉያ። ሃሉ ላዕለ ኩልነ ህዝብ፣ ሃሌሉያ። ማርያም ኣድኅንነ በተአምርኪ ወኃይለ ውርዝትነ እምርሳን። በመዋዕልኪ ተጸውረ ኩልኤ መዋዕለ ሕፃን። ኦ ማርያም ተስፋ ለቅቡፃን፣ በጊዜ ጸሎት ወዕጣን ወበጊዜ ንጹሕ ቁርባን። ትነኒ ውስተ ዝ መካን ወላዲተ ኣምላክ ማርያም፣ በይነ ዘአቅረብኩ ለኪ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ህብስተ ከፈት ኢሳያስ ይቤ። ፈልቆ መላእክት ዘአርያም፣ ፈልቆ ጻድቃን ዘገዳም፣ ፈልቆ ርደቱ ለዝናም፣ ይደሉ ለተአምርኪ ወበተአምርኪ ተፈሥሐ ኩሉ ዓለም። ምድሪ ብስፍሓ፣ ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና፣ ከምቶም ዝለመንክሎም ለምንልና። መልኣካ ቅዱስ ገብርኤል ልኢካ ድማ ካብ ነፍሲ ጥፍኣት ካብ ስጋ ጉድኣት ሓልወና። ምፋርና፣ ምእታውና፣ ምውዓልና፣ ምሕዳርና መላእክትኻ መላእክቲ ምሕረት ልኢካ ኣጽልለና። ጾምና ባርኸልና፣ ቀድሰልና። ንስኻ እትሪኦ ንስኻ እትቕበሎ ጾም ግበረልና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብሰላም ኣብጽሓና። ነፍሳተ ኣግብርቲከ ወኣእማቲከ ተወልደ ብርሃን፣ እስጢፋኖስ፣ ገብረ ኢየሱስ፣ ኪዳነ ማርያም፣ ወልደ ገብርኤል፣ ተስፋ ማርያም፣ ኣርኣያ ስላሴ፣ ኣክሊለ ብርሃን፣ ምልእተ ጸጋ፣ ወለተ ማርያም፣ ወለተ ማርያም፣ ወለተ ሚካኤል፣ ወለተ ድንግል፣ ወለተ ሩፋኤል፣ መንበረ ማርያም፣ ነፍሲ ኩሎም ሰማዕታት ኤርትራ ገነት መንግስተ ሰማይ ኣዕርፈልና። ኣብ ሓዘን ዘለዉ ድማ ኣጸናንዓልና፣ ሓሚሞም ዘለዉ ፈውሰልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ምሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። አንሥእ ኃይለከ ወናድኅነነ ሚካኤል ርድአነ በጸሎትከ ተማኅፀነ። አርዌ ጅጉይ ይምአነ ወኢይምስጠነ እምነ ገነቱ ዘሄዶ ለአዳም አቡነ። ተአምሪሁ ለመልአክ ክቡር ሚካኤል ሊቀ መላእክት መልአከ ምክሩ ለአብ ቀለምጺጸ እሳት ዘይወፅእ እምአፉሁ ወዘይነጥር መዓርዒረ ዜማ ሙሐዘ ቅዳሴሁ መንክር ትንብልናሁ ወአስተብቍዖቱ ያድኅነነ እምግብር ዘየሐውር በጽልመት ወእምጋኔነ ቀትር ወእመናግንተ ጸላኢ ዘይረውጽ በስውር ለኵልነ ሰማዕያን ወአንባቢ ወያዕርፍ ነፍሳተ አግብርቲሁ ወአእማቲሁ እስጢፋኖስ ገብረ ኢየሱስ ኪዳነ ማርያም ወልደ ገብርኤል ተስፋ ማርያም አርአያ ሥላሴ አክሊለ ብርሃን ምልእተ ጸጋ ወለተ ማርያም ወለተ ማርያም ወለተ ሚካኤል ወለተ ድንግል ወለተ ሩፋኤል መንበረ ማርያም ተወልደ ብርሃን ለዓለመ ዓለም አሜን። ተብህለ ከመ ሀለወት አሐቲ ብእሲት በአሐቲ ሀገር ክብርት ወልዕልት ወባዕልት ጥቀ ወብዙኅ ንዋያ ወታፈቅሮ ለቅዱስ ሚካኤል ወትገብር ተዝካሮ ለለ ወርኁ በዐቢይ ፍሥሐ ወበእንተ አስተሐምሞ ወትገብር ሠናየ ለነዳያን ወለምስኪናን ወታበልዖሙ ለርኁባን ወታሰትዮሙ ለጽሙኣን ወታለብሶሙ ለዕሩቃን ወትናዝዞሙ ለሕዙናን ወታስተፌሥሖሙ ለትኩዛን በእንተ ስመ ቅዱስ ሚካኤል መልአክ ክቡር። ወእንዘ ዘንተ ትገብር በአሚን አኀዛ ሕማመ ዝልጋሴ ወደዌ ዕፁብ ወእከይ ወኀብጠ ኵሉ ሥጋሃ ወቀበወ ወስእነት አንሰሐስሖ ወኮነ ኵሉ አባላቲሃ ከመ ዘውዕየ በእሳት። ወለአከት ኀበ ዐቀብተ ሥራይ ወሶቤሃ በጽሑ ኀቤሃ ወነገረቶሙ ኵሎ ደዌሃ ወወሀበቶሙ ኵሎ ንዋያ ብዙኅ ወትቤሎሙ ከመ ይፈውስዋ ወየሀብዋ ፈውሰ ወአልቦ ዘክህለ ፈውሶታ ዘእንበለ ዘአልሐማ ወፈድፋደ ዘብእሳ። ወአኅለቀት ኵሎ ንዋያ ወትሁቦሙ ለዐቀብተ ሥራይ ከመ ይፈውስዋ። ወሶበ ኢረከበት ጥዒና ሰአለት ኀበ እግዚአብሔር ሕያው ወአንሥአት አዕይንቲሃ ወአንቃዕደወት ላዕለ ውስተ ሰማይ ወጸርሐት በልዑል ቃል ወትቤ እስእለከ ኦ እግዚእየ ቅዱስ ሚካኤል ሊቀ መላእክት ወመልአከ ሣህል ወምሕረት ከመ ትፈውሰኒ እምዝንቱ ደዌ ዕፁብ ወአነ እሁብ ለቤተ ክርስቲያንከ 12 ዲናረ ወርቅ ወእገብር ተዝካረከ ለለወርኁ አመ 12። ወእምዝ ትቤሎሙ ለአዝማዲሃ ወለኵሉ ሰብአ ቤታ አምጽኡ ሊተ ሥዕሎ ለቅዱስ ሚካኤል ሊቀ መላእክት ከመ እስአል ኀበ እግዚአብሔር ወእትመሐፀን ቦቱ። ወበጊዜሃ አምጽኡ ላቲ ሥዕሎ ለሚካኤል ስኡል ወለውህ ወተንሥአት ሶቤሃ ተአሚና ጸሎቶ ለሚካኤል በጥቡዕ ልብ ወነሥአቶ ወሐቀፈቶ ወሰዐመቶ እንዘ ትሰግድ ወትብል ኦ ሊቀ መላእክት ርድአኒ ወአድኅነኒ ወፈውሰኒ እምዝንቱ ደዌ ዕፁብ እስመ አንተ ውእቱ ዘትቀውም ቅድመ እግዚአብሔር አኃዜ ኵሉ ዓለም ዘትስእል ወትተነብል በእንተ ዘመደ እጓለ እመሕያው ወበእንተ ኃጢአት አመትከ። ይምሐረኒ እግዚአብሔር ወይፈውሰኒ እምዝንቱ ደዌ ዕፁብ እስመ አነ ተወከልኩ ብከ ወተአመንኩ ኪያከ ኦ ሊቀ መላእክት ሚካኤል። እመሰ አጥዓይከኒ ወፈወስከኒ እምዝንቱ ደዌ በሕማም ወለእመ ለከፈኒ ነጠብጣበ ሣህልከ ወምሕረትከ ወትንብልና ስእለትከ ወአስተብቍዖትከ ወኮንኩ ድኅንተ አነ አመትከ ኢያበጥል ገቢረ ተዝካርከ። ወዘንተ ትቤ ዘምስለ አንብዕ ብዙኅ ወብካይ መሪር ወሰቆቃው ዕፁብ። ወእምድኅረ ዝንቱ አብአቶ ውስተ ውሳጤ ቤታ ወአኅተወት ማኅቶተ ቅድመ ሥዕሉ ለቅዱስ ሚካኤል። ወሶቤሃ መጽአ ድቃስ ወኖመት ታሕተ ሥዕሉ ለቅዱስ ሚካኤል በይእቲ ሌሊት እንዘ ትጸውር በደዌ ወሕማም እኩይ ዐቢይ ወዕፁብ። ወናሁ አስተርአያ ቅዱስ ሚካኤል ሊቀ መላእክት መልአከ ሣህል ወምሕረት ወቦአ ውስተ ቤታ ወመልአ ብርሃኑ ከመ ፀሐይ ወኮነ ከመ መዓልት ወቆመ መዓልተ ርእሳ ወጐድአ ገቦሃ ወእንግድዓሃ። ወነቅዐት ሶቤሃ እምንዋማ ወተንሥአት ወርእየት ወደንገፀት ወኮነት ከመ ምውት እስመ ብእሲት ድክምት ይእቲ ወኢተከሥተ ላቲ ራእይ እምቅድመ ዝንቱ። ወሰፍሐ እዴሁ ወአንሥኣ ወአእተተ እምኔሃ ፍርሃተ ወለከፋ ወይቤላ ነግህ እንከ ተንሢእኪ ንሥኢ ቅብአ ቅዱሰ እምውስተ ማኅቶት ዘቀንዲል ወቅብኢ ኵሎ ሥጋኪ ወአባለኪ ወተጠመቂ በማይ ጽሩይ ወተወስሒ ንስቲተ ማየ ወስትዪ ፍጡነ ወተሐይዊ እምዝንቱ ደዌኪ። ወባሕቱ ኢትኅድጊ ብፅዓተኪ ዘበጻዕኪ ሊተ እንበለ ትግብሪ። ወእምዝ ሶበ ጸብሐ ነቅሀት እምንዋማ ወተንሥአት ይእቲ ብእሲት ወገብረት በከመ አዘዛ መልአከ እግዚአብሔር ወተፈወሰት ፍጡነ ወረከበት ጥዒና ወወፅአ እምሥጋሃ ከመ እንተ ነጸብጻፈ ማይ ወሐይወት ሶቤሃ። ወእምዝ ወሀበት ብፅዓታ ዘበጽዐት 12 ዲናረ ወርቅ ለቤተ ክርስቲያን። ወእምአሜሃ ኢያንተገት ገቢረ ተዝካሩ ለሊቀ መላእክት ሚካኤል በኵሉ መዋዕለ ሕይወታ ወኢያጽረዐት ዕለተ በዓሉ ለሚካኤል እንዘ ተአኵቶ ወትሴብሖ ለእግዚአብሔር ልዑለ ቃል በኵሉ ልባ ወለቅዱስ ሚካኤል ሊቀ መላእክት እንዘ ትዜኑ መንክራቲሁ ዐቢያን ወትሰብክ ለኵሉ በከመ ተፈወሰት በስእለቱ ለሚካኤል እስከ አመ አዕረፈት ወቦአት ውስተ መንግሥተ ሰማያት። በስእለቱ ለቅዱስ ሚካኤል ሊቀ መላእክት ወለነኒ ይዕቀበነ ወይትመሐፀነነ ያድኅነነ ወይባልሐነ ለኵልነ ውሉደ ጥምቀት በትንብልና ስእለቱ እለ አመነ ወቦቱ እለ ተወከልነ። በአክናፊሁ ይክድነነ ሐሩረ ጌጋይ ኢያመጽልወነ ወገሃነመ እሳት ኢያውዕየነ። በወልታ ስእለቱ ይሰውረነ ሐጸ ጸላኢ ኢይንድፈነ ወይፈውሰነ እምደዌ ነፍስ ወሥጋነ ሞተ ኃጢአት ኢይልከፈነ። ለለ ጽባሑ ወለለ ሳዑ የሐውጸነ ሐዘነ አዝማን ኢያተክዘነ ወእምትንታኔ ይሱቀነ ለገቢረ በዓሉ ሠናይ ለእለ ተጋባእነ ወፈድፋደሰ ለእሉ አግብርቲሁ ለዓለመ ዓለም አሜን። ወያዕርፍ ነፍሳተ አግብርቲሁ ወአእማቲሁ እስጢፋኖስ ገብረ ኢየሱስ፣ ኪዳነ ማርያም ወልደ ገብርኤል፣ ተስፋ ማርያም አርአያ ሥላሴ፣ አክሊለ ብርሃን፣ ምልእተ ጸጋ፣ ወለተ ማርያም፣ ወለተ ማርያም፣ ወለተ ሚካኤል፣ ወለተ ድንግል፣ ወለተ ሩፋኤል፣ መንበረ ማርያም፣ ተወልደ ብርሃን ለዓለመ ዓለም አሜን። ቀስተ ኪዳንከ ጽኑዕ ዘይባልሕ እመከራ መክብቦሙ አንተ ለቅዱሳነ ቅዱስ ሚካኤል ድሙፀ ስብሐት ከመ እንዚራ ሰደኒ በአክናፊከ ውስተ ኦዶማዊት ደብተራ ኀበ ሀለዉ ኤልያስ ወዕዝራ። ሰአለነ ቅዱስ ሚካኤል ቅድመ መንበሩ ለልዑል። ዘበሰማያት። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዕዎ ኢየሱስ ክርስቶስ ኅብስተ መድኃኒት ለዘይበልዖ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ ከመ ይባርኩነ ይፈኑ አርዳኦ ለጸባኢነ ይሕጽቦ ወልታሁ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜሁ ዐዘቅተ ወይን ገቦሁ ቍርባነ አምልኮ ሥጋሁ ያብአነ ቤተ መርዓሁ ውስተ ደብተራሁ ኀበ ይትጋብኡ ለምሳሕ ሥርግዋን ሐራሁ። ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ ኢየሱስ ክርስቶስ በግዕ ዘቀራንዮ ለላህይከ ንትመነይ ከመ ንርአዮ ውስተ ሲሐ ሱራፊ ለስእለተ ነደዩ በሕማመ ሞትከ አምላካዊ ለቍስልና ጥዕዮ። ለጥብሐ ሥጋከ ንጸግቦ ወለነቃደምከ ንሰርጎ ኢየሱስ ክርስቶስ ምስካይ ለዘዐጸቦ ኣይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አህጉራተ ዓለም ለይሁድ ከመ ከልብ ርሂቦ። ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስለ ኵልነ ሕዝበ ክርስቲያን ሰማዕያን ወአንባቢ ወያዕርፍ ነፍሳተ አግብርቲሁ ወአእማቲሁ እስጢፋኖስ ገብረ ኢየሱስ ገብረ ኪዳን ወልደ ገብርኤል ተስፋ ማርያም አርአያ ሥላሴ አክሊለ ብርሃን ምልእተ ጸጋ ወለተ ማርያም ወለተ ማርያም ወለተ ሚካኤል ወለተ ድንግል ወለተ ሩፋኤል መንበረ ማርያም ተወልደ ብርሃን ለዓለመ ዓለም አሜን። ወሀሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍሥሓሆሙ ለእስራኤል ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር። ወወሰዶ መንፈስ ምኵራበ ወሶበ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉ ወተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ እግዚኦ በሰላም እግዚኦ በከመ አዘዝከ እስመ ርእያ አዕይንትየ አድኅኖተከ ከመ ትክሥት ብርሃነ ለአሕዛብ ወክብረ ለሕዝብከ እስራኤል። ወእሙሰ ከመ እከሥት ብርሃነ ለአሕዛብ ወክብረ ለሕዝብከ እስራኤል። ወዮሴፍሰ ወእሙ ያነክሩ በእንተ ዘይነብብ ላዕሌሁ። ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ሥዩም ለድቀቶሙ ወለተንሥኦቶሙ ለብዙኃን እምደቂቀ እስራኤል ወትእምርት በዘይትወቀሱ ወለኪሰ ይበውእ ውስተ ልብኪ ኵናተ ኑፋቄ ከመ ይክሥት ኅሊና ልቦሙ ለብዙኃን። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። እግዚኣብሔር ልዑል ይባርክ ወያርቁ ጸላለከ። እግዚኣብሔር ፍታሕ ማእሰረ ኃጢአት። እግዚኣብሔር ልዑል ይባርክ ወያርቁ ጸላለከ። እግዚኣብሔር ፍታሕ ማእሰረ ኃጢአት። እግዚኣብሔር ልዑል ይባርክ ወያርቁ ጸላለከ። እግዚኣብሔር ፍታሕ ማእሰረ ኃጢአት። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር ልዑል ይባርክ ወያብርህ ገጾ ላዕሌኪ። እግዚአብሔር ፍታሕ ማእሰረ ኃጢአት። እግዚአብሔር ልዑል ይባርክ ወያብርህ ገጾ ላዕሌኪ። እግዚአብሔር ፍታሕ ማእሰረ ኃጢአት። እግዚአብሔር ልዑል ይባርክ ወያብርህ ገጾ ላዕሌኪ። እግዚአብሔር ፍታሕ ማእሰረ ኃጢአት። እግዚአብሔር ልዑል ይባርክ ወያብርህ ገጾ ላዕሌኪ። እግዚአብሔር ፍታሕ ማእሰረ ኃጢአት። እግዚአብሔር ልዑል ይባርክ ወያብርህ ገጾ ላዕሌኪ። እግዚአብሔር ፍታሕ ማእሰረ ኃጢአት። እግዚአብሔር ልዑል ይባርክ ወያብርህ ገጾ ላዕሌኪ። እግዚአብሔር ፍታሕ ማእሰረ ኃጢአት። እግዚአብሔር ልዑል ይባርክ ወያብርህ ገጾ ላዕሌኪ። እግዚአብሔር ፍታሕ ማእሰረ ኃጢአት። እግዚአብሔር ልዑል ይባርክ ወያብርህ ገጾ ላዕሌኪ። እግዚአብሔር ፍታሕ ማእሰረ ኃጢአት። እግዚአብሔር ልዑል ይባርክ ወያብርህ ገጾ ላዕሌኪ። እግዚአብሔር ፍታሕ ማእሰረ ኃጢአት። እግዚአብሔር ልዑል ይባርክ ወያብርህ ገጾ ላዕሌኪ። እግዚአብሔር ፍታሕ ማእሰረ ኃጢአት። እግዚአብሔር ልዑል ይባርክ ወያብርህ ገጾ ላዕሌኪ። እግዚአብሔር ፍታሕ ማእሰረ ኃጢአት። እግዚአብሔር ልዑል ይባርክ ወያብርህ ገጾ ላዕሌኪ። እግዚአብሔር ፍታሕ ማእሰረ ኃጢአት። እግዚአብሔር ልዑል ይባርክ ወያብርህ ገጾ ላዕሌኪ። እግዚአብሔር ፍታሕ ማእሰረ ኃጢአት። እግዚአብሔር ልዑል ይባርክ ወያብርህ ገጾ ላዕሌከ። እግዚአብሔር ፍታሕ ማእሰረ ኃጢአት። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅማ ኃጢአትየ ወኃጢአተ ኩሉ ሕዝብከ። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ቅዱስ። ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር ልዑል ይባርክ ወይባርክ እግዚአብሔር ይፍታሕ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። እግዚአብሔር ልዑል ይባርክ ወይባርክ ጸሎት እግዚአብሔር ታማሰናት ያለ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ልዑል ይባርክ ወይባርክ በጸሎት እግዚአብሔር ፍታማ ስራት ያለ። እግዚአብሔር ልዑል ይባርክ ወይባርክ በጸሎት እግዚአብሔር ፍታማ ስራት ያለ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅማ ኃጢአትየ ወኃጢአተ ኵሉ ሕዝብከ። ኣመ ትመጽእ ለኰንኖ ምስለ ደመ ገቦ ወአእጋር ኣማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ። እግዚአ ሰማያት ወምድር። ተዋቀሱ በእንቲአየ ተኰርዖትከ በበትር ወተሠይጦትከ ከመ ገርህ ኅዳጥ ብሩር። ሃሌ ሉያ። በሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ ስብሐት ለከ ኢየሱስ በአፈ ኵሉ ውዱስ፣ ስብሐት ለከ ኢየሱስ ለዕሩቃነ ልብስ፣ ስብሐት ለከ ኢየሱስ ቀዳሴ ሥጋ ወነፍስ፣ ስብሐት ለከ ኢየሱስ ዘኢትሰዓር ንጉሥ፣ ስብሐት ለከ ኢየሱስ ቃለ አብ ቅዱስ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ቅዱስ ኢኻ እሞ ቀድሰና፣ ንጹሕ ኢኻ እሞ ኣንጽሃና። ከምቶም ተዓረቅካዮም ተዓረቐና፣ ከምቶም ብዓይኒ ምሕረትካ ዝጠመትካዮም ንዓና ድማ ብዓይኒ ምሕረትካ ጠምተና። ጾምና ባርኸልና፣ ቀድሰልና፣ እስኻ እትሪኦ፣ እስኻ እትቕበሎ ጾም ግበረልና። መዓት ዘቑርር፣ ምሕረት ዘውርድ፣ መወዳእታና ዘጸብቕ ጾምን ጸሎትን ሱባኤን ግበረልና። ኣሜን። ዑደተ ሆሳዕናኻ ብርሃነ ትንሳኤኻ ብሰላም ኣብጽሓና። መልኣክካ ቅዱስ ገብርኤል ልኢኽካ ድማ ካብ ነፍሲ ጥፍኣት ካብ ስጋ ጉድኣት ሓልወና። ከምዚ በዚ ዕለት እዚ ነቲ 38 ዓመት ኣብ ዓራት ዝደቀሰ ብቓልካ ዝፈወስካዮ፣ ከም ዝኸይድ ዝገበርካዮ፣ ንዓና ድማ ካብ ደዌ ስጋን ደዌ ነፍስን ካብ ሕማም ስጋን ሕማም ሓጢኣትን ፈውሰና፣ ብቓልካ ኣንጽሃና። ኣሜን። ነፍሳተ ኣግብርቲከ ወኣእማቲከ ተወልደ ብርሃን፣ እስጢፋኖስ ገብረ ኢየሱስ፣ ኪዳነ ማርያም፣ ወልደ ገብርኤል ተስፋ ማርያም፣ ኣርኣያ ስላሴ ኣክሊለ ብርሃን፣ ምልእተ ጸጋ ወለተ ማርያም፣ ወለተ ማርያም፣ ወለተ ሚካኤል፣ ወለተ ድንግል፣ ወለተ ሩፋኤል፣ መንበረ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ብሓዘን ዘለዉ ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለመ ዓለም ኣሜን። ሃሌሉያ። ተሣሃለኒ እግዚኦ፣ ተሣሃለኒ፣ እስመ ኪያከ ተወከለት ነፍስየ። ሃሌሉያ። ተሣሃለኒ እግዚኦ፣ ተሣሃለኒ፣ እስመ ኪያከ ተወከለት። ሃሌሉያ። ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለ። ስብሐት ወውዳሴ። ስብሐት ስብሐት ወውዳሴ። እግዚኦ ኣዕርፍ ነፍሳተ አግብርቲ። እግዚኦ ኣዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። እስጢፋኖስ፣ ገብረ ኢየሱስ፣ ኪዳነ ማርያም፣ ወልደ ገብርኤል፣ ተስፋ ማርያም፣ አርአያ ሥላሴ፣ አክሊለ ብርሃን፣ ምልእተ ጸጋ፣ ወለተ ማርያም፣ ወለተ ማርያም፣ ወለተ ሚካኤል፣ ወለተ ድንግል፣ ወለተ ሩፋኤል፣ መንበረ ማርያም፣ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና፣ ብሓዘን ዘለዉ ድማ ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና ከም ዝሓደግናሎም በደልና ኣበሳና ሕደገልና፣ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዮም። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ሃሌሉያ ወስረይ ላቲ ለነፍስየ እስመ አበስኩ። ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ስብሐት ወውዳሴ። ስብሐት ስብሐት ወውዳሴ። እግዚኦ ኣዕርፍ። እግዚኦ ኣዕርፍ ነፍሳተ አግብርቲከ ወአእማቲከ። ተወልደ ብርሃን፣ እስጢፋኖስ፣ ገብረ ኢየሱስ፣ ኪዳነ ማርያም፣ ወልደ ገብርኤል፣ ተስፋ ማርያም፣ አርአያ ሥላሴ፣ አክሊለ ብርሃን፣ ምልእተ ጸጋ፣ ወለተ ማርያም፣ ወለተ ማርያም፣ ወለተ ሚካኤል፣ ወለተ ድንግል፣ ወለተ ሩፋኤል፣ መንበረ ማርያም፣ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለም ዓለም ኣሜን። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ሃሰሰት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት ኪያከ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት። ስብሐት ወውዳሴ። ስብሐት ወውዳሴ። ስብሐት ወውዳሴ። እግዚኦ ኣዕርፍ ነፍሳተ ኣግብርት። እግዚኦ ኣዕርፍ ነፍሳተ ኣግብርቲከ ወኣእማቲከ። ተወልደ ብርሃን እስጢፋኖስ ገብረ ኢየሱስ ኪዳነ ማርያም ወልደ ገብርኤል ተስፋ ማርያም ኣርኣያ ሥላሴ ኣክሊለ ብርሃን ምልእተ ጸጋ ወለተ ማርያም ወለተ ማርያም ወለተ ሚካኤል ወለተ ድንግል ወለተ ሩፋኤል መንበረ ማርያም ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ኣጸናንዓልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና ኣድሕነና እምበር ናብ ፈተነ ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም። ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ጸጋ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ወካዕበ ናስተበቍዕ ዘኵሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ኖሙ ኣግብርቲከ ወኣእማቲከ ከመ ነፍሶሙ ያግዕዝ ውስተ መካን ስዑር ወሀቦሙ ማየ ዕረፍት ወያኅብሩ አንስኦ ሥጋሆሙ በዘባቲ ሶራ ዕለተ በዘኢይትዌሰፍ ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ ኣግብርቲከ ወኣእማቲከ፣ በእንተ ነፍሳተ ኣግብርቲከ ወኣእማቲከ፣ በእንተ ነፍሳተ ኣግብርቲከ ወኣእማቲከ ዘለዕረፍት ሥልጣን ቦቱ እግዚኣብሔር ኣምላክነ። ህልዩ። በእንተ እለ ኖሙ። እግዚኦ። ለነፍሳተ አግብርቲከ ወአእማቲከ መሐራ እግዚኦ። ለነፍሳተ አግብርቲከ ወአእማቲከ መሐራ ወተሰአላ ለነፍሳተ አግብርቲከ። ኦ ኩሉ እትሒ እግዚኣብሔር ኣምላኽና፣ ምእንቲ ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ንልምነካን ማልደካን ኣለና። ናብ ዝነብነበ ቦታ ናብ ናይ ዘለኣለም ህይወትን ነፍሶም ዕረፍቲ ክትህብ፣ በታ ንትንሳኤ ዝመደብካያ ዕለት ከኣ ስግኦም ብሕብረት ከተተንስእ፣ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ንልምነካ ኣለና። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ እግዚኦ። በእንተ ነፍሳተ አግብርቲከ ወአእማቲከ መሐራ እግዚኦ። ለነፍሳተ አግብርቲከ ወአእማቲከ መሐራ ወተሰአላ ለነፍሳተ አግብርቲከ ወአእማቲከ። ነፍሶም ሓራ ገርካ ብዘይ ምክልኻልን ብዘይ ክፍኣትን ስሃቦም፣ ስግኦም ከኣ በቲ ዝድለ ግዜ ኣሕቢርካ ኣተንስእ፣ ናይ ሰማያት መንግስትኻ ድማ ኣውርሶም። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ እግዚኦ። በእንተ ነፍሳተ አግብርቲከ ወአእማቲከ መሐራ እግዚኦ። ነፍሳተ አግብርቲከ ወአእማቲከ መሐራ ወተሰአላ ለነፍሳተ አግብርቲከ ወአእማቲከ። ዕሴተ ሠናየ ዘዓይነይ ርእየ ወእዝነይ ሰምዐ ውስተ ልበ ሰብእ ዘኢተኀለየ ወኢዐርገ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ። መናህየ ወመናዝዘ ለሰብኦሙ ፈኑ። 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 መናህየ ወመናዝዘ ለሰብኦሙ ከዊነከ ክፍል በክርስቶስ ዘበዙ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢሂዝ። ይእዜኒ ወዘልፈኒ ወለዓለመ ዓለም። ኣሜን። ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔየ ወእምነ ኩልክሙ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። ወረስየ ድሉተ መንግሥተ ሰማያት። ቅዱስ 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 መሐረነ። ስሉስ ቅዱስ ተሣሃለነ። ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ይበልኪ። እግዚኣብሔር ምሳኺ እዩ። ናብ ፍቑር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ኣለም። ኣሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና ኢየሱስ ክርስቶስ እግዚኣብሔር ኣመ ጎይታና ኢየሱስ ክርስቶስ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ክሳዕ ወሰን ዓለም ዝሰደድካዮም ንስኻ ኸኣ ናይ መንግስትኻ ወንጌል ክምህሩን ክሰብኩን። ኦ ጎይታና ኢየሱስ ክርስቶስ ንቅዱሳን ደቀ መዛሙርትኻን ጸኑ፣ ነዚ ንስኻትኩም ትሪኦ ዘለኹም ክርኢ ብዙሓት ነቢያትን ጻድቃንን ደለዩ፣ ግና ኸኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ፣ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዕንትኹምን ዝሰምዓ ዘሎ ኣእዛንኩም ጻተን ዘልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንጸርሕን ጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ዘየሐውር በንጹሕ ወይገብር ጽድቀ ወዘይነብብ ጽድቀ በልቡ ወዘኢጓሕለወ በልሳኑ። ዘየሐውር በንጹሕ ወይገብር ጽድቀ ወይገብር ጽድቀ በልቡ ወዘኢጓሕለወ በልሳኑ። ዘየሐውር በንጹሕ ወይገብር ጽድቀ ወዘይነብብ ጽድቀ በልቡ ወዘኢጓሕለወ በልሳኑ። ዘየሐውር በንጹሕ ወይገብር ጽድቀ ወይገብር ጽድቀ በልቡ ወዘኢጓሕለወ በልሳኑ። ዘየሐውር በንጹሕ ወአጽምኡ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። በአማን ቅዱስ። ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና፣ ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ከምዚ በዚ ዕለት እዚ ነቲ 38 ዓመት ተደኒሱ ኣብ ዓራት ደቂሱ ዝፈወስካዮ፣ ንዓና ድማ ካብ ስጋና ሕማም፣ ካብ ናይ ነፍስና ሕማም ሓጢኣት ፈውሰና። ናይ ምሕረት መዓልቲ እሞ ብዓይኒ ምሕረትካ ጠምተና። ናይ ፈውሲ መዓልቲ እሞ ንኹልና ብስጋ ኣብ ነፍሲ ፈውሰና። መልኣካ ቅዱስ ገብርኤል ልኢካ ድማ ተራድኣና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። እዚ ጾም እዚ ድማ እስኻ እትሪኦ፣ እስኻ እትቕበሎ፣ ብእምነት ተመሊእና ብመንፈስ ተመሪሕና ክንጾሞ ድማ እስኻ ሓግዘና። ዑደተ ሆሳኢናኻ ብርሃነ ትንሳኤኻ ብሰላም ኣብጽሓና። ጠጥዑሙ ዓድለና። ኣብ ነፍሳተ ኣግብርቲከ ወኣእማቲከ ተወልደ ብርሃን፣ እስጢፋኖስ፣ ገብረ ኢየሱስ፣ ኪዳነ ማርያም፣ ወልደ ገብርኤል፣ ተስፋ ማርያም፣ ኣርኣያ ስላሴ፣ ኣክሊለ ብርሃን፣ ምልእተ ጸጋ፣ ወለተ ማርያም፣ ወለተ ማርያም፣ ወለተ ሚካኤል፣ ወለተ ድንግል፣ ወለተ ሩፋኤል፣ መንበረ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ድማ ኣጸናንዓልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ወዲ ኣምላክ ሰላም ለኪ። ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ፣ ኦ ፍስሕቲ ደስ ይበልኪ። ሓጢኣትና ኣስተስርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጀ ኪርዮስ ኦ ጎይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ። ንክብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 20 ካብ ቁጽሪ 14 ክሳብ 19። ዝብጽሓካ ደኣ ሒዝካ ኺድ፣ ነዚ ዳሕራይ ድማ ክንድቲ ናትካ ክህቦ ፍቓደይ እዩ። ወይስ በቲ ገንዘበይ ዝደለኽዎ ክገብር ዶ ኣይተፈቕደለይን እዩ? ወይስ ኣነ ሕያዋይ ብምዃነይ ዶ ዓይንኻ ቀናእ እያ? ጽዋዓሲ ብዙሓት እዮም፣ ሕሩያት ግና ሒደት እዮም እሞ፣ ከምኡ እቶም ዳሕሮት ቀዳሞት ክኾኑ፣ እቶም ቀዳሞት ከኣ ዳሕሮት ክኾኑ እዮም። ኢየሱስ ናብ ኢየሩሳሌም ክድይብ ከሎ፣ ነቶም 12 ደቀ መዛሙርቲ ንበይኖም ናብ መገዲ ወሰዶም፣ በሎም ድማ፣ እንሆ ናብ ኢየሩሳሌም ንድይብ ኣሎና፣ ወዲ ሰብ ከኣ ንሊቃውንቲ ካህናትን ንጸሓፍትን ኣሕሊፎም ክህብዎ፣ ሞት እውን ክፈርድሉ እዮም። ከላግጹሉን ክገርፍዎን ክሰቕልዎን ንኣህዛብ ኣሕሊፎም ክህብዎ እዮም። ብሳልሰይቲ መዓልቲ እውን ክትንስእ እዩ። ሰማይ ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ተመስገን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣታ ሓወይ፣ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ፣ ካብ ቤተ ክርስቲያን ከይወጻእካ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ፣ ከመይ ከምቲ ነቲ ዘይተጠመቐ ዘውጽእዎ ሓቢርካ ከይትወጽእ፣ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ፣ ስለምንታይ ከንቱ ኮንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውጽኣካ እያ፣ ባዕዲ ኣብ ማእከላ ስለ ዘይርከብ፣ ንስኻ ንዘለኣለም ናብኣ ምእንቲ ከይትኣቱ፣ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጾ ግዜ፣ ሕጽይቲ ንመርዓዊኣ ማዕጾ ትኸፍተሉ፣ ትምግቦ እውን፣ ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስግኡ ክብላዕ፣ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ፣ ዓለም ካብ ዝፍጠር ከኣ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዕኡ ካብኡ ክበልዑን ብኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዕኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ንዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለመ ዓለም ምስጋና ይኹን። ኣሜን። ናይ ንስሓ ጸሎት። ኦ ጐይታ፣ ኩሉ ዓለም ዝሓዝካ እግዚኣብሔር፣ ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ። ናይ ሲኦል ኣፍ ደጌታት ኣጋንንቲ ከጥዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑ ናጻ ዝወጹ ንኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎም እንተማሕጸኖም፣ ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ናጻ ዝወጹ ንኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት፣ መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ፣ እግዚኣብሔር ኣምላኽና በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ ዝተፈታሕና ናጻ ዝወጻና ግበረና፣ ንኹሉ ዝኾነ ፍትሓዮም፣ ሓጢኣተኛ ዝኾንኩ ንዓይ ንባርያኻ ፍትሓኒ። ኦ ጐይታ፣ ንርእሰ ሊቃነ ጳጳሳትና ብፁዕ ኣባ ኣንጠንዮስ ዘክሮ፣ ንብፁዕ ጳጳስና ኣባ መቃርዮስ ዘክሮ። ኦ ጐይታ፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንመራሕቲ ሃገርን መመሓደርትን ፍርሃት ስምካን ምስትውዓልካን ጥበብካን መልኣዮም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣነኮስን መዘምራንን ደናግልን መነኮሳትን ረዳእን ጸዋርን ንዘይብለን ዘኸተማትን ሰብኡትን ኣንስትን ኣረገውትን ህጻናትን ኣብዛ ቅድስት ቤተ ክርስቲያን ቆይሞም ንዘለዉ ንጹሓን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ነፍሳት ኣግብርትከ ወኣእማትከ እስጢፋኖስ፣ ገብረ ኢየሱስ፣ ኪዳነ ማርያም፣ ወልደ ገብርኤል፣ ተስፋ ማርያም፣ ኣርኣያ ስላሴ፣ ኣክሊለ ብርሃን፣ ምልእተ ጸጋ፣ ወለተ ማርያም፣ ወለተ ማርያም፣ ወለተ ሚካኤል፣ ወለተ ጽዮን፣ ወለተ ሩፋኤል፣ መንበረ ማርያም፣ ተወልደ ማርያም፣ ተወልደ ብርሃን፣ ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምጓዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥ ሃይማኖትን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣን ብኡ ዘለካ ሎምን ኩሉ ሳዕ ንዘለኣለመ ዓለም ኣሜን። እግዚኣብሔር ኣምላኽና ኣብ ልዕሊ መላእኽትን ኣሕሉቕ መላእኽትን ኣጋእዝትን ስልጣናትን ኪሩቤልን ሱራፌልን እትነብር ንስኻ ቅድሚ ኩሉ ፍጥረት ዝነበርካ ልዕሊ ኩሉ ምስጋና ልዑል ዝኾንካ ኢኻ። ንትሑታት ካብ ምድሪ ዘተንሳእካና ናብ ሰማያት ድማ ዘለዓልካና ንስኻ ኢኻ። ማእለያ ብዘይብሉ ብዙሕ ምሕረትካ ንምድሓንና ሓድሽ መገዲ መራሕኻና። ኦ መሓርን መፍቀር ሰብን ምስጢር ቅድስናኻ ክንፈልጥን ንኣና ንነዳያን ህዝብኻ ብፍቓድካ ለበምካና። ቃልካ ግሩም እዩ፣ እቲ ዝሰርዓኸልና ምኽሪ ድማ ኣነስተውዕል። እግዚኣብሔር ኣምላኽና ለዋህ መፍቀር። ናኻ ክንኣቱ። ዝኾነት ሃይማኖት ኮይና ነሰና ንብለካ ዝተሰርዐት ምስጢራት፣ ምስጢር ቃላትካ ከነንብብ ምብቃዕ። ግብሪ ሓጢኣትና፣ ርኹስ ሕልናና ካባና ዘርሕቕ ብርሃን ጎይትነት ኣብርሃልና። እሳታውያን ክቐርብዎ ዘይኽእሉ ዝበሃል ሓዊ ሃብቲ መንፈስ ቅዱስ ኣሕድረልና። ከመይ እኩይ ሕልና ዘነድድን ዘጥፍእን ንሱ እዩ። ንዒንቲ ልባትና ፍልጠት ሃብ፣ ናብ ከናፍርና እውን ካብ እኩይ ነገር ሓሉ። ሰላም ሃበና፣ ጽድቂ መሃረና። ልብስናን ፈውሲ ሕማምናን ናይ ፍልጠትና ሓኪም ንስኻ ኢኻ። ናይ ፍጥረትና ሓኪም ንስኻ ኢኻ። ነዚ ቅዱስ ዝኾነ ምስጢር ብቑዓት ግበረና። ኣብ ሰማያዊት ዘሎ ሰናይ መኣዛ ዘለዎ መስዋዕቲ ብዘይ ነውርን ርስሓትን ምእንቲ ከነቕርበልካ፣ ኩሉ እኩይ ሕልና ካባና ኣርሕቕ። በዚ ዝሰኣልኻን ምሕረትካን ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍጽም ከኣ፣ ነታ ንነፍስን ስጋን እትውግእ ፍትወት ኣርሕቐና። ንዓኻ ምስ ለዋህ ሰማያዊ ኣቦኻ ምስ ማሕበራዊ መንፈስ ቅዱስ ምስጋና ክብረትን ክብርን ከለና ንዘለኣለም ዓለም። ኣሜን። ኦ ልዑል እግዚኣብሔር ኣምላኽና፣ ንምድሓና ነዚ ዓብዪ ምስጢር እዚ ዝመሃርካና፣ ንሕና ትሑታት ወረስካ ኣብ ቅዱሳን መሰውኢኻ ኣገልገልቲ ክንከውን ዘይብቑዓት ክነስና ዝጸዋዕካና ንስኻ ኢኻ። ኦ መምህርና፣ ነዚ ኣገልግሎት እዚ ስርዓት ቅዳሴን ናብ ፍርዲ ከየውድቐና፣ ኣብ ቅድሚ ዓብዪ ጎይትነትካ እነቕርበልካ መባእ ምስጋና፣ ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፍጽም ብሓይሊ መንፈስ ቅዱስ ብቑዓት ግበረና። ተዋሃቢ ህይወት መድሃኒት ጸጋ እትልእኽ እግዚኣብሔር፣ ነፍሲ ወከፍ ኣብ ኩሉ ብኹሉ ንትገብር ጎይታ ኣምላኽና ኣብ ቅድሚኻ ቅብልቲ ከም ትኸውን ግበረልና። እወ ጎይታናን ኣምላኽናን ንልምነካን ንማልደካን ኣለና። ንህዝብኻ ብምኽንያት ሓጢኣቶም፣ ብፍላይ ድማ ብኣይ ብሓጢ ባርያኻ ብምኽንያት ኣበሳይ ኣይትሕደጎም። እዛ ቅድስናኻ ከምታ ሃብቲ መንፈስ ቅዱስ ቅድስቲ እያ። ንጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ ምስኡን ምሳኻ ማዕረ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ሃሌሉያ። ኣነስ ብብዙሕ ምሕረትካ ቤትካ ክኣቱ እየ፣ ንዓኻ ብምፍራህ ኣብ ኣዳራሽ መቕደስካ ክሰግድ እየ። ጎይታየ፣ ኣብ ምሕረት ኣፈይ ስለ ዝሰማዕካኒ፣ ብምሉእ ልበይ ክግዝኣልካ እየ። ኣብ ቅድሚ መላእኽትኻ ክዝምረልካ እየ፣ ኣብ ኣዳራሽ መቕደስካ ድማ ክሰግድ እየ። ካህናትካ ጽድቂ ይለብሱ፣ ጻድቃንካ ብሓጎስ ደስ ይብሎም። ምስ ምዕዛዝ ትነጽገኒ እሞ ንጽህ፣ ትሓጽበኒ፣ ካብ በረድ ከኣ ጽዕዱ። ካብ ኣበሳይ ኣንጽሃኒ፣ ካብ ሓጢኣተይ ድማ ሕጸበንን ኣንጽሃኒ፣ ካብ ዝተሰወረኒ ኣንጽሃኒ። ንባርያኻ ካብ ባዕዲ ኣምልኾ ኣድሕነኒ። ሰማያዊ ሕብስቲ ሃብካዮም፣ ደቂ ሰብ ሕብስቲ መላእኽቲ በልዑ። ኣእዳወይ ብንጹህ እሓጽብ ኣለኹ፣ ጎይታ፣ መሰውኢኻ ድማ እእውድ ኣለኹ። ኣብ ድንኳንካ ዞርኩ፣ መስዋእቲ ሰዋእኩ፣ እልል በልኩሉ። ኣብ ቅድሚ እቶም መከራ ዘጽገቡኒ ማዕዶ ሰርዓኻለይ፣ ንርእሰይ ድማ ብዘይቲ ቀባእካዮ። ጽዋእኻ ከኣ ጽኑዕ እዩ፣ ርጉእ እዩ። ጽዋእ ህይወት ትቕበል፣ ስም እግዚኣብሔር ከኣ ጽዋዕ። ቤት እግዚኣብሔር ነዊሕ ዘመን ምእንቲ ክነብር፣ ብኹሉ ዘመን ህይወተይ ምሕረትካ ኣይስዓበኒ። ኦ ጎይታ ኣድሕነኒ፣ ኦ ጎይታ ኣቃንዕ፣ ኦ ጎይታ ኣድሕነኒ፣ ኦ ጎይታ ኣቃንዕ፣ ኦ ጎይታ ኣድሕነኒ፣ ኦ ጎይታ ኣቃንዕ። ንኣብን ንወልድን መንፈስ ቅዱስን ንዘለኣለም ዓለም ኣሜን። ኣሜን። ክብር ክቡር ድሕሪ ግዜ ኢየሱስ ክርስቶስ መድኃኒነ። ኣሜን። ኣሜን። ናባኻ ናብ ንኽንከውን ሓሳብ ናብ ምድራዊ ሓሳብ ዘምጽእ ነገር ኩሉ ሰማያዊ ንዕለት እንጌራና ሃበና፣ ንበደልና በደልና ንዓሰና እንደገና። ብስም ኣብን ወልድን መንፈስ ቅዱስን ሓደ ኣምላኽ፣ መንፈስ ቅዱስ ብኣኻ ካብ ሰማያት ሰማያት ወሪዱ ነዚ መስዋእቲ ዘጽልለላን ዝቕድሰላን እዛ ዕለት እዚኣ ክንደይ ተፈሪሃ፣ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን። ኩሉ ዘገብራ ለጽድቅ ውእቱ ወዘያከብር ሰንበተ ይበል ፈጣሪ ገብራ። ቤተ ክርስቲያን በጊዜ ቅዳሴ ወይሰምዓ መጻሕፍተ ቅድሳተ ወይትዐገሥ እስከ ይፈጽሙ ጸሎተከ ወይትመጠው ቁርባን ይሰደድ ቤተ ክርስቲያን እስመ አማሰነ እግዚአብሔር ወአሳቀረ ንጉሠ ሰማያዊ ዘሥጋ ወመንፈስ ከመ ዝመሃሩነ ሐዋርያት ባፍሊሶም አንቲ ውእቱ መሶበ ወርቅ ንጹሕ እንተ ውስቴታ መና ኅብስት ዘወረደ እምሰማያት ወሀበ ሕይወት ለኵሉ ዓለም። ኦ ጐይታ፣ ነዚ ቁርባን እዚ ንኣኻ ዘቕረቡን ምእንትኦም ዘምጽኡን ዘክር፣ ንኹሎም ኣብ ሰማያት ዘለዓለም ኣቦ ብዝበለጸ ድማ በዛ ዕለት እዚኣ ናባኻ ዘምጽኣልካ ባርያኻ ተቐበለሉ። ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን። ካብ እታ መበለት ከኣ 2 ሳንቲም ከም ዝተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ እሞ ከም ትቐበል ኣቦይ፣ እቶም ካብ ኩሉ ሰናያትካ ምላእ ቅዱስ ስምካ ምድሪ ከም ዘከሩ፣ ኣብ ሰማያት ዘሎ መንግስትኻ ዘክሮም፣ በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ ደለኹ፣ ገጽካ ካባይ ኣይትምለስ፣ ቁጥዓኻ ድማ ካብ ባርያኻ ኣይትፈለ። ረዳኢ ኩነኒ፣ ኣይትግደፈኒ፣ ኣምላኸይን መድሓኒን፣ ካብ ሞት ሸለል ኣይትበለኒ። ኣውሎጂዮስ ቲሪዮስ ኢየሱስ ክርስቶስ ወዲ ሕያው እግዚኣብሔር፣ ኣጊዮስ ማንጦስ ፓልማ መንጦን ኣላቲነን ኣሜን። ክርስቶስ ኣምላኽና፣ እዚ ሕብስቲ እዚ ንስርየት ሓጢኣት ህዝብኻ ምእንቲ ክኸውን ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ መንፈስካ ኣጽንዕ። እዚ ሕብስቲ እዚ ንስርየት ሓጢኣት ህዝብኻ ይኹን። ኣሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ምስጋና እዚ፣ እዚ ዕብየት እዚ ዝቕበል ይኹን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኣሜን። ኦ እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ዝተቐበልካ፣ ንኖህ ኣብ ውሽጢ መርከብ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ኦሪና ኢየሩሳሌም ቤተ መቕደስ 2 ሳንቲም ካብ መበለት ዝተቐበልካ፣ ከምኡ ናይ ሓጥእ ባርያኻ መባእን ቁርባንን ተቐበል። በጃ ሓጢኣት ይኹን፣ በዛ ዓለም እዚ ንመጽን ሰናይ ዋጋ ፍደየሎም ኩሉ ሳዕን ንዘለኣለም ዓለም ኣሜን። እግዚኣብሔር ጓሳየይ እዩ፣ ዝጎድለኒ የብለይን። ኣብ ልሙዕ ሻኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ። ብርባርባ ብድነ ሞት እኳ እንተኸድኩ፣ ንስኻ ምሳይ ኢኻ እሞ ክፉእ ኣይፈርሕን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኣይ መሊኡ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ንዘለኣለም ክነብር እየ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ንኹሉ ሳዕ ንዘለኣለም ዓለም ኣሜን። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጎይታና፣ ኣብ ቃና ናይ ገሊላ መጸውዕኻና መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ፣ ኣንጽሃዮ እውን ኩሉ ሳዕ ንህይወት ነብስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኩን እሞ ወይኒ ደስታን ሓጎስን መላእ ንሰናይ ነገርን ንህይወትን ንመድሃኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሳዕ ንዘለኣለም ዓለም። ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጸናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጽናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኣሜን። ዘላለም ማዕረ ንዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባእ፣ ሎሚ እውን ኩሉ ሳዕ ንዘለኣለም ዓለም። ኣቦታተይን ኣሕዋተይን፣ ምእንታይን ምእንቲ እዚ መስዋእቲ እዚ ንጸልዩ። ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋእቲ ከም ተቐበለ መስዋእትኻን ቁርባንካን ይቀበለልካ ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንዝበደሉና በደልና ከምቲ ካብ ክፉእ ኣድሕነና፣ መንግስትን ሓይልን ክብርን ንዘለኣለም ናትካ እዩ። ሰላም ለኪ ኣለኹ። ሕሊናኺ ድንግል ኢኺ፣ ብስጋ እውን ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንምሕዳግ ንፍጡር ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምሕረት ለምንልና። ኦ ኣቦይ ቀሲስ ብጸሎትካ ቅዱስ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋእትኻን ቁርባንካን ብሩህ ገጹ ይቀበለልካ። ኦ ጎይታ ከተድሕነኒ ስመር ንበል ሰለስተ ኦ ጎይታ ከተድሕነኒ ስመር፣ ኦ ጎይታ ከተድሕነኒ ስመር፣ ኦ ጎይታ። ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ደው ንበል። ኣሐዱ ኣብ ቅዱስ ኣሐዱ ወልድ ቅዱስ ኣሐዱ ውእቱ መንፈስ ኩልክም ኣሕዛብ። ቅዱስ መጸ ምሕረቶ ላዕሌነ። ስብሐት ለአብ ወወልድ ወመንፈስ ቅዱስ። ለአብ ወወልድ ወመንፈስ ቅዱስ። ወዘልፈኒ። ወለዓለመ ዓለም አሜን። ሃሌሉያ። ወለዓለመ ዓለም አሜን። ተንሥኡ ለጸሎት። ሰላም ለኩልክሙ። መንፈስከ። ነአኩቶ ለገባሬ ሠናያት ላዕሌነ እግዚአብሔር መሐሪ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርና ረዲእናን እዩ፣ ሓልዩናን ኣቕሪቡናን ተቐቢልናን እዩ። ተማዕቂቡናን ኣጽኒዕናን ክሳብ እዛ ሰዓት እዚኣ እውን ኣብጽሕና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚኣብሔር ኣምላኽና ንለምኖ። እዚ ኩሉ እግዚኣብሔር ኣምላክነ። ኦ ጎይታና እግዚኣብሔር ኩሉ እትሕዝ ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕኻናን ክሳብ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣሎና። ፍሡሕ ወዝተብቍዑ ከመ ይምሀረነ እግዚአብሔር ወይሠሃል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ። እግዚኣብሔር ምእንቲ ክምሕረና ይቕረ ክብለልና፣ ኩሉ ግዜ ብሰናይ ግብሪ ምእንታና ጸሎት ካብ ቅዱሳኑ ክቕበል፣ ካብዚ ብሩኽ ምስጢር ስግኡን ደሙን ብሓድነት ንምቕባል ብቑዓት ይገብረና። ሓጢኣትና ክሓድገልና ድለዩን ለምኑን። ኦ መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጐይታ፣ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ታቦት እዚ እውን ኣርሕቕ። ዝጥዕምን ዝሓይሽን ኩሉ ነገር ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላኢ ክንረግጽ ስልጣን ዝሃብካና ንስኻ ኢኻ። ካብ ኩሉ ክፉእ ኣድሕነና፣ ባልሃና እምበር ኣብ ፈተና ኣይተእትወና። ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወይም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድሌቶም መንግስተ ሰማይ ይቀበለሎም። ንኹሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ጸልዩ በእንተ እለ አብውኡ መባእ ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታ ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም እትኸውን እውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ንልምን ንምሕጸን ኣለና። ኦ መፍቀር ሰብ፣ ናብዚ ናትካ መንፈሳዊ ታቦት ዘንበርናዮ፣ ናብዚ ሕብስቲ እዚ፣ ናብዚ ጽዋእ እዝን ገጽካ ርኢ። ነዚ ሕብስቲ እዚ ባርኮ፣ ነዚ ጽዋእ እዚ እውን ቀድሶ፣ ንኽልቲኦም እውን ኣንጽሃዮም። እዚ ሕብስቲ እዚ ንጹህ ስጋ ክኸውን ለውጦ። ኣብዚ ጽዋእ ዝተቐድሐ ወይኒ ክቡር ደምካ እዩ፣ ንኹላትና ንምድሓንና፣ ነብስናን ስጋናን መንፈስናን ዕርጉን ፈውስን ይኹን። ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ርህሩህ ምስ ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሳዕ ንዘለኣለም ዓለም ኣሜን። በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና እሞ ነእዳወይ እውን ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበረን። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሳዕን ንዘለኣለም ዓለም ኣሜን። ትእዛዝ ኣቦታትና ሃዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ኣይሕድር። ስግዱ ለእግዚአብሔር በፍርሃት። ጎይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ፣ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ኣገልገልትኻን ሃዋርያት ኡፍ ኢልካ መንፈስ ቅዱስ ዘሕደርካሎም፣ መንፈስ ቅዱስ ተቐበሉ ንዝሓደግኩምሎም ሓጢኣቶም ክሕደገሎም እዩ፣ ንዘይሓደግኩምሎም ግን ሓጢኣቶም ኣይክሕደገሎም እዩ ዝበልካዮም፣ ሕጂ እውን ኣብዛ ቅድስት ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልቲ ካብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትሑን ክኣስሩን፣ ኦ ጎይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸዓ መፍቀር ሰብ ካብ ምሕረትካ ንልምን እንደልና ኣለና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ምእንቲ ዝኾንኩ ኣገልጋሊኻ እውን ኣብ ቅድሚ መሰውኢኻ ርእሶም ኣድኖም ዘለዉ ኩሎም ምእመናንን ኣመንትን ንልምነካ ኣሎና። መገዲ ምሕረትካ ጽረገልና፣ ኩሉ መእሰሪ ሓጢኣትና ቁረጸልና። ኦ ጎይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብክፍኣት ልቢ፣ ብግብሪ ኮነ ብምዝራብ ወይ ከዓ ፍልጠት ምስኣን ተበደልናካ፣ ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኩሉ ዝዃን ፍትሓዮም። ኦ ጎይታ፣ ነፍሳት ኣግብርቲ ሃይማቲከ፣ ተወልደ ብርሃን፣ እስጢፋኖስ፣ ገብረ ኢየሱስ፣ ኪዳነ ማርያም፣ ወልደ ገብርኤል፣ ተስፋ ማርያም፣ ኣርኣያ ስላሴ፣ ኣክሊለ ብርሃን፣ ምልእተ ጸጋ፣ ወለተ ማርያም፣ ወለተ ማርያም፣ ወለተ ሚካኤል፣ ወለተ ድንግል፣ ወለተ ሩፋኤል፣ መንበረ ማርያም፣ ነፍሲ ኩሎም ሰማዕታት ኤርትራ ዕርፍ፣ ንዓና ድማ ፍርሃት ስምካ ምልኣና፣ ቅዱስ ፍቃድካ ምፍጻም ኣጽንዓና። ኦ ለዋህ ጎይታና ኣምላኽናን መድሓናን ኢየሱስ ክርስቶስ፣ ንስኻ ኢኻ እሞ ልዑል ምስጋናን ክብርን ንዓኻ ነቕርብ ኣለና። ሰማያዊ ዝኾነ ሄር ኣቦኻን ምሳኻ ማዕረ መሕወዮም ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። እግዚኣብሔር ብምሕረቱ ሓደ ክገብረና ምእንቲ ሓድነት ዝህብ ስጋኡን ደሙን ሰላም ንልምን ኣሎና። ኣሜን። ጎይታ ይቕረበልና። ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና። ኣሜን። ጎይታ ይቕረበልና። ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና። ኣሜን። ጎይታ እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምን ኣሎና። ኣሜን። ጎይታ ይቕረበልና። እግዚኣብሔር ምስኦም ክቖጽረና ምእንቲ ቅዱሳን ነቢያት ንልምን ኣሎና። ኣሜን። ጎይታ ንሳቶም ከም ዘስመርዎ ከነስምሮ ምእንቲ ክህበና ዕድሎም ክኸፍለና ምእንቲ ላኢካን ሃዋርያት ንልምን ኣሎና። ኣሜን። ጎይታ ይቕረበልና። ናቶም ሰማዕትነት ክንፍጽም እግዚኣብሔር ምእንቲ ክህበና ምእንቲ ቅዱሳን ሰማዕታት ንልምን ኣሎና። ኣሜን። ጎይታ ይቕረበልና። ብንጹህ ልቦና ናይ ሃይማኖት ቃል ብዘይጉድለት ዘቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚኣብሔር ነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳስና ኣባ ኣንጦንዮስን ምእንቲ ብፁዕ ጳጳስና ኣባ መቃርዮስን ንልምን ኣሎና። ኣሜን። ጎይታ ይቕረበልና። እግዚኣብሔር ናይ ክህነት ስልጣን ካብኣቶም ከይርሓቐ ትግሃቶም ፍርሃቶም ክሳብ መፈጸምታ ክህቦም ጻምኦም ክቕበል ምእንቲ ቀሳውስቲ ንልምን ኣሎና። ኣሜን። ጎይታ ይቕረበልና። እግዚኣብሔር ፍጹም ቅልጥፍና ክህቦም ብንጽህና ክቐርቡ ጻምኦምን ፍቕሮምን ክዝክርን ምእንቲ ዲያቆናት ንልምን ኣሎና። ኣሜን። ጎይታ ይቕረበልና። እግዚኣብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ረዳእቲ ዲያቆናት ኣንበብቲ መጻሕፍትን መዘምራንን ንልምን ኣሎና። ኣሜን። ጎይታ ይቕረበልና። እግዚኣብሔር ልማኖአን ክሰምዕ ዝዓዝ ጸጋ መንፈስ ቅዱስ ኣብ ልበን ክሕድር ጻምአን ክቕበል ምእንቲ መበለታትን ምእንቲ ረዳኢ ዘይብለንን ንልምን ኣሎና። ኣሜን። ጎይታ ይቕረበልና። እግዚኣብሔር ኣኽሊል ድንግልና ክህቦም ንእግዚኣብሔር ውሉድን ኣዋልድን ክኾኑ ጻምኦም ድማ ክቕበል ምእንቲ ደናግል ንልምን ኣሎና። ኣሜን። ጎይታ ይቕረበልና። ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና። ኣሜን። ጎይታ ብንጽህና ኮይኖም ክሕለዉ ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምን ኣሎና። ኣሜን። ጎይታ ሰናይ ዕድልን ሓጢኣት ንምስስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስቲ ስላሴ ክሓትሞም ምእንቲ ሓደስቲ ኣመንቲ ንልምን ኣሎና። ኣሜን። ጎይታ ይቕረበልና። ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀር ኣምላኽ መራሕ ሃገርና ንልምን ኣሎና። ኣሜን። ጎይታ ይቕረበልና። ፍርሃቱን ጥበቡን ክህቦም ምእንቲ መኳንንትን ሰበ ስልጣንን ንልምን ኣሎና። ኣሜን። ጎይታ ይቕረበልና። ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና። ኣሜን። ጎይታ ይቕረበልና። ብመንገዲ የማን ክመርሖም ናብ መሕደሪኦም ብሰላም ክመልሶም ምእንቲ ባሕርን ብየብስን ብኣየርን ዝነግዱ ሰባት ንልምን ኣሎና። ኣሜን። ጎይታ ይቕረበልና። ምእንቲ ነናይ ዕለት ሲሳዮም ክህቦም ምእንቲ ጥሙያትን ጽሙኣትን ንልምን ኣሎና። ኣሜን። ፈጺሙ ክረጋግኦም ምእንቲ ሕዙናትን ጉህያትን ንልምን ኣሎና። ኣሜን። ካብ ማእሰርቶም ክፈትሖም ምእንቲ እሱራት ንልምን ኣሎና። ኣሜን። ጎይታ ናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና። ኣሜን። ጎይታ ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ ዝተሰደዱ ሰባት ንልምን ኣሎና። ኣሜን። ጎይታ ቅረበልና። ብቕልጡፍ ክፍውሶም ምሕረቱን ጸጋኡን ክልእኸሎም ምእንቲ ሕሙማትን ድውያትን ንልምን ኣሎና። ኣሜን። ጎይታ ቅረበልና። ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምን ኣሎና። ኣሜን። ጎይታ ቅረበልና። በደሎም ከይሓሰበ ካብ ቁጥዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና። ኣሜን። ጎይታ ቅረበልና። ምእንቲ ዝናምን ኣፍላግን ፍረ ምድርን ዝራእን ፍረ ክህባ ምእንቲ ፍረ ምድርን ንኹልና ብጸሎት ንልምን መንፈስ ሰላም ክኸድነና ንልምን ኣሎና። ኣሜን። ጎይታ ቅረበልና። እምበኣር ብመንፈስ ቅዱስ ንተንስእ፣ ለቢምና ብጸግኡ ክንዓቢ፣ ብስሙ ክንምካሕ፣ ኣብ መሰረት ነቢያትን ሃዋርያትን ክንህነጽ፣ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ለጸሎት። እግዚኦ ሰላም ለኩልክሙ። ንስገድ ወወልድ ወመንፈስ ቅዱስ ዘሠለስቱ አሐዱ። ስገድ። ወመንፈስ ቅዱስ ዘሠለስቱ አሐዱ። ስገድ። ወመንፈስ ቅዱስ ዘሠለስቱ አሐዱ። ቤተ ክርስቲያን ማኅደረ መለኮት። ሊለነ። ወላዲተ ኣምላክ። ኣንቲ ውእቱ ዘወርቅ እንተ ጾርኪ ፍሕመ እሳት ዘነጽሐ መቅደስ ዘኢይሴሪ ኃጢአተ ወኢይደመስስ ጌጋየ። እግዚአብሔር ቃል ዘተሰብአ። ቁርባነ ወመሥዋዕተ ሥሙረ ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማሕየዊ። መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ ተሓጐሲ፣ ደስ ይበልኪ በላ፣ ባህ ይበልኪ በላ። ናብ ፍቁር ወድኺ ጸልይልና ለምንልና። ሓጢኣትና ክሓድገልና። ተንሥእ ለጸሎት። እግዚኦ። ለኩልክሙ። ምስለ መንፈስከ። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስለ ካብኡ እስከ መዘከርነ ጸሎትከ ትቅድም። እግዚኣብሔር መስዋዕትኻ ይምእዝ፣ መዓዛ ዕጣን ክህነትካ ኸኣ ብጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ክርስቶስ ዘሎ መስዋዕቲ መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ። ኣሜን። እግዚኣብሔር ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ። እግዚኣብሔር መስዋዕትካ ይምእዝ፣ መዓዛ ዕጣን ክህነትካ ይሓሉ፣ ብጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን መስዋዕቲ መልከ ጼዴቅን ዕጣን ኣሮን ዘካርያስን ከም ዝተቐበለ ይቀበለልካ። ይፍቲ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድሪ ቅዱሳት ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወልድ ወመንፈስ ቅዱስ ኩሉ ግዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኣሜን። ስብሐት ወክብር ለስሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሉ ግዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኣሜን። ስብሐት ወክብር ለስሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሉ ግዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኣሜን። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ምድሪ ስብሐቲከ። ኩሉ ንጎይታናን ኣምላኽናን መድሓኒናን የሱስ ክርስቶስ ዘየፍቅሮን ካብ ቅድስቲ ድንግል ማርያም ምውላዱ ዘይኣምን ዘበለ፣ ከምቲ ጳውሎስ ዝበሎ ክሳብ ሓድሽ ምጽኣት ዝተፈለየ ይኹን። መልእኽቲ ሃዋርያ ጳውሎስ ናብ ሰብ ዕብራውያን። ምዕራፍ 12። ካብ ፍቕዲ 11 ክሳብ 17። ቅጽዓት ዘበለስ ንጊዜኡ ንጓሂ እምበር፣ ንሓጎስ ከም ዝኸውን ኣይመስልን እዩ። ንዳሕራዩ ግና ነቶም ዝለመድዎ ናይ ሰላም ፍረ ጽድቂ እዩ ዝፈሪ። ምእንትዚ ነተን ዘርጋሕጋሕ ዝብላ ኣእዳውን ወለል ዝበለን ኣብራኽን ኣቕንዕወን። እቲ ዝሕንክስ ክሓዊ እምበር፣ ካብ መንገዲ ምእንቲ ከይወጽእሲ፣ ነእጋርኩም ትኽ ዝበለ መንገዲ ግበሩ። ብዘይ ቅድስና ሓደ እኮ ንእግዚኣብሔር ኣይክርእዮን እዩ እሞ፣ ንቅድስናን ንሰላም ምስ ኩሉ ሰብን ሰዓብወን። ሓደ እኮ ካብ ጸጋ ኣምላኽ ከይጎድል፣ ንብዙሓት ከርክስ ገለ መሪር ሱር በቒሉ ከየጨንቐኩም ተጠንቀቑ። ከምቲ ንሓደ ብልዒ ብኹርንኡ ዝሸጠ ኤሳው፣ ሓደ እኳ ኣመንዝራ ወይ ርኹስ ከይከውን ተጠንቀቑ። ንሱ እውን ጸኒሑ እኮ በረኸት ክወርስ እንተደለየ፣ ብንብዓት እናደለያ ክንሱስ ንንስሓ ስፍራ ኣይረኸበን። እሞ ከም እተደርበየ ትፈልጡ ኢኹም። በረኸት ናይ ኣብ፣ ጸጋ ናይ ወልድ፣ ሃብቲ መንፈስ ቅዱስ ኣብ ርእሲ ሃዋርያት ኣብ ጽርሃ ጽዮን ቅድስቲ ከም ዝወረደ ኣብ ርእሰይን ኣብ ርእሲ ኩልኻትኩምን ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሠናየ መልእክት ፈዋሴ ድውያን ዘነሣእከ አክሊለ ሥዓር ወጸሊ በእንቲአነ እግዚአብሔር ነፍሳቲነ። በሣህሉ ወምሕረቱ በእንተ ስሙ ቅዱስ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ንጽሕት ወውክብት ኅሪት ወሥምርት ክብርት ወልዕልት መልእልተ መንፈስ ቅዱስ ዘተፈነወት እምአፈ ያዕቆብ ሐዋርያ ጸሎቱ ወበረከቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም ኣሜን። መልእኽቲ ያዕቆብ ምዕራፍ 5 ካብ 14 ክሳብ ፍጻሜ። ኣብ ማእከልኩም ዶ ሓሳረ መከራ ዝጸግብ ኣሎ? ይጸሊ። ሕጉስ ዶ ኣሎ? ይዘምር። ኣብ ማእከልኩም ከ ዝሓመመ ደሎ ንሽማግለታት ማሕበር ይጸውዕ። ንሳቶም ከኣ ብስም እግዚኣብሔር ዘይቲ እናለኸይዎ ኣብ ልዕሊኡ ይጸልዩ። እታ ናይ እምነት ጸሎት ድማ ነቲ ሕሙም ከተድሕኖ እያ፣ ጐይታ እውን ከተንስኦ እዩ። ሓጢኣት ገይሩ እንተኾይኑ እውን ክሕደገሉ እዩ። እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ፣ ምእንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከማና ዝድኻሙ ሰብ እዩ ዝነበረ። ዝናም ከይዘንም ከኣ ጸሎት ጸለየ እሞ፣ 3 ዓመትን 6 ወርሕን ኣብ ምድሪ ኣይዘነመን። ከም ብሓድሽ ድማ ጸለየ፣ ሰማይ ከኣ ዝናም ሃበ፣ ምድሪ እውን ፍረያ ኣብቆለት። ኣቱም ኣሕዋተየ፣ ሓደ ካባኻትኩም ካብ ሓቂ እንተዘንበለ፣ ሓደ ኸኣ እንተመለሶ፣ እቲ ንሓጥእ ካብ መገዲ ጌግኡ ዝመልሶ፣ ንነፍሱ ካብ ሞት ከም ዘድሕን፣ ብዝሒ ሓጢኣት እውን ከም ዝኸድን ይፍለጥ። ኣሕዋተየ፣ ዓለምን ፍትወታን ሓላፊ እሞ፣ ንዓለምን ነቲ ብዓለምን ዘሎ ኣይተፍቅሩ። ቅዱስ ስሉስ ዘቦር ላዌከ ማሕበርነ ቅዱሳን መላእክት ናዝዘነ በሳህል ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። መንፈስከ። መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበ። እዚ ናብ ግብረ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነፍሳተ አግብርቲከ ወአእማቲከ ተወልደ ብርሃን፣ እስጢፋኖስ፣ ገብረ ኢየሱስ፣ ኪዳነ ማርያም፣ ወልደ ገብርኤል፣ ተስፋ ማርያም፣ አርአያ ሥላሴ፣ አክሊለ ብርሃን፣ ምልእተ ጸጋ፣ ወለተ ማርያም፣ ወለተ ማርያም፣ ወለተ ሚካኤል፣ ወለተ ድንግል፣ ወለተ ሩፋኤል፣ መንበረ ማርያም፣ ምስለ ኩሎም ሰማዕታት ኤርትራ ለዓለመ ዓለም። ግብረ ሃዋርያት ምዕራፍ 3 ካብ ቁጽሪ 1 ክሳብ 12። ጴጥሮስን ዮሃንስን ብታስዓይቲ ሰዓት ብግዜ ጸሎት ናብ ቤተ መቕደስ ብሓንሳእ ደየቡ። ካብ ከርሲ ኣዲኡ ሕጁ ኣእጋሩ ዝመተ ሰብኣይ ካብቶም ናብ ቤተ መቕደስ ዝኣትዉ ምጽዋት ምእንቲ ክልምን ጸይሮም ኣብ ጸጽባሕ ኣብታ ጽብቕቲ እትበሃል ደገ ቤተ መቕደስ የቐምጥዎ ነበሩ። ንሱ ኸኣ ጴጥሮስን ዮሃንስን ናብ ቤተ መቕደስ ክኣትዉ ምስ ደለዩ ምስ ረኣዮም ክምጽውትሉ ለመኖም። ጴጥሮስ ምስ ዮሃንስ ኮይኑ ጠመቶሞ ናባና ጠምት በሎ። ንሱ ኸኣ ካባታቶም ገለ ዝረክብ መሲልዎ ተኲሩ ጠመቶም። ጴጥሮስ ከኣ ወርቅን ብሩርን የብለይን፣ እቲ ዘለኒ ግና እህበካ፣ ብስም ኢየሱስ ክርስቶስ ናዝሬታዊ ተንስእ እሞ ኪድ በሎ። ብየማነይቲ ኢዱ ሒዙ ኸኣ ኣተንስኦ። ብኡ ብኡ እውን ኣእጋሩን ዓንካር ዓንካሪቱኡን ጸንዐ። ስር ኢሉ ኸኣ ደው በለ፣ ተዛወረ እውን። እናተዛወረን እናተሰራሰረን ንኣምላኽ እናኣመስገነን ከኣ ምሳታቶም ናብ ቤተ መቕደስ ኣተወ። ኩሎም እቶም ህዝቢ ድማ ንሱ ክኸይድን ንኣምላኽ ከመስግንን ከሎ ረኣይዎ። እቲ ኣብታ ጽብቕቲ ደገ ቤተ መቕደስ ተቐሚጡ ምጽዋት ዝልምን ዝነበረ ምዃኑ ኣለልዮሞ በቲ ኣብኡ ዝኾነ ነገር ብምስንባድን ብምግራምን መልኡ። ኣብ ጴጥሮስን ዮሃንስን ለጊቡ ከሎ ኸኣ ኩሉ እቲ ህዝቢ እናተገረመ ኣብቲ ገበላ ሰሎሞን ዝበሃል ናባታቶም ጎየ። ጴጥሮስ ግና ምስ ረኣዮም ነቶም ህዝቢ መለሰሎም ከምዚ ኢሉ፣ ኣቱም ሰብ እስራኤል ንምንታይ በዚ ትግረሙ? ብገዛእ ሓይልና ወይስ ብጽድቅና ነዚ ክኸይድ ከም ዝገበርናዮስ ንምንታይ ንኣና ትጥምቱ ኣለኹም? ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅድስት ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከኣ ዝኣምኑ በዝሑ። ቅዱስ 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 ኣንተ አምላክ። ቅዱስ፣ ቅዱስ፣ ቅዱስ አንተ መንፈስ ቅዱስ ዘተአምር ኩሎ። እግዚኣብሔር ኣምላኽና መስዋእቲ ኣቦና ኣብርሃም ዝተቐበልካ ኣብ ክንዲ ይስሐቅ ወዲ በጃ ክኸውን በጊዕ ኣዳሊኻ ዘውረድካሉ፣ ኦ ጎይታ፣ ከምኡ መስዋእትና ዝመዓዛ ዕጣን ዘንተቐበል ኣብ ክንዱ ድማ ብዘሳሕለኻን ምሕረትካን ካብ ላዕሊ ለኣኸልና፣ ካብ ኩሉ ዝጨነ ሓጢኣትና ንጹሃን ክንከውን ግበረና። ከምኡ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ቅድስቲ ዝኾነት ሓንቲ ቤተ ክርስቲያን ዘክራ፣ ድሕነትን ልምለልኪ ክብሪ ዝተመልኣኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና፣ ጸሎትና ናብ ላዕሊ ናብ ፍቕሪ ወዲ ክዓርገልና። ኣሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኦ ንጽሕቲ ድንግል ነብሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጎይታና ለምንልና። ኦ ድንግል ማርያም ቅድስቲ ንጽሕትን ወላዲተ ኣምላክ ኣደ ክርስቶስ ወላዲተ ኣምላክ ደስ ይበልኪ። ብሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታረቂ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነኪ ኣለና። ዝውእቱ ግዜ ባርኮት፣ ዝውእቱ ግዜ ጣንህሩ፣ ግዜ ሰበቱ ለመድኃኒነ ክርስቶስ። ጣኔቴ ማርያም እስመ ዘውስተ ከርሣ ዘይትሜአዝ እምኩሉ ዕጣን ዘወለደቶ መድኃኒነ። ክብረት ኢየሱስ ክርስቶስ ንዑ ንስግድ ወንዕቀብ ትእዛዛቲሁ ከመ ይስረይ ለነ ኃጣውኢነ። ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል። ልቦና ለዳዊት ወጥበብ ለሰሎሞን ወቀርነ ቅብእ ለሳሙኤል ውእቱ ዘይቀብእ ነገሥት። ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ማርያም እስመ ዘውስተ ከርሣ ዘይትለዓል እምኩሉ ዕጣን መጽአ ተዘገወ እምኔሃ። ማርያም ድንግል ንጽሕት ሰምራ አብ ወአሠርገዋ ደብተራ ለማኅደረ ፍቁር ወሕገ ለሙሴ ወክህነተ ለአሮን ተውህቦ ዕጣን ሖረ ለዘካርያስ ካህን። ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ዕጣን። ሱራፌል ሰግዱ ይሴብሕዎ ይጸርሑ ዘይብሉ ቅዱስ። ወልድ። ኦ ጐይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕንጨይቲ መስቀል ዝተሰቕለ፣ ኦ ጐይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንስአ፣ ምስጋና ናብ ሰማይ ዝዓረገ፣ ኣብ የማን ኣቦ ዝተቐመጠ፣ ንሕያዋንን ሙታንን ክፈርድ ክመጽእ እዩ። ኦ ጐይታ ይቕረ በለልና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን፣ ሎምን ኩሉ ሳዕን ዘለዓለም ኣሜን፣ ኣሜን። ይኹን፣ ይኹነልና። ቅዱስ ቅዱስ እግዚኣብሔር ሕያው ተሣሃለነ። ጸጋ ዘእግዚአብሔር የሀሉ ምስለ ኵልክሙ። ምስለ መንፈስከ። ንሰብሖ ለአምላክነ። አጽንዑ ሕሊና ልብክሙ። እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነብሱ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዓንቀፍ ጸልማት ዘውጻእካና፣ ዘይርከብ ብርሃንካ ጸግኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕኻ ብእምነት ከለልካና፣ ኩሉ ሳዕ ካብ በረቱ ዘይርሕቕ ምሳቶም ዝነብር፣ ነታ ብምፍራህ ብምርዓድ እትልምኖ ነፍሲ ዘይጽነን ብዘይምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉሰ ሰራዊት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ ጎይታ ንልምነካ ኣለና። ስምዓና፣ ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ፣ ንሕና ባሮትካ ነመስግነካ ኣለና። ክርስቶስ ለመናና ስምዓና፣ ንኣባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወይ፣ ንጸማማት ፈውሲ ኾንካዮም፣ ንሞት ዘለፎ፣ ንጸልማት ከኣ ሰቐዮ። ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ ብምድሪ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኹሉ ተገለጽካ፣ ንነፍሲ ዝመለስካያ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ። ንመላእ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበቡ ናይ መሮን ካብ ኣብ ናብዛ ዓለም ተላኸ። እዚ ህላዌ እዚ ዘይበርስን ዘይምርመርን እዩ። ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ እውን መስተንክር እዩ፣ ኦ ጎይታ። ምእንቲ እዚ ንሕና ባሮትካ ንውድሰካ ኣሎና። ኦ ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና። ብኡኻ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ዝኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቕካና። ኦ ጎይታ፣ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክስስ ኣብ ልዕሊ ጸላኢና ዳዕወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ ስማዕ። ንመበለት ኣጸናንዕ፣ ንዘኽታማት ከኣ ተቐበል። ብሓጢኣት ንዝረኸሱ ምሕረትካ ኣንጽህ፣ ንዓያሹ ኣለብም፣ ንጥፉኣት ምለስ። ኣብ ቤት ማእሰርቲ ንዘለዉና ኣድሕኖ። ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ንኹልና ድማ ጸግዑ ኩነና። ወለኩልነ እስመ ለከ እግዚኦ አምላክነ መንግሥት ብሩክ። ኣሜን በልዎ መላእክተ ሰማይ በኪዳነ ቃሉ በሥሉስ አካሉ በአማኑኤል ስሙ ማርያም ወላዲቱ መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና። ሰላም ከም ዘሕደረ ሰላም የውዕለና፣ ጸሎትናን መስዋዕትናን ይቀበለልና፣ ንጸድቀሉ ኣእምሮ ይዓድለና እግዚኣብሔር ኣምላኽና። ፈውሲ ስጋናን ነብስናን ድማ ይስደደልና እግዚኣብሔር ኣምላኽና። ሕማም ስጋን ሕማም ነብስን ክትፍውሰና እግዚኣብሔር ኣምላኽ። ኦ ጎይታ ንልምነካ ኣለና፣ ሰላምካ ኣብዝሓልና። ንዓለም ብምልእታ ኢድካ ድምሕሪ ዘርግሓላ፣ ንሃገርና ንህዝብና ንጎረባብትና ሰላምካን ረድኤትካን ኣውርድ። ዝሓለፈ መከራ ኣክል ኢልካ መከራና ክትውድኦ ንልምነካ ኣለና። ነቶም ዝቖሰሉን ዝተሰብሩን ስብራቶም ክትዝንን ቁስሎም ክትፍውስ ንልምነካ ኣለና። ንተኣስሩ ኩሉ ዓይነት ማእሰርቲ ድማ መቓውሕ ሰንሰለቶም በቲኽካ ሓራ ከተውፅኦም ንልምነካ። ልቢ ዝጨከኑ ኣባኻ ዝረሓቑን ከተቕርቦም ካለካ እዩ እሞ ንዓኻ ንልምነካ ኣለና። ዕድመ ንንስሓ፣ ዕድመ ንፍስሓ ኣይትኽልኣና፣ ነብሲ ባሮትካ። ተወልደ ብርሃን፣ እስጢፋኖስ፣ ገብረ ኢየሱስ፣ ኪዳነ ማርያም፣ ወልደ ገብርኤል፣ ተስፋ ማርያም፣ ኣርኣያ ስላሴ፣ ኣክለ ብርሃን፣ ምልእተ ጸጋ፣ ወለተ ብርሃን፣ ወለተ ማርያም፣ ወለተ ማርያም፣ ወለተ ሚካኤል፣ ወለተ ድንግል፣ ወለተ ሩፋኤል፣ መንበረ ማርያም፣ ነብሲ ኩሎም ሰማዕታት ኤርትራ። ገነት መንግስተ ሰማይ ዓርፈልና፣ ነቶም ዝሓዘኑ መጸናንዒ ንፈስካ ስደደልና፣ ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣብ ሰማይ ሓደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንሓድገልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ መሐረነ። ስሉስ ቅዱስ ተሳሃለነ። ጸጋ ዝተመላኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቱው ወድኺ ጸልይልና ለምንልና። ሓጢኣትና ሓድገልና። ንኣብን ንወልድን ንመንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕን ንዘለኣለም ዓለም። እግዚኦ ተሳሃለነ። ሰላም ለኩልክሙ። ለመንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ፣ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ እውን ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹም ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥብኣት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ድልዋነ ለሰምዐ ወንጌል ቅዱስ። ኦ ጎይታ፣ ካባኻ ንደልዮ ክንረክብ ኣብ ንጽልየሉ ንልምነሉን ግዜ ክንዝክሮም ዘክሩና ንዝበሉና ዘክር። ኦ እግዚኣብሔር ኣምላኽና፣ ብሞት ንዝቐደሙና ኣዕርፎም፣ ንዝሓመሙ ብቕልጡፍ ኣሕውዮም፣ ናይ ኩልና ህይወት ናይ ኩልና ተስፋ፣ ናይ ኩልና መድሃኒት፣ ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም። እግዚኣብሔር ይረድኦ ውስተ ዓራተ ሕማሙ ወይመይጥ ሎቱ ኩሎ ምስካቢሁ እምደዌሁ። አንሰ እቤ እግዚኦ ተሣሃለኒ። እግዚኣብሔር ይረድኦ ውስተ ዓራተ ሕማሙ ወይመይጥ ሎቱ ኩሎ ምስካቢሁ እምደዌሁ። አንሰ እቤ እግዚኦ ተሣሃለኒ። እግዚአብሔር ይረድኦ ውስተ ዓራተ ሕማሙ ወይመይጥ ሎቱ ኩሎ ምስካቢሁ እምደዌሁ። አንሰ እቤ እግዚኦ ተሣሃለኒ። እግዚኣብሔር ይረድኦ ውስተ ዓራተ ሕማሙ ወይመይጥ ሎቱ ኩሎ ምስካቢሁ እምደዌሁ። አንሰ እቤ እግዚኦ ተሣሃለኒ። ወይመይጥ ሎቱ ኩሎ ምስካቢሁ እምደዌሁ። አንሰ እቤ እግዚኦ ተሣሃለኒ። ወይመይጥ ሎቱ ኩሎ ምስካቢሁ እምደዌሁ። አንሰ እቤ እግዚኦ ተሣሃለኒ። ልዑል እግዚኣብሔር ኣምላክ ብኩሉ መንፈሳዊ በረኸት ንኹልና ይባርኸናን ይቐድሰናን። ኣብ ቅድስቲ ቤተ ክርስቲያን ምእታውና ኩሉ ሳዕ ብምፍራህን ብምንቅጥቃጥን ምስ ዘገልግልዎ በብሰዓቱን በብግዚኡን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕ ንዘለኣለም ዓለም ኣሜን። እግዚኣብሔር ኣምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሃን ሃዋርያትካ ክሳዕ ወሰን ዓለም ሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበሩ ሕቡእ ምስጢርካን ክምህሩን ዝለኣኻዮም ንስኻ ኢኻ። ሕጂ ኸኣ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና፣ ናይ ልብናን ሕሊናን ኣዒንቲ ኣብርሃልና፣ ቃል ቅዱስ ወንጌልካ ብጥብኣት ክንሰምዕ ዝበቃዕና ግበረና። ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ወልድ ዋሂድ ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚኣብሔር ምስለ ኩልክሙ። ምስለ መንፈስከ። ቅዱስ ዘዜነ ዘሰበከ ዮሐንስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእ ወአምላክየ ኩሎ ግዜ በወንጌል መራሕከነ ወበነቢያት አዘዝከነ ዘለሊከ አቅረብከነ። ስብሐት ለከ። ግዜ መሓረና፣ ኩሉ ግዜ ድማ ኣቕርበለልና፣ ብወንጌልካ ምርሓና፣ ሓይልኻ ደግፈና፣ ግብርና ሓዲግካ ተዓረቐና፣ ጾምና፣ ጸሎትና፣ ዕጣንና፣ መስዋዕትና ኩሉ ተቐበለልና። ተቐቢልካ ድማ ንስኻ እትኸብረሉ፣ ንሕና ድማ ገጽካ እንሪኦሉ ግበረልና። ወዲ ሰብ መወዳእትኡ እንተጸበቐ፣ መወዳእታ ኩልና ጸብቐልና። ወዶ ተወሳኢና ካብ ብርሃነ ትንሳኤኻ ድማ ብሰላም ኣብጽሓና። መልኣካ ቅዱስ ገብርኤል ልኢካ ድማ ካብ ነፍሲ ጥፍኣት ካብ ስጋ ጉድኣት ሓልወና። ነፍሳተ ኣግብርቲከ ወኣእማቲከ ተወልደ ብርሃን፣ እስጢፋኖስ፣ ገብረ ኢየሱስ፣ ኪዳነ ማርያም፣ ወልደ ገብርኤል፣ ተስፋ ማርያም፣ ኣርኣያ ስላሴ፣ ኣክሊለ ብርሃን፣ ምልእተ ጸጋ፣ ወለተ ማርያም፣ ወለተ ማርያም፣ ወለተ ሚካኤል፣ ወለተ ድንግል፣ ወለተ ሩፋኤል፣ መንበረ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ምሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ብዝቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግስተ ሰማያት። ጽድቆ ዘአወፌነ አውፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። እዚ ቃል ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብሪ መንግስቱ ክብርን ምስጋናን ይግባእ ሎምን ኩሉ ሳዕን ንዘለዓለመ ዓለም ኣሜን። ወንጌል ዮሃንስ ምዕራፍ 5 ካብ ፍቕዲ 1 ክሳብ 18። ድሕሪ እዚ ድማ በዓል ኣይሁድ ኮነ፣ ኢየሱስ እውን ናብ ኢየሩሳሌም ደየበ። ኣብ ኢየሩሳሌም ኣብ ጥቓ ደገ ኣባጊዕ ኸኣ ብእብራይስጢ ቤተ ሳይዳ ዝበሃል ሓሙሽተ ገበላ እተገብሮ ቐላይ ነበረ። ኣብኡ ምንቅስቓስ እቲ ማይ ዝጽበዩ ብዙሓት ሕሙማትን ዕዉራትን ሓንካሳትን ድኑሳትን ይድቅሱ ነበሩ። እንሓንሳእ ሓደ መልኣኽ ናብታ ቐላይ ወሪዱ ነቲ ማይ የንቀሳቕሶ ነበረ እሞ፣ እቲ ቅድም ወሪዱ ኣብቲ እተንቀሳቐሰ ማይ ዝኣተወ ካብ ዘለዎ ሕማም ዘበለ ይሓዊ ነበረ። 38 ዓመት ዝሓመመ ሰብኣይ ከኣ ኣብኣ ነበረ። የሱስ ድማ ነዚ ደቂሱ ምስ ረኣዮ፣ ነዊሕ ዘመን ምሕማሙ ፈሊጡ፣ "ክትሓዊ ዶ ትደሊ ኢኻ?" በሎ። እቲ ሕሙም ከኣ፣ "ጐይታይ፣ እቲ ማይ ምስ ተንቀሳቐሰ ናብቲ ቐላይ ዘውርደኒ ሰብ የብለይን፣ ኣነ ክሳዕ ዝመጽእ ድማ ካልእ ቀዲሙኒ ይወርድ" ኢሉ መለሰሉ። ኢየሱስ ከኣ፣ "ተንስእ፣ ዓራትካ ኣልዕል እሞ ኪድ" በሎ። እቲ ሰብኣይ ብኡ ብኡ ሓወየ፣ ዓራቱ ኣልዒሉ እውን ከደ። እታ መዓልቲ እቲኣ ሰንበት ነበረት። ስለዚ ኣይሁድ ነቲ ዝሓወየ ሰብኣይ፣ "ሎሚ ሰንበት እያ እሞ ዓራትካ ክትጸውር ኣይተፈቐደልካን" በልዎ። ንሱ ግና፣ "እቲ ዘሕወየኒ እዩ ዓራትካ ኣልዕል እሞ ኪድ ዝበለኒ" ኢሉ መለሰሎም። ንሳቶም፣ "ነቲ ዓራትካ ኣልዕል እሞ ኪድ ዝበለካ ሰብኣይከ እንታዋይ እዩ?" ኢሎም ሓተትዎ። እቲ ዝሓወየ ግና ኣብቲ ቦታ እቲ ብዙሕ ህዝቢ ስለ ዝነበረ እሞ ኢየሱስ ድሕር ኢሉ ስለ ዝነበረ ንሱ መን ምዃኑ ኣይፈለጠን። ድሕሪ እዚ ኢየሱስ ኣብ ቤተ መቕደስ ረኸቦ እሞ፣ "እንሆ ሓዊኻ፣ ካብዚ ዝገድድ ከይረኽበካስ መሊስካ ኣይትበድል" በሎ። እቲ ሰብኣይ ከይዱ ንኣይሁድ እቲ ዘሕወዮ ኢየሱስ ምዃኑ ነገሮም። ስለዚ ብሰንበት እዚ ስለ ዝገበረ ኣይሁድ ንኢየሱስ ይሰጉዎ ክቐትልዎ እውን ይደልዩ ነበሩ። ንሱ ግና፣ "ኣቦይ ክሳዕ ሕጂ ይገብር፣ ኣነ እውን እገብር ኣለኹ" ኢሉ መለሰሎም። ስለዚ ሰንበት ብምዕያዩ ጥራይ ዘይኮነስ ንኣምላኽ ድማ ኣቦይ ብምባሉን ርእሱ ምስ ኣምላኽ ብምምዕራዩን ክቐትልዎ ኣዝዮም ይደልዩ ነበሩ። ብወዲ ዝኣምን ናይ ዘለኣለም ህይወት ኣላቶም። ቀዳሚሁ ከናምን ቃል ቅዱስ ውእቱ ቃል፣ ቃለ እግዚአብሔር ውእቱ ቃል ሥጋ ኮነ ወኀደረ ወርኢነ ስብሐቲሁ ከመ ስብሐተ አሐዱ ዋሕድ ለአቡሁ ቃለ አብ ሕያው ወቃለ እመሕየዊ ቃለ እግዚአብሔር። ሥጋሁኒ ማሰነ። ንኡዘ ክርስትያን። እግዚኣብሔር ኣምላኽና ብዘይትምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ዝለኣኽካዮ፣ ኦ መምህርና፣ ናብዚ መፍርሒ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና። ኦ ጐይታ፣ ብምሕረትካ እምበር ብጽድቅና እንምካሕ ኣይኮንናን። ኦ ነዛ ባህርና ዝፈተኻያ፣ ኦ መፍቀር ሰብ፣ ደጊምና ካብ ርህራሄኻ ንልምን ንደልን ኣለና። ንኣና ንምድሓን ዝገበርካዮ እዚ ምስጢር እዚ ስግኡን ደሙን ንኣና ንኣገልገልትኻን ንኹሉ ህዝብኻን ንመፈራረዲ ከይኮነና፣ ንምድሓንና ንመደምሰስ በደልናን ብምንዝህላልነት ዝሰራሕናዮ መስተሰረዪ ተዳላዊ ይኹን። ኦ ኣብ ወልድ መንፈስ ቅዱስ ንቅዱስ ስምካ ክብሪ ምስጋናን ይኹን ሎምን ኩሉ ሳዕን ንዘለኣለመ ዓለም ኣሜን። ተንስኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ሕጂ ኸኣ ኩሉ ንዝሓዘ እግዚኣብሔር ኣቦ ጐይታና መድሓኒናን ኢየሱስ ክርስቶስ ንልምን ኣለና። ካብ ርህራሄኻ ንልምን ንደልን ኣለና። ኦ ጐይታ፣ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ ኪርያላይሶን ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ደጊምና ኩሉን ዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና ኣባ ኣንጦንዮስ ንልምን ኣለና። ሥመተ ክህነት ካብኡ እተኣመኖ ክሳዕ ዝፍጽም ንብዙሕ ዓመታት ንናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ሊቅነ ርእሰ ሊቃነ ጳጳሳት ኣባ ኣንጦንዮስ ዘሀገር ዓባይ ኤርትራ ወዲበ ርእሰ ሀገረ አበዊነ ብፁዕ ሊቀ ጳጳሳት ኣባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ወኩሎሙ ርቱዓነ ሃይማኖት ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ሕጂ ኸዓ ኩለን ዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምን ኣለና። ኦ መፍቀር ሰብ ካብ ርህራሄኻ ንልምን እንደልን ኣለና። ኦ ጎይታ ንማሕበርና ዘክር እሞ ባርኮም። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ። ማኅበርነ ባርክ በሰላም ብዘይ ምቁራጽን ብዘይ ምስንኻል ምክልኻል ቅድስትን ንእድትን ፍቓድካ ክገብሩን ናትካ ክኾኑን ጸጋኻ ሃቦም። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ንኣና ንባሮትካ ካባና ንደሓር ንዝመጹ ንዘለኣለም ሰናይ መዋእል ሃብ። ኦ ኣምላኸይ ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለኣለም ዓለም ኣሜን። ንበል ኩልነ በጥበበ እግዚአብሔር ጸሎተ ሃይማኖት። ነአምን በአሐዱ አምላክ እግዚአብሔር ገባሬ ሰማያት ወምድር ዘያስተርኢ ናይ ሃይማኖት ጸሎት። ኩሉ ብዝሓዘ ሰማይ ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህልው ብዝኾነ ወልደ ዋህድ እውን ንኣምን። ካብ ብርሃን ተረኽበ ብርሃን፣ ካብ ሓቀኛ ኣምላኽ ተረኽበ ኣምላኽ፣ ተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ተፈጥረ፣ ብጀካ ጉና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦ ተቐመጠ። ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽእ፣ ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ብነቢያት ተናገረ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ንምስስራይ ብሓንቲ ጥምቀት እውን ንኣምን። ትንሳኤ ሙታንን ንዘለኣለም ዝመጽእ ህይወትን ተስፋ ንገብር። ወንሴፎ ትንሳኤ ሙታን ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግን ኣይቕረብ። ንሰይጣንን ንሰራዊትን ብዝተዳለወ መለኮታዊ ሓዊ ከይነድድ፣ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻኹ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ብምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዘስተሓቀረ፣ ዝሰሓቐን ዝተዛረበን፣ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዝቖጥዖን ኣብ ልዕሊኡ ከም ዘስካለለን ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጎይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕሊናን ቂምን ቅንኣትን ስጋ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ሰናይ ናብርኦም ምስ ዝመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ። ካብ ሰማይ ዝወረድካ፣ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ፣ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እግዚኣብሔር አብ ዘለዓለም ዘለኩሉ ሰብእ እንበለ ሙስና። ዘለዓለም ዓቢ እግዚኣብሔር፣ ንሰብ ብዘይ ጥፍኣት ዝፈጠርካዮ፣ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእካ፣ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕሪ ሰላም ይኹን እናበሉ ዘመስግኑኻ። ስብሐት ለእግዚአብሔር በሰማያት። ወሰላም በምድር ስምረቱ ለሰብእ። ወሰላም በምድር ስምረቱ ለሰብእ። ኦ ጎይታ፣ ኣብ ልቢ ኩላትና ስምረትካ ምላእ፣ ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይ እውን ኣንጽሃና። ንኹልና እውን ብመንፈሳዊ ምስዓም ነንሕድሕድና ክንሰዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምኃ ቅዱሳት። ክርስቶስ ኣምላክነ ረሲእነ ድልዋነ ከመ ነተአምኃ በበይናቲነ። በአምኃ ቅዱሳት። ይቕረ በሉልና። ይቕረ በሉልና። ይቕረ ቅረ እናተባሃልኩም ምስ ጎረባብትኹም ሰላምታ ተለዋወጡ። ወንትመጦ እንበለ ኩነኔ እምሀብትከ ቅድስት እንተ ይእቲ እንበለ ሞት ሰማያዊ። ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል፣ ንሳ እውን ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሳዕን ንዘለዓለም ዓለም ኣሜን። ዮሃንስ ወዲ ነጎድጓድ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳትና ኣባ ኣንጦንዮስ፣ ምስ ጳጳስና ኣባ መቃርዮስ፣ ምስ ኩልና ህዝበ ክርስቲያን ይኹን። ንሃገርና ኤርትራ እውን ብረድኤት ይሓልወልና። ምስለ ነፍሳት ኣግብርቲዋይ ማቴዎስ፣ እስጢፋኖስ፣ ገብረ ኢየሱስ፣ ኪዳነ ማርያም፣ ወልደ ገብርኤል፣ ተስፋ ማርያም፣ ኣርኣያ ስላሴ፣ ኣክሊለ ብርሃን፣ ምልእተ ጸጋ፣ ወለተ ማርያም፣ ወለተ ማርያም፣ ወለተ ሚካኤል፣ ወለተ ድንግል፣ ወለተ ሩፋኤል፣ መንበረ ማርያም፣ ተወልደ ብርሃን፣ ምስለ ኩሎም ሰማዕታት ለዓለመ ዓለም ኣሜን። ምስለ ኩሉ ህዝበ ክርስቲያን ለዓለመ ዓለም ኣሜን። እግዚኣብሔር ምስለ ኩልክሙ። ምስለ መንፈስከ። አኩትዎ ለአምላክነ። ይደሉ። አልዕሉ አልባብክሙ። እግዚኣብሔር ኣምላክነ። ካብ እግዚኣብሔር ኣምላኽና በረኸትን ረድኤትን ምጻና። ቅዳሴና ቅዳሴ መላእኽቲ ከም ተቐበልካ ተቐበለልና። መስዋዕትና ድማ መስዋዕቲ ቀዳሞት ከም ዝሰመርካ ስመረልና ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኩን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ኣስተርየልና፣ ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኀቤከ እግዚኦ አንቃዕዶነ አዕይንትነ አንሣእነ ልበነ ወአልዐልነ ሕሊናነ። ኦ ጎይታ፣ ኣዒንትና ናባኻ ኣንቃዕሪርና ጠመትና፣ ልብና ሰቐልና፣ ሕልናና እውን ኣልዓልና። ንሱ ባዕሉ ዘለኣለም ከይተፈጠረ ዝነበረ፣ ክሳዕ ዘለኣለም እውን ዝነብር እዩ። ወሰን የብሉን፣ መወዳእታ እውን የብሉን፣ ዝረኽቦ የልቦን፣ ዝረኽበካ እውን የልቦን፣ ዝፈልጠካ የልቦን፣ ክርእየካ ዝኽእል የልቦን። ንርእስኻ ባዕልኻ ትፈልጥ፣ መንግስትኻ ኣይውዳእን እዩ፣ ሓይልኻ ድማ ኣይሰዓርን እዩ፣ ዕቤትካ እውን ኣይሓልፍን እዩ፣ ምስጋናኻ ኣይስወርን እዩ። ንስኻ ካብ ኩሉ ስውር ኢኻ። ንዓኻ ግና ኩሉ ግልጽ እዩ። መጀመርታ የብልካን፣ ንኹሉ መፈጸምታ እትህብ ከኣ ንስኻ ኢኻ። ወሰን የብልካን፣ ንኹሉ ደረት እትህብ ከኣ ንስኻ ኢኻ። ኩሉ ብኣኻ፣ ኩሉ ካባኻ፣ ኩሉ ከኣ ብኣኻ፣ ኩሉ እውን ምእንታኻ እዩ። ንስኻ ኣብ ኩሉ ኣሎኻ። ብዕቤትካ ድማ ካብ ልዑላን ልዑል ኢኻ። ብምምጻእ ወድኻ ንትሑታት በጻሕካዮም። ንስኻ ብምስዋርካ ካብ ርሑቓት ርሑቕ፣ ካብ ምሕረትካ ድማ ንርሑቓት ተቕርቦም ኢኻ። ንኹሉ ድማ ብውሽጢ ንስኻ ኢኻ፣ ንኹሉ እውን ናይ ግዳሙ ንስኻ ኢኻ። ልዕልናኻ ብኣኻ ክዱን እዩ፣ ሓይልኻ እውን ኣባኻ ስውር እዩ። ባዕልኻ ብባዕልኻ ንርእስኻ ጋረድካ፣ ባዕልኻ ንባዕልኻ ተኸደንካ። ዝወለድካዮ ወድኻ ብዛዕባኻ ነገረና፣ ዜናኻ ድማ ሰበኸልና። ንሱ እቲ ካባኻ ዝተወልደ ከማኻ ካባኻ ምውላዱ ንዘለኣለም ክቡር እዩ። ንስኻ እውን ባዕልኻ ብዛዕባኡ ነገርካና፣ ብሓቂ ወድኻ ከም ዝኾነ ብቓልካ መስከርካ። ብርግጽ ከኣ ኣቦኡ ንስኻ ኢኻ። ንዓኻ ምስ ወድኻ ይሰግዱልካ፣ ንዕኡ ምሳኻ ምስ ዝወለድካዮ ምስጋና ይኹን። ኣብ ማእከሉን ኣብ መንጎን ኣብ መንጎኻን ሓንቲ ሰዓት ወይ ካብ ማሕደር ወልድን ወላዲኡን ሓንቲ ሰዓት ምቅድዳም የልቦን። ኣብ ካብ ወልድ ኣይዓብን፣ ወልድ እውን ካብ ኣቦኡ ኣይንእስን። ሕልና ሰብ ኣዕሚቑ ሓሲቡ ካብ ጎያዪ ፈረስ ክቕድም፣ ካብ ትግሃውን መላእኽቲ እውን ክልዕል ኣይክእልን እዩ። ብሕቡእ ክሕምቡስ፣ ምስጢር ድማ ክወጽእ፣ ኣትዩ ክርእየካ፣ ክሓትትን ክምርምርን፣ ካብ ወሰን ክሳዕ ከም ሓንቲ ነጥቢ ረሃጽን ንሓንሳእ ወይ ከም ቅጽበት ንዓይኒ ክፈልጥ ዝኽእል የልቦን። ካባኻ ወይ ካብ ወድኻን ኣብ መንጎ ወድን ኣቦኡን ንመለኮት ዕምቀቱ ዝፈልጥ ህያው ቅዱስ መንፈስካ እዩ። ንሱ ብዛዕባ ህላዌኻ ነገረና፣ ብዛዕባ ተዋህዶኻ እውን ኣረድኣና። ሓድነትካ መሃረና፣ ሰለስትነትካ እውን ኣፍለጠና። ብዛዕባ ዘይበሊ ማዕርነትኩምን ዘይብተን ሓድነትኩምን ዘይፈላለ ግብርኹምን ንሱ ነገረና። ኣብ ምስክር ወልድን መንፈስ ቅዱስን እዩ። ወልዲ ኸኣ ብዛዕባ ኣብን መንፈስ ቅዱስን ይሰብኽ። መንፈስ ቅዱስ እውን ምእንቲ ብሓደ ስም ሰለስትነት ከምልኹ ብዛዕባ ኣብን ወልድን ይምህር። እቶም ዝውድስኻ ምሕረት ጸጋኻ ሕቡእን መንክርን ምስጋናኻ ተፍልጦም። ልዑላን በብመዓርጎም፣ መላእኽቲ በብስርዓቶም፣ ትጉሃን ብመብረቖም፣ ኪሩቤል ብግርማኦም፣ ሱራፌል ብቅዳሴኦም፣ ኩሎም ከኣ ብፍርሃትን ብረዓድን ይሰግዱ። እወ፣ ኣብ ቀረባ ንዘሎ እግዚኣብሔር ኣብ ርሑቕ ከም ዘሎ ይሰግዱ። ነስተውዕል። መለኮታዊ ሓዊ ከየንድዶም ብመብረቕ ገጾም እናጎልበቡ፣ ሓይሊ ሃልሃልታ ከየንድዶም ድማ ብጓህሪ ክንፎም እግሮም ይኸድኑ። ናብቲ ኣብ ኩሉ ወሰናት ዓለም ዘሎ፣ ናብ ኩሉ ወሰናት፣ ናብ ኣርባዕተ መኣዝን ዓለም፣ ናብ ቅድሚኡ ይነፍሩ። ነቲ ካብ ኩሉ ዝተሰወረ ንዕኡ ነቲ ሓደ ብብሩህን መንክርን ብዓብዪ ቃል ምእንቲ ክቕድስዎ ይጽውዕዎ። በብሰራዊቶምን በብስርዓቶምን በብማሕበሮምን በብመሲመቶምን ንኣኻ የመስግኑኻ፣ ንኣኻ ንኣብ ይሰግዱ፣ ንኣኻ ንሓደ ወድኻ እውን የመስግንዎ፣ ንቅዱስ ህያው መንፈስካ እውን ይውድስዎ። ኩሎም እውን ብሕብረት ናይ ክብርኻ ምስጋና የዕርጉልካ። ኦ ጎይታ፣ ብምሕረትካ ዘክረና ክንብል ንዓና እውን ምስኣታቶም ብሕብረት ማዕረ ግበረና። ተሰጥዎ ተቐበሉ። ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ምሉእ ሰማያተ ወምድረ ቅዱሳት ስብሐቲከ። ንሕና እውን ከማኣታቶም ቅዱስ፣ ቅዱስ፣ ቅዱስ እግዚኣብሔር ፍጹም ጎይታ ሰራዊት ከም ዝኾንካ፣ ናይ ክብርኻ ምስጋና ሰማያትን ምድርን ምሉእ ከም ዝኾነ ንኣምንን ነመስግንን። ንስኻ በይንኻ እትነብር ኣብ ቅዱስ ኢኻ። ንስኻ በይንኻ እትነብር ወልድ ቅዱስ ኢኻ። ንስኻ በይንኻ እትነብር መንፈስ ቅዱስ ኢኻ። ሰለስተ ስም ሓደ እግዚኣብሔር። ብሕያውነትካ ኸኣ ንኹሎም ቅዱሳንካ ቅዱሳን ክኾኑ ሃብካዮም። ብቓልካ ንኹሉ ተግባርካ ፈጠርካዮ፣ ንኹሉ ድማ ብዘይ ድኻም ፈጠርካዮ። ንኹሉ ከይደኸምካ ትጸውር፣ ከየጉደልካ ኸኣ ንኹሉ ትሰሲ፣ ንኹሉ ከየዕረፍካ ትሓሊ፣ ከየጉደልካ ንኹሉ ትህብ፣ ከይነጸፈካ ንኹሉ ተርዊ፣ ከይረሳዕካ ንኹሉ ትዝክር፣ ከይደቀስካ ንኹሉ ትሕሉ፣ ከይተጸነንካ ንኹሉ ትሰምዕ፣ ከይወሰድካ ንኹሉ ትሓድግ፣ ባዕዲ ዘይህቦ ክቡር ዘይእዘዝዎ ፈጣሪ፣ ዘይእዘዝዎ ፈጣሪ፣ ዘይሸምዎ ንጉስ፣ ዘይነቕፍዎ ጎይታ፣ ዘየለቅሕዎ ኣምላኽ፣ ዘይህብዎ ሃብታም፣ ካብ ዘይውዳእ ወሃቢ ኢኻ። ኣብ ኩሉ ከለኻ ክንሰምዖ ብእንኽእሎ መጠን ብዛዕባኻ ነገርካና፣ ንወድኻ ናባና ሰደድካዮ። ካባኻ ዝተፈለየ ድማ ናባና መጸ፣ ካባኻ ከይተፈለየ ድማ ናባና መጸ፣ ካባኻ ከይተነቓነቐ ሰብ ኮነ፣ ብባህሪኡ ካባኻ ከይተፈለየ ኩለንትንኡ ምሳኻ ከሎ ናባና ተሰደድካዮ። ኣብቲ ንስኻ ዘለኻዮ ኣብኡ ኣሎ። ኣብ ምድሪ ምስ ወላዲኡ ከሎ ኣብ ሰማይ ምስ ኣቦኡ ተቐመጠ። ኣብ ላዕሊ ከይጎደለ ካብ ታሕቲ ኸኣ ከይተወሰኸ ወረደ፣ ሰብ ኮነ። ከይተወሰነ ኣብ ማህፀን ተጠንሰ። ከይተኣከበ ኣብ ማህፀን ሓደረ። ንኹሉ ስጋዊ ፍጥረት ዝፈጠረ ንሱ ሰብ ኣብ ማህፀን ነበረ። ኣብ ልዕሊ ኪሩቤል ዝነብር ብስጋ ኣብ ዝተወልደት ሓደረ። ስጋ ተዋህደ፣ ዘንድድ ሓዊ ረቂቕ መለኮት ቆርበት ስጋ ተኸድነ። ካብ ምስጢር ናብ ግሃድ ተወልደ። እቲ ንህፃናት ኣብ ማህፀን ዝስእሎም ህፃን ኮነ። እቲ ብርሃን ዝለብስ በጭርቂ ተጠቕለለ፣ ከም ምስኪን ኣብ እንዳ ድኻ ሓደረ። ከም ንጉስ ከዓ ካብ ርሑቕ ገጽ በረኸት ከምጽእሎ ሃዋርያት ለኣኸ። እቲ ንላሕሚ ጎይትኡ ከም ዝፈልጥ ዝገብሮ ኣብ ደንበ ደቀሰ፣ ከም ህፃን ዓበየ። ጎይታ ኩሉ ስለ ዝኾነ ሰገድሉ። እግዚኣብሔር ዝገበሮ እናገበረ ከም ሰብ ተመላለሰ፣ ከም ሰብ ብፍቓዱ ጠመየ። ኩሉ ዝኽእል ስለ ዝኾነ ግና ካብ ንእሽቶ ሕብስቲ ንዝጠመዩ ብዙሓት ኣህዛብ ኣጽገቦም። ከም መዋቲ ሰብ ጸምአ፣ ንኹሉ ወሃብ ህይወት ስለ ዝኾነ ድማ ንማይ ናብ ወይኒ ለወጦ። ከም ደቂ ሰብ ደቀሰ፣ ከም ፈጣሪ ኸዓ ነቒሑ ንንፋሳት ገሰጾም። ከም ትሑት ደኸመ፣ ከም ልዑል ከዓ ኣብ ልዕሊ ማይ ከደ። ከም ንግዙእ ሰብ ርእሱ ፈግእዎ። ጎይታ ኩሉ ስለ ዝኾነ ከዓ ካብ ባርነት ሓጢኣት ሓራ ኣውፃኣና፣ ንኹሉ ተዓገሰ። ብምራቑ ንዕውራት ዘሕውዮም ክነሱ ምራቕ ርኹሳት ተቐበለ። ቅዱስ መንፈስ እውን ሃበና። እቲ ሓጢኣት ዝሓድግ ሓጥእ በልዎ፣ ነቲ ሓጢኣት ዝሓድግ ሓጥእ በልዎ፣ ነቲ ኣብ ልዕሊ መኳንንቲ ዝፈርድ ከዓ ፈረድዎ። ንሓጢኣት ምእንቲ ክስዕራ ኣብ ዕንፀይቲ ተሰቕለ፣ ምስ ጻድቃን ምእንቲ ክሕውሰና ምስ ገበነኛታት ተቖጽረ። ብፍቓድ ሞተ፣ ፈትዩ እውን ተቐብረ። ንሞት ምእንቲ ክቐትሎም፣ ንምዉታት ህይወት ምእንቲ ክህቦም ሞተ፣ ንዝተቐብሩ ከተንስኦም ከዓ ተቐብረ። ንህያዋን ምእንቲ ክሕልዎም፣ ንርስሓት ከንጽሆም፣ ንሓጥኣን ከጽድቖም፣ ንተዘርዎ ክእክቦም፣ ንጉጉያት ናብ ክብርን ምስጋናን ክመልሶም ሞተ። ጎይትነትን ክብርን ምስጋናን ንዘለኣለም ዓለም ንዓኻ ይኹን። ናብ ምብራቕ ተመልከቱ። ካብ ወገን ምዉታት ዘተንሳእኻዮም፣ ካብ ወገን ህያዋን ዝሓለኻዮም፣ ካብ ወገን ርኹሳት ዘንጻኻዮም፣ ካብ ወገን ሓጥኣን ዘጽደቅካዮም፣ ካብ እተበተኑ ዝኣከብካዮም፣ ካብ ጉጉያት ዝመለስካዮም ንዓኻ ምእማን ይግባእ። ኣሜን፣ ኣሜን። ንሰግደልካን ነመስግነካን። ቃል ምኽርን ነገር ጥበብን ኢኻ፣ መዝገብ ረድኤትን ማህደር ደስታን ኢኻ። ናይ ረብሓ ፈልፋሊ ዓይኒ ትንቢት ዓብዪ ውሒዝ ብሃዋርያት ምስጉን ቀላይ ክብሪ ናይ መንግስቲ ጌጥ ንካህናት ንጹህ ኣኽሊል ንጉስ ብሩህ ኣኽሊል ኢኻ። ንዕኡ ንዝሰግዱ ናይ ምስጋና ፈልፋሊ ብርሃን ክብሪ ኢኻ። ዘይተኣልመ ልብሲ፣ ዘይተፈትለ ክዳን፣ ናብ ኣቦኡ ዘብጽሕ መገዲ፣ ናብ ወላዲኡ ዘእቱ ኣፍ ደገ፣ ዝተጋህደ ሕቡእ ወርቂ፣ ዝተረኽበ ዕንቁ ኢኻ። ዘርብሕ ቅርሺ ብሩር፣ ዝተኻዕበተ ወርቂ፣ ንሓሪጭ ዘብኩዕ ማይ ብሑቕ መቐረቱ ንዝጠፍአ ዘጥዓመ ጨው ኢኻ። ንጸልማት ዝሰደዶ ብርሃን፣ ንኹሉ ዓለም ዘብርሆ መብራህቲ፣ ዘይነቓነቕ መሰረት፣ ዘይፈርስ መንደቕ፣ ዘይስበር መርከብ፣ ዘይስረቕ ማህደር፣ ሰናይ ኣርዑት፣ ፈኲስ ጾር፣ ንሱ ኢየሱስ ክርስቶስ ነቦኡ ሓይሉን ጥበቡን እዩ። ንኹሉ ዝሓሊ፣ ንኹሉ እውን ዘጽግብ፣ ንዕውራት ምእንቲ ክርእዩ ብርሃን ዝህቦም፣ ዝተዓጽወ መሳኹቲ ዘርሑ፣ ንጸማማት እትሰምዕ እዝኒ ሰኺዑ ዘስምዖም፣ ካብ ሰብነት ልብሲ ለምጺ ገፊፉ ናይ ስጋ ማእሲ ዘልብስ፣ ንዝሰለለ ቅልጽም ኢድ ዘጥዒ፣ ንሓንካስ እግሪ እውን ዘኽይድ፣ ንነፍሲ ናብ ኣካላት ዝመልሳ፣ ንመንፈስ እውን ኣብ ማህደራ ዘንብራ፣ ብጭፍራ ኣጋንንቲ ገይሩ ንመጓሰ ሓሰማታት ዘስጥም፣ ካብ ድኽምቲ ነፍሲ ኸዓ ሕማም ዘርሕቕ፣ ጸሓይ ጽድቂ ካብ ኣኽናፍካ ይወፅእ። እወ ናይ ረብሓ ፈልፋሊ ጸሓይ ጽድቂ ኢኻ። ንዓኻ ምስጋናን ክብርን ጎይትነትን ንዘለኣለም ዓለም ንዓኻ ይኹን። ዝተቐመጥኩም ስጋና ተንስኡ። ምእንቲ ክቕደስ ንንስሓ ነፍስና ፍጹም ዝኾነ ንጹህ ቁርባን ነቕርበልካ ኣሎና። እዚ እነቕርበልካ ወርቅን ብሩርን ኣይኮነን፣ ናይ ዓመፃን ሓጢኣትን ብዙሕ ዝኾነ ክቡር ዕንቁ እውን ኣይኮነን፣ ዝበላ ኣልባስ ኣይኮነን፣ መዙ ስዕሮ መጓሰ እውን ኣይኮነን፣ ዝተጠብሐ በጊዕ እውን ኣይኮነን። እንታይ ደኣ እቲ ብሞቱ ንመጓሲኡ ዘድሕንን ባዕሉ ዘሕውየናን እዩ። እቶም ብኡ ኣሚኖም ክድሕኑ ዝነበሮም ነቲ ዘድሕኖም ዝኸሓድዎ ግና ህይወት ኣይረኽቡን እዮም። ካብ ናትካ ግና ንሰብእነትካ ነቕርብ ኣለና፣ ንዓኻ ንመለኮትካ ነቕርብ ኣለና፣ ንዓኻ ኣብ ቅድሚ ምእመናንካ ስለ እተገለጽካ ስጋኻን ደምካን ነቕርበልካ ኣለና። ምእንቲ እታ ካብ ሞት ብኣኻ ዝደሓነት ቅድስቲ ቤተ ክርስቲያንካ ኣብ ቅድሚ ህላዌኻ ነቕርብ ኣለና። ንስኻ እውን ብደምካ ሓራ ምእንቲ ኸተውፅኣ ኢኻ። ኣብ መጋባእያ ምእንታኣ ዝተጸፋዕኻ ናብ ሰማያዊት ከብካብካ ክሳዕ እትኣቱ ብመስቀልካ ክትሕጸር ብምስቃልካ እውን ካብ ማእከል መከራ ክትሕሎ እያ። ምእንቲ ኩሎም እቶም ከም መለኸት ደሃዮም ዓው ኣቢሎም ናብ ኩሉ ክሕደት ኣህዛብ ልደትካ ዝሰበኹ ቅዱሳን ነቢያትካ፣ ምእንቲ ኩሎም እቶም ንምድሪ ኣህዛብ ብዕርፊ መስቀል ዝሓረስዋ፣ ናይ ኩሉ ወሰን ዓለም ከኣ መዝገብ ቃልካ ዝዘርኡ ሃዋርያትካ፣ ምእንቲ ኩሎም እቶም ዝሰዓሩ ንጹሃን ኣመንቲ፣ ምእንቲ መጓሰኻ ክብሉ ከም ኣባጊዕ ተዃሉ ዝበልዕዎም ሰማእታትካ፣ ምእንቲ ኩሎም እቶም ዓስቢ ጽድቆም ምእንቲ ክትከፍሎም መኽሊቶም ብንጽህና ዘበርከቱ ኣገልግሎቶም ተቐበልካሎም ጳጳሳት፣ ምእንቲ ኩሎም እቶም ርኹሳት ብሓጎስ ዝቕበሉ ምህጽንትኦም ዝሓለዉ ቀሳውስቲ፣ ምእንቲ ኩሎም እቶም ነቶም ብመንፈስ ቅዱስ ዘለዉ ክመስልዎም ናይ መንፈስ ኣገልግሎቶም ዘቀላጥፉ ዲያቆናት፣ ምእንቲ ኩሎም እቶም ሰናይ ኣገልግሎት ዝወፈዩን ንህዝቢ ዝመሃሩን ዝሰበኹን ኣናጉንስጢሳውያን፣ ምእንቲ ኩሎም እቶም ብእምነት ተዓዊቶም ዝሞቱ ነገስታት፣ ምእንቲ እቶም ነዚ ሓላፊ ዓለም ጸሊኦም ሰማያዊ ከብካብካ ዝፈተዉ ወራዙትን ደናግልን፣ ምእንቲ ኩሎም እቶም ዓስቦም ብዓብዪ ቃል ክልምኑ ነፍሶም ናባኻ ኣሕሊፎም ዝሃቡ፣ ገድሎም እውን ዘስለጡ፣ ብሰናይ ስም ከኣ ዝኣተዉ ቅዱሳን እውን፣ ምእንቲ ኩሎም እቶም ካብዚ ዓለም እዚ ዝሓለፉ ኣቦታትናን ኣዴታትናን ኣሕዋትናን ኣሓትናን ድማ ንስኻ መዘከርታኦም ኣብ ቅድሜኻ ክትገብረሎም፣ ምእንቲ ኩሎም እቶም ብጥምቀት ልዕልቲ ቤተ ክርስቲያንካ ዝተወልዱ ኣብ ገድሎም ከተሐጉሶምን ኣኽሊሎም ከም ዝረኽቡ ክትገብሮምን፣ ምእንቲ ኩሎም እቶም ብኹናት ዝተቐትሉን ዝተማረኹን፣ ምእንቲ ድኻታትን መሳኪንን፣ ምእንቲ መበለታትን ዘኽታማትን፣ ኦ ጎይታ፣ ምእንታይ ምእንቲ ትሑት ባርያኻ እውን ብዘይ መጠነይ ብጸጋኻ ዝጸዋዕካንን ዘይግብኣኒ ክነሱ ኣብ ቅድሜኻ ዘቕረብካንን ኣብ ቅድሚ መሰውኢኻ ድማ ብምሕረትካ ዘቖምካንን ዘዕበኻንን ዘልዓልካንን፣ ሓጢኣተይ ክትሰርየለይን ሓጢኣት ህዝብኻ ክትሓድግ እውን፣ ምእንቲ እዚ ማሕበርና እውን ብብዝሒ ጸጋኻ ክባረኹ፣ ድኹማት ክጸንዑ፣ ሓጥኣን ክጸድቁ፣ እቶም ዝንስሑ ክነጽሁ፣ ጻድቃን ክሕለዉ፣ ኣብ ጸበባ ዘለዉ ክድሕኑን፣ ጭቁናት ከዕርፉን፣ ዝጓሃዩ ክናዘዙን ደስ ክብሎምን፣ ተስፋ ዝቐበጹ ክድሕኑን፣ ሕሙማን ክሓውዩ፣ ጉጉያት ክምለሱን፣ ጥፉኣት ክርከቡ፣ ዝረሓቑ ክቐርቡ፣ እቶም ቀረባ ዘለዉ እውን ክሕለዉ፣ ምእንቲ ኩሎም እቶም ኣብ ቅድሜኻ መዘከርታኦም ክገብሩሎም ዝደልዩ፣ ንስኻ ንኹሉ እትፈልጥን ንኹሉ እትምርምርን ኢኻ። ምእንቲ በቲ ብዓመቱ ዝሕፈስ ናይ ኣዝርእቲ ፍረ እኽሊ እውን ብምሕረትካ ክባረኽ። ኣምላኽና ከም ምሕረትካ እምበር በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ብምሕረትካ ኣኽሊል ክትህበን፣ እኽሊ ክትህበን ምእንቲ ኩሎም እዞም ነዚ መዘከርታ ቁርባን እዚ ዘምጽኡ ኸኣ ብመብጽዖም ክትቅበል፣ ቁርባኖም ክትቅበለሎምን ምእንቲ እቶም ብማሕተምካ ዝተቐበሉን ኣብዚ ሃገር ሕማም ዝኾነ ዓለም ወጺኦም ናብ ሃገር ደስታ ዝበጽሑን ኣብታ ከብካብ በዓልካ ክትከውን ኣብኡ ኸኣ ኣኽሊልካ ክቕበሉን ኣብቲ ናይ ዘለኣለም መሕደሪኦም ኣብታ ንስኻ ባዕልኻ ፈጣሪኣን ሃናጺኣን ዝኾንካ ሃገር ከዕርፉ ምእንቲ ኩሎም እቶም ሰብ ብምዃኖም ብዝበደሉን ዝተጋገዩን ይቕረ በሃልን ለዋህን ተስፍኦምን ንስኻ እግዚኣብሔር ስለ ዝኾንካ ሓጢኣቶም ክትሰርየሎምን ኣበሳኦምን ጌጋኦምን ክትሓድገሎምን ምእንቲ ኩሎም እቶም ስሞም እንፈልጦን ዘይንፈልጦን ንኣኻ ግሁድን ፍሉጥን ኢኻ እሞ መዘከርትኦም ብጎይታና ኢየሱስ ክርስቶስ ኣብ ቅድሜኻ ይኹን። በእንተ ብፁዕ ወቅዱስ ርእሰ ሊቃነ ጳጳሳት ኣባ ኣንጦንዮስ ወብፁዕ ጳጳስ ኣባ መቃርዮስ ዘየዐግቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ። መሃሮም እግዚኦ ወተሣሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ኦ ጐይታ፣ ነዚኣቶምን ንዅሎምን ዘክር፣ ነፍሶም ኣዕርፍ። ኣብቲ ዝለምለመ ዕረፍቲ ዘለዎ ኣዳራሽ ገነት፣ ኣብቲ ኣብርሃምን ይስሐቅን ያዕቆብን ዘለዎ ኣዕብዮም፣ ኣብቲ ብመራሕቲ ብርሃን መላእኽትኻ ናብ ቅዱሳት ኣዳራሽካ በቲ እተፍቅሮ ወድኻ ጐይታና ኢየሱስ ክርስቶስ ኣኽብሮም። ኦ ጐይታ፣ ከም መንግስትኻ ዘክረና። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ ለቅነ ተዘከረነ እግዚኦ በውስተ መንግሥት በከመ ተዘከርኮ ለፈያታዊ ዘየማን ዘሀሎከ ተመስገን ቅዱስ በታ ንዑ ዝሓዙላ ለይቲ። አንሥኡ እደዊክሙ ቀሳውስት። ንሱ ባዕሉ ክቐትልዎ ፈቐደ። ብቕንዋት ከሕምምዎን ናይ ቅንዋት ስቓይ ክዕገስን ፈተወ። ከመይ ንቤተ ክርስቲያን ብደሙ ሓራ ከውጽእ፣ ንህዝቡ ኸኣ ብመስቀሉ ከጽንዖም፣ መሰዊኡ እውን ክሃንጽ፣ ንጣኦታት ክነቕሎም፣ ንኻህናት ክሓርዮም፣ ንጠንቆልቲ ክብትኖም ፈተወ። ንምኹራብ መፍትሒኣ ንቤተ ክርስቲያን ካብ መሕጸያ ክኸውን በተን ቅዱሳትን ብጻትን ኣእዳዉ ሕብስቲ ኣልዓለ። ናምልክ መዝንቱ ውእቱ በአማን። ኣመስገነ፣ ባረኸ፣ ቆረሰ። ንደቀ መዛሙርቱ ድማ ከምዚ እናበለ ሃቦም፣ እዚ ስጋይ ብልዒ ሓቂ እዩ፣ ዝበልዖ ኣይመውትን፣ ዝተቐበሎ ኸኣ ኣይጠፍእን እዩ እሞ፣ እንኩ ኩልኹም ካብኡ ብልዑ። ኣሜን። ናምን ወነታመን ንስየሐከ እግዚእነ ወአምላክነ። ከመ ዝንቱ ውእቱ በአማን። ከምኡ ድማ ኣብ ልዕሊ ጽዋእ ኣመስገነ፣ ባረኸ። እዚ ጽዋእ እዚ ናይ ሓዱሽ ስርዓት ደመይ እሞ እንኩ ኩልኹም ካብኡ ስተዩ በሎም። ነቲ ጽዋእ ኣሜን፣ ኣሜን፣ ኣሜን። ናምን ወነታመን ንሴብሐከ እግዚእነ ወአምላክነ። ከመ ዝንቱ ውእቱ በአማን ነአምን። ነቶም ዝሰግዱ ኩሎም መንክርን ተኣምርን እዩ። ነቶም ሰቐልቲ ኸኣ መጋባእያ እዩ። ሓጢኣት ንምስትስራይ ምእንቲ ናይ ዘለኣለም ህይወት ብሞቱ ብኽብሪ ብስቕለቱ ዝተሓትመ ብደሙ ዝተጻሕፈ እዩ። ክሳዕ እትጋብኡ ኸኣ ተስካረይ ከምዚ ግበሩ። ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ። ንሴብሐከ ወነትአመነከ ስለከ ወናስተበቍዐከ ኦ እግዚእነ ወአምላክነ። ኦ ጐይታ፣ መዘከርታ ሕማማትካ ክንገብርን ኣብ ትንሳኤኻ እውን ክንካፈልን ዝተጋባና ንሕና እውን፣ ኦ ጐይታ ኣምላኽና፣ ንልምነካ ኣለና። እዛ ሕብስቲ እዚኣ ካብ ማእከል እምባን ኩርባን ኣብ በረኻን ቆላን ዝተበተነት ክነሳ ተኣኪባ ሓንቲ ፍጽምቲ ሕብስቲ ከም ዝኾነት፣ ከምኡ ኸኣ ንኣና ካብ ኩሉ ናይ ሓጢኣት እኩይ ሕልና ፈሊኻ ናብ ፍጹም እምነትካ ብመለኮትካ ኣጋብኣና። ኦ ጐይታ፣ ናይዚ ወይኒ እዚ ምስ ማይ ምሕዋሱ ሓደ ካብ ሓደ ክፍለ ከም ዘይከኣል፣ ከምኡ ኸኣ መለኮትካ ምስ ሰብነትና፣ ሰብነትና ምስ መለኮትካ፣ ዕብየትካ ብትሕትናና፣ ትሕትናና ብዕብየትካ ሓደ ይኹን። ነዚ ቁርባንናን ንዝኽሪ ጽድቂ ኣብ ቅድሜኻ ተቐበል። ተቐበለልና፣ ከም ናይ ኣቤል ንጹህ መስዋእቲ ነቕርበልካ ኣለና። ከምኡ እውን ምስ ኩሎም እቶም ነውሪ ዘይብሎም ኣብ ቅድሜኻ ቁርባኖም ዝሰመረሎም ናይ ዘለኣለም መዘከርታ ዘለዎም ኮይንና ነቕርበልካ ኣለና። ከምቲ መስተውዓሊ ዝኾነ ኖህን ከም ኩሎም እቶም መለኮትካ ኣብ ልዕሊኦም ዝዓርፍ ለዋሃትን ሕያዎትን ርስትን ሰናይ ዕድልን ምእንቲ ክትህቦም ብሕያውነትካ ዘዕበኻዮም ከም ኩሎም እቶም ህይወት መንግስተ ሰማያት ክትህቦም ኣብ ቅድሜኻ ባህ ዘበሉኻ ነቕርበልካ ኣለና። ምስቶም ሰናይ ዝገበሩ ብንጽህና ዝወጹ ብጽድቂ ዝነገሱ ለዋሃት ኣቦታትና ኣብርሃምን ይስሐቅን ያዕቆብን ከም ባርያኻ ሙሴን ከም ኩሎም ከምቶም ብዘይ ፍርሃት ዝሰበኹልና ነቢያትን ብዛዕባኻ ድማ ምእንቲ ዓስቦም ብፍጹም ጥንቃቐ ክቕበሉ ብዘይ ጥርጥር ዘዘንተውልና ምስ ስምዖንን ጴጥሮስን ኩሎም ኣርድእትኻን ምስ ጳውሎስን ምስ ኩሎም ቅዱሳን ሃዋርያትካን ካብ መከርኦም ወንጌልካ ዝጸሩን ኣብ መከርኦም ወንጌልካ ዝጸሩን ስብከት ትምህርትኻ ድማ ብሞቶም ዝዓቀቡን ምስ እስጢፋኖስን ምስ ኩሎም እቶም ካብ ጎይትነትካ ክብሪ ምእንቲ ክቕበሉ ኣብ ክንዲ ደምካ ደሞም ዝኸዓዉ ሰማእታትካን ስሞም ኣብታ ሓራ እተውጽእ ኣብ ሰማያት ዘላ ኢየሩሳሌም ኣብ መጽሓፈ ህይወት ዝተጻሕፈን ንሳ ኸኣ ብቅድስቲ ቤተ ክርስቲያን ዝኣመንናያ ብሓቂ ኣዴና እያ። ኦ ጎይታናን ኣምላኽናን፣ ቤተ ክርስቲያንካ ትማልደካን ትሰግደልካን ኣላ። መርዓትካ እውን ተምልኸካ፣ ህዝብኻ እውን ይግዝኡልካ ኣለዉ። ንፍጹማን ጸሎቶምን ንቅዱሳን ብስግደቶም፣ ንትጉሃን ብልማንኦም፣ ንመላእኽቲ ብምምላዶም፣ ንሊቃነ መላእኽቲ ብምስጋንኦም፣ ንሱራፌል ብቅዳሴኦም፣ ንኪሩቤል ብኽብሮም፣ ንኹሎም ልዑላን ከኣ ብልዕልንኦም ማዕጾ ብርሃን ይገለጽ፣ ኣፍ ደገ ምስጋና ከኣ ይከፈት። ህያውን ቅዱስን መንፈስካ ይምጻእ ይውረድ ይንበር፣ በዚሑ ከኣ ይሕደርን ኣብ ልዕሊ እዚ ናይ ምስጋና ሕብስቲ ይባረኽ። ነዚ ጽዋእ እውን ይቐድስ። ነዚ ሕብስቲ እዚ ምስቲ ወሃብ ህይወት ዝኾነ ሓደ ይግበሮ። ነዚ ጽዋእ እዚ ከምቲ ምስቲ ወሃብ ህይወት ደምካ ሓደ ይግበሮ። ከምኡ እውን ኣሜን። መሐረነ እግዚኦ፣ መሐረነ እግዚኦ። ብህያው ኣብን ካብኡ ዝተወልደ ልብና አስተበቍዖ ለእግዚአብሔር አምላክነ። ኅብረተ መንፈስ ቅዱስ ናየ ከመ ይጸግወነ። ብህያው ኣብን ካብኡ ዝተወልደ ወልድ ዋሕድን ህያው ቅዱስን ብዝኾነ ብዘይምርመር መንፈስን ንዝኣምን ኩሉ ኣሜን። ስጋኻን ደምካን ንዝቕበል ሰብ ንተስፋን ንምድሓንን ይኹኖ። ንሕድገት ሓጢኣት ካብ ሞት ዘተንስእን ንብርሃን መንግስተ ሰማያትን ንህይወት ዘለዓለምን ይኹኖ። በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም። ኣብኡ ንዝቕበሉ ኩሎም ሓደ ጌርካ ሃቦም። ንንጽህናን ንምልኣት መንፈስ ቅዱስን ክኾኖም ኩሉ ሳዕ ንዓኻ ንፍቕር ወድኻ ኢየሱስ ክርስቶስ ንዘለዓለም ዓለም ከመስግኑን ኣሜን። ሀበነ ንግበር በዘዚአከ መንፈስ ቅዱስ። ሀበነ ንግበር በዘዚአከ መንፈስ ቅዱስ። ወፈውሰነ። ወፈውሰነ። በዝንቱ ፍርፍራ። በዝንቱ ፍርፍራ። ከመ ብከ ንሕየው። ከመ ብከ ንሕየው። ለኩሉ ዓለም። ወለዓለመ ዓለም። ወለዓለመ ዓለም። ብሩክ ስሙ ለእግዚአብሔር። ብሩክ ስሙ ለእግዚአብሔር። ወብሩክ ዘይመጽእ። ወብሩክ ዘይመጽእ። ስመ እግዚአብሔር። ስመ እግዚአብሔር። ወይትባረክ። ወይትባረክ። ስመ ስብሐቲሁ። ስመ ስብሐቲሁ። ይኩን። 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 ብሩክ ለይኩን። ብሩክ ለይኩን። ፈኑ። ፈኑ። ጸጋ መንፈስ ቅዱስ ላዕሌነ። ጸጋ መንፈስ ቅዱስ ላዕሌነ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ደጊምና ነቲ ኩሉ ዝሕዝ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና። ነዚ ቅዱስ ምስጢር እዚ ክንፍጽም ዓዲልና እዩ እሞ፣ ኩሉ ንዝሕዝ እግዚኣብሔር ኣምላኽና ናይ በረኸት መዓልቲ ክህበና ንዕኡ ንለምኖ። ጸልዩ። ኣቡነ ዘበሰማያት ይትቀደስ ስምከ። ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም። ኅድግ ለነ አበሳነ ወጌጋየነ እግዚኣብሔር ኣምላኽና ኣቦ ንጎይታናን መድሓኒናን ኢየሱስ ክርስቶስ ምእንቲ ኩሉ ኣብ ውሽጢ ኣብ ኩሉ ንልምነካን ንማልደካን ኣለና። ከም ብሓድሽ ነዚ ቅዱስ ምስጢር እዚ ክንፍጽም ስለ ዝኸፈልካና፣ ነዚ ንበረኸት ንዓና ሃበና፣ ካባና ንሓደ እኳ ኣይተርስሕ። ንተድላ ስጋ እውን ኣይትግበረልና፣ ንቅዱስ ምስጢርካ ንምቕባል ንኹላትና ተድላ ነፍሲ ደኣ ግበረልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ብኡ ዘለካ ምስጋናን ጽንዓትን ሎምን ኩሉ ሳዕ ንዘለኣለም ዓለም ኣሜን። ኣብ ቅድሚ ጎይትነትካ ሰብኡትን ኣንስትን ባሮትካ ክሳድ ነብሶምን መንፈሶምን ኣትሒቶም ኣለዉ እሞ፣ ጸሎቶም ስምዓዮም፣ ኣብ ኩሉ ርኽሰት ስጋን መንፈስን ኣንጽሃዮም። ቅዱስ ስጋኻን ደምካን ክቕበሉ ንሓሓደ ክኾኑ ብሓደ ወድኻ ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ብኡ ዘለካ ክብርን ጽንዓትን ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም። ወይኬልልዎ ለመድኃኔ ዓለም ስጋሁ ወደሙ ለመድኃኔ ዓለም። ወይኬልልዎ ለመድኃኔ ዓለም ይቀውሙ ለመድኃኔ ዓለም አሚነ ዚአሁ ለክርስቶስ ንገኒ። አርኅዉ ኆኃተ መኳንንተ እለ ትቀውሙ አትሕቱ ርእሰክሙ። ኣየናይ በረኸትከ፣ ኣየናይ ዝምስገን ነገርከ፣ ኣየናይ ቃልከ፣ ኣየናይ ምስጋናኸ እዩ ኣብ ልዕሊ እዚ ዝፍተት ዘሎ ሕብስቲ ንጽውዖ? ብዘይካ እቲ ህያውን መድሕንን ዝስሙ በይኑ ብስምካ ኢየሱስ ክርስቶስ እንተዘይኮይኑ፣ ኣየናይ ምስጋና፣ ኣየናይ ስም እዩ? እዚ ሕብስቲ እዚ ምእንቲ ድሕነት ዓለም ካብ ሰማያት ዝወረደ እዩ። ንኣኻ መገዲ ስፍራ ህይወት ንዝኾንካልና ነመስግነካ ኣለና። ንኣኻ ኩሉ ብቓልካ ንዝፈጠርካ ነመስግነካ ኣለና። ንስኻ መሓሪ፣ ንስኻ ናይ ጸጋ ኣፍ ደገ ጨው ንስኻ ኢኻ። ንስኻ መዝገብ ዕንቁ ኢኻ፣ መርበብ ህይወት ኢኻ። ጽድቅን ሓይልን ጥበብን እምባ ዕረፍትን ረድኤትን መድሕንን ንስኻ ኢኻ። ንሰብ ብምፍቃርካ በዘን ስማት እዚኣተን ክትስመ ዝጸናሕካ ንስኻ ኢኻ። ካብቲ ቅድም ኣብ ሓጢኣት ዝወደቕዎ ክፉእ ግብሮም ተፈልዮም ሓደስቲ ክኾኑን ካብ ኩሉ ግሁድ እኩይን ምግባር ክድሕኑን ንዝገበርካ ንዘለኣለም ዓለም ምስጋና ንዓኻ ይኹን። ስግዱ ለእግዚአብሔር በፍርሃት። ቅድመ ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ። ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ እተኣስረ ክኸውን እዩ፣ ኣብ ምድሪ ፈታሕካዮ ድማ ኣብ ሰማይ እተፈትሐ ክኸውን እዩ ዝበልካ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቃል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ብዝኾንኩ ብኣይ ብቃል ባርያኻ እውን ብፍልጠትን ብዘይፍልጠትን ተበደሉ። ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕጸኖምን። ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቃል ባርያኻ እውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ፣ ናይ ሰብኡትና ንስምባረትካ ንስሖም ተቐበል፣ ናይ ዘለኣለም ህይወት ብርሃን ካብ ኣምርሃሎም። ኦ ጎይታ፣ ኩላ ሓጢኣቶም ይሕደገሎም። ንስኻ ለዋህ መፍቀር ሰብ ኢኻ እሞ፣ እግዚኣብሔር ኣምላኽና ባዕሉ ዝምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ይስርየለይ። ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም። ጎይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ጎይታ፣ ተፈታሕና ናጻ ዝወጻናን ግበረና። ንኹሉ ህዝብኻ ፍትሓዮም፣ ሓጢኣተኛ ንዝኾንኩ ንዓይ ንኣገልጋሊኻ ፍትሓኒ። ኦ ጎይታ፣ ንርእሰ ሊቃነ ጳጳሳትና ኣባ እንጠንዮስ ዘክሮም፣ ንብፁዕ ጳጳስና ኣባ መቃርዮስ ዘክሮም። ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ፣ ንኹሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም። ኦ ጎይታ፣ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያንካ ቆይሞም ንዘለዉ ህዝብኻ ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጎይታ፣ ብቁኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነብሶም እውን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጎይታ፣ ነብሳተ ኣግብርቲከ ኣእማቲከ ተወልደ ብርሃን፣ እስጢፋኖስ፣ ገብረ ኢየሱስ፣ ኪዳነ ማርያም፣ ወልደ ገብርኤል፣ ተስፋ ማርያም፣ ኣርኣያ ስላሴ፣ ኣክሊለ ብርሃን፣ ምልእተ ጸጋ፣ ወለተ ማርያም፣ ወለተ ማርያም፣ ወለተ ሚካኤል፣ ወለተ ድንግል፣ ወለተ ሩፋኤል፣ መንበረ ማርያም፣ ነብሲ ኩሎም ሰማዕታተ ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቅ ግበረና። ኦ ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ኣለም። ግእዝ ናብ እዝሊ፣ እዝሊ ዝተቐየረ፣ ቀለም ብዝጎደለ፣ ስጋ ብዝወደቐ፣ ደም ብዝነጠበ ብዓይኒ ምሕረትካ ነጽረኒ። ቅዱሳት ለቅዱሳን። ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ። መንፈስከ። እግዚኦ መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። እግዚኦ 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 መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። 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 መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። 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 ይትሣሃሉክሙ አትሕቱ ርእሰክሙ። እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት፣ ከም መጠን ዕቤት ለውሃትካ ይቕረ በለሎም፣ ከም ብዝሒ ምሕረትካ ኸዓ በደሎም ደምስሰሎም፣ ካብ ኩሉ እኩይ ከኣ ሰውሮምን ሓልዎምን። ዝቐደመ ኣበሳኦም ብሰላም ይቕረየልካ፣ ንነፍሶም በጃ ኩኖም፣ ናብ ቅድስቲ ቤተ ክርስቲያንካ ጸንብሮም፣ ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስን ምሕረቱን ምስኡ ምስ መንፈስ ቅዱስ ምስጋናን ቅንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደሙን እዩ። ኣሜን። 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 ክሳዕ ዳሕረይቲ ትንፋስ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስተ ማርያም ዝወሰዶ ምስ መለኮቱ ሓደ ዝገበሮ ስግኡን ደሙን ከም ዝኾነ እመን። ብዘይ ምትሕውዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣሜን። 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 መለኮቱ ካብ ትስብእቱ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን። ካብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን። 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦ ምስ መሕወይ መንፈስ ቅዱስ ሎምን ኩሉ ሳዕ ንዘለኣለም ዓለም ኣሜን። ኣሜን። ኦ እግዚኣብሔር ኣምላኸይ፣ ባህ ዘብለካ መስዋእቲ ስጋ ወድኻ፣ እነሆ ሓደ ወድኻ ምእንታይ መይቱ እዩ እሞ፣ በዚ ኩሉ ሓጢኣተይ ኣናሕስየለይ። እነሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን፣ ምእንቲ ደሙ ተቐበለለይ። ከመይ ፍቑር ወድኻ ምእንቲ ከስምረካ ኲናትን ሽንካርን ተቐቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትመቱ ጎጊእኒ እዩ እሞ፣ ኦ ጎይታ፣ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ እዩ። ካብ ህይወተይ ካባኻ ፈሊ ንዓይ ንምስሓት ካብ ዘይጸግብ ዘየቋርጥ ደፋር ሰይጣን ኣድሕነኒ። ኦ ጎይታ፣ ንስኻ ንጉሰይን ኣምላኸይን መድሓንየን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ። ኦ ጎይታ ኢየሱስ ክርስቶስ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ ኣበው ናይ ቅዱስ ኤጲፋንዮስ ምዕራፍ 59 ካብ ቁጽሪ 25። ሕጂ ድማ እቶም ምዉታት ዝትንስኡ ቅዱሳን ኩሉ ስግኦም ይትንስኡ እንደዘይኮይኖም ኣብ መጽሓፍ ንመርምር። ኤልያስ ንወዲ እታ መበለት ሰራጵታ መበለት ከተንስኦ ከሎ ኩለትንኡ እዩ ዘተንስኦ፣ ካብ ኣካላቱ ሓንቲ እኳ ኣይገደፈን። እቲ ናብ ኣዕጽምቲ ኤልሳዕ ዝተደርበየ ድማ ኩለንትንኡ እዩ ዝተንስአ፣ ካብ ኣካላቱ ሓንቲ እኳ ኣይተረፈን። እቲ ጎይታና ዘተንስኦ ኣልኣዛር ድማ ካብ ኣካላቱ ሓንቲ እኳ ኣብ መቓብር ኣይተገድፈን። ባዕሉ ኩለንትንኡ ምስ ክዳውንቱ ምስቲ ምስኡ ዝተገንዘሉ መግነዝ ተንስአ። ንሕና ግና ከምቲ ኣዳም ቅድሚ ምብዳሉ ክዳን ዘይደሊ ዝነበረ፣ ኣብ ትንሳኤ ክዳን ኣልባስ ኣየድልየናን እዩ። ነቲ ሓደ ነዲኡ ዝኾነ ወዲ መበለት ኣብ ናይን ከተንስኦ ከሎ፣ ንወዲ እቲ ሓለቓ ሚእቲ፣ ንጓል ኢያኢሮስን እቲ ሓለቓ ቤት ጸሎት ኣይሁድን ንኹሎም ትንኦም እዩ ዘተንስኦም። ነዚ ንሳቶም ከምዚ ገይሮም ዝሓስብዎ ከንቱ ሕሊና ካባና ነርሕቕ። ከመይ ንሱ ፍርቂ ኣየተንስእን ፍርቂ እውን ኣይሓድግን እዩ። ነቲ ካብ ዝኾነ ተነቢሩሉ ዘሎ ዕርቡን ተስፋ ዝኾነልና ነስተብህል። ሄኖክ ኩለንትንኡ ገዓዘ። ካብ እዛ ዕለት እዚኣ ሞት ኣይረኣየን። ክሳብ እዛ ዕለት እዚኣ ሞት ኣይረኣየን። ኤልያስ እውን ኩለንትና ስግኡ እዩ ዝተላዕለ። ክሳዕ ሎሚ ሞት ኣይረኣየን። እምበኣር በዞም ክልተ ብስጋ ህያዋን ዝኾኑ ፍጹማን ኣቦና ፍጹም ትንሳኤ ይጽናዕ። ካባና ሓደ እኳ ዝተጠራጠረ ልቢ ኣይኹን። እንሆ ንትንሳኤና ካብቶም ቀዳሞት ክልተ ኣምሳላት ኣንቢሩልና ኣሎ። ሄኖክ ዘይግዙር እዩ፣ ቁልፈቱ ናብ ሰማይ ኣብ ምዕራግ ኣይከልከሎን፣ ስግኡ ኸኣ ህያው ኮይኑ ይነብር ኣሎ። ኤልያስ ድማ ግዙር እዩ፣ እምበኣር ሓደ እኳ ከም ካብ ምዉታት ዘይትንስእ ኣሎ ኢሉ ከይሓስብ፣ እንታይ ደኣ ትንሳኤ ንኹሉ እዩ። ኤልያስ ሕሩይን ድንጉልን እዩ፣ ምስ ስግኡ ብድንግልና ናብ ዓለም ህይወት ዓረገ። ሰባት ትንሳኤ ብድንግልና ጥራይ እዩ፣ ከመይ ንሱ ሕሩይ እዩ፣ ስግኡ እውን ብእኡ እዩ ዝትንስእ ኢሎም ከይሓስቡ ድማ ሄኖክ ዝተመርዓወ ውሉድ እውን ዝወለደ እዩ። እንሆ እዞም ክልተ ምእንቲ ተስፋን ትንሳኤን ብስጋን ብነፍስን ኣይሞቱን፣ ህያዋን ኮይኖም ይነብሩ ኣለዉ። ዳግም ሓደ እኳ ከይጠራጠር፣ ንብዙሓት ብህይወት ከለዉ ምስ ስግኦም ናብ ገሃነም ኣውሪዱ እዩ። ንዳታንን ንኣቤሮንን ምድሪ ኣፋ ከፊታ ወሓጠቶም፣ ብነብሶምን ብስግኦምን ድማ ናብ ገሃነም ወረዱ። በታ ሰዓት እቲኣ ንፍርዲ ናብ ገሃነም ኣሕሊፉ ሃቦም፣ ስግኦም ካብ ነብሶም ኣይፈለየን ወይ ካብ ኣካሎም ከፊሉ ኣየስጠመን። እንታይ ደኣ ብነብስን ብስጋን ንፍርዲ ኣሕሊፉ ሃቦም። እዮብ ከኣ ክሳዕ መዓስ እየ ኣነ ንስኻ እናሓደስካኒ፣ ጉብዝናይውን ከም ንስሪ እናተሓደሰ፣ ምስዚ ምሳይ ተዋሂዱ ዘሎ ስጋ ዝነብር በለ። ነቢይ ኢሳያስ እውን ኣነ ነቶም ኣብ ማእሰርቲ ዘለዉ ብሓይሊ ክፈትሖም እየ እሞ፣ ምዉታን ክትንስኡ እዮም፣ እቶም ኣብ መቓብርን ኣብ ሲኦልን ዘለዉ ድማ ህያዋን ክኾኑ እዮም በለ። ከም ብሓድሽ እዮብ ዝሞተ ሰብሲ ኣይትንስእን ድዩ? ቦትኡ ክርእኸ ኣይምለስን ድዩ? በለ። ከመይ ትንሳኤ ኩሉ ሳዕ ኣይከውንን እዩ፣ እንታይ ደኣ ሓደ ኣብ ሓደ መዓልቲ ክትከውን መዲብዋ እዩ። ነታ መዓልቲ እቲኣ ኸኣ ኣግሂዱ ገሊጽዋ እዩ። ነቢይ ዳዊት እውን እቲ ዝሞተስ ካንዶ ኣይትስእን እዩ፣ ከም ብሓድሽ ነብሶም ካብ ስግኦም ተውጽእ ይሞቱ እሞ ናብ መሬቶም ይምለሱ፣ መንፈስካ ትሰድድ እሞ ይፍጠሩ፣ ንገጽ ምድሪ ኸኣ ትሕድሳ በለ። ጐይታ ክሳዕ ዝመጽእ ስጋ ዘበለ ኣብ መቓብር ክነብር እዩ እሞ፣ ሽዑ ሰማይ ከም ወረቐት ክጥቕለል እዩ፣ ምድሪ ኸኣ ነቲ ብሕድሪ ዝተቐበለቶ ክትመልሶ እያ። ከምቲ ነቢይ እዝራ ዝበሎ ድማ፣ ብድሕሪ እተን ሸውዓተ መዓልቲ ተንሲኡ ዘይፈልጥ ሰብ ክትንስእ እዩ። መዋቲ ሰብ ዝነብረላ ዓለም ክትሓልፍ እያ። ምድሪ ድማ ነቶም ኣብ ውሽጣ ዝተቐብሩ ከተወፊ እያ። መሬት እውን ኣብ ውሽጣ ዘዕረፉ፣ ባሕሪ ኸኣ ነቶም ኣብ ውሽጣ ዘለዉ ነፍሳት ክትመልሶም እያ በለ። ከም ብሓድሽ ከም ዝበለ፣ ነቲ ጥንቲ 9 ወርሒ ምስ ኣካላትና ነቲ ኣብ ማሕፀን ዝተፈጥረ ከተጽንዖ ትኽእል እንተኾይንና ዶ ሕተታ በላ። ኣነ ድማ ጐይታይ ኣይትኽእልን እያ ኢለ መለስኩሉ። መሊሱ ሲኦልን ማሕደር ነፍሳት ጻድቃንን ካብ ማሕፀን እዮም። ማሕፀን ብሕማም ሕርሲ ክትወልድ ከም ትህወኽ፣ ምድሪ ድማ ከምኡ ነቶም ካብ ፍጥረት ዓለም ኣብ ውሽጢ ማሕፀና ዝነበሩ ከተወፊ ትህወኽ እያ በለኒ። በረኸትን ረድኤትን ናይ ቅዱስ ኤጲፋንዮስን ኩሎም ቅዱሳን ኣቦታትናን ምስ ኩላህና ይኹን ንዘለዓለመ ዓለም ኣሜን። ኣነ ወበእንተ ኵሎሙ ክርስቲያነ እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። ዘጸዋዕከ ወዘቀደስከ። ቅዱስ ቅዱስ ሥሉስ ዘይሀበኒ ከመ እሣህል ለሕይወት ዘእንተ ሥጋ ወነፍስ። ግበረኒ ግበር ፍሬ ዘያሰምረከ። ከመ አስተርኢ ለስብሐቲከ ወእየውለከ። ስጋን ደምን ጎይታና መድሓኒና ኢየሱስ ክርስቶስ። እንዘ እገብር ዘዚአከ ፈቃደ በተአምኖ እጼውዐከ ወእጼውዕ መንግሥተከ። ይትቀደስ እግዚኦ ስምከ። ስጋን ደምን ጎይታና መድሓኒና ኢየሱስ ክርስቶስ ንምቕዳስ ስጋን ነፍስን መንፈስን ይኹንካ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ስጋን ደምን ጎይታና መድሓኒና ኢየሱስ ክርስቶስ እኩት ንምቕዳስ ስጋን ነፍስን መንፈስን ይኹንካ። ወስቡሕ ወለከ ስብሐት ለዓለመ ስጋን ደምን ጎይታና መድሓኒና ኢየሱስ ክርስቶስ ንምቕዳስ ስጋን ነፍስን መንፈስን እኩት ወስቡሕ ይኹንኪ። ወለከ ስብሐት ለዓለመ ዓለም። እስመ ኃያል አንተ። ስጋን ደምን ጎይታና መድሓኒና ኢየሱስ ክርስቶስ ንምቕዳስ ስጋን ነፍስን መንፈስን ይኹን። ወለከ ስብሐት ለዓለመ። እስመ ኃያል አንተ። ስጋን ደምን ጎይታና መድሓኒና ኢየሱስ ክርስቶስ ወለከ ንምቕዳስ ስጋን ነፍስን መንፈስን ይኹንኪ። እስመ ኃያል አንተ። ወለከ ስጋን ደምን ጎይታና መድሓኒና ኢየሱስ እስመ ኃያል አንተ። ወለከ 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 ንምቕዳስ ስጋን ነፍስን መንፈስን ቅዱስ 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 ሥሉስ ሀበኒ ከመ እንሣእ ለሕይወት ዘእንተ ሥጋ ወደም ዘእንበለ ኵነኔ። ሀበኒ ግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእየውለከ እንዘ እገብር ጎይታና መድሓኒና ዘዚኣከ ፈቃደ ተተኣምኖ ዘዋካበ ወእፄውእ ይትቀደስ እግዚኦ ስምከ እስመ ኃያል አንተ ወለከ ስብሐት ለዓለመ ዓለም። እኩት ወስቡሕ ስብሐት ለዓለመ ዓለም። ስጋን ደምን ጎይታና መድሓኒና ኢየሱስ ክርስቶስ። እኩት ወስቡሕ ስብሐት ለዓለመ ዓለም። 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 እኩት ወስቡሕ ስብሐት ለዓለመ። እኩት ወስቡሕ ስብሐት ለዓለመ። እኩት ወስቡሕ ስብሐት ለዓለመ ዓለም። እኩት ወስቡሕ ስብሐት ለዓለመ ዓለም። እኩት ወስቡሕ ስብሐት ለዓለመ። ስጋን ደምን ጎይታና መድሓኒና ኢየሱስ ክርስቶስ። እኩት ወስቡሕ ስብሐት ለዓለመ ዓለም። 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 እኩት ወስቡሕ። ስብሐት ለዓለመ ዓለም። እኩት ወስቡሕ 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 ስብሐት ለዓለመ ዓለም። ቅዱስ ቅዱስ ሥሉስ ዘይትነአብ ሀበኒ ከመ እሣዕር ለሕይወት ዘንተ ሥጋ ወደም ዘእንበለ ኵነኔ ሀበኒ ግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእየውለከ እንዘ እገብር ዚአከ ፈቃደ በተአምኖ እጼውዐከ አበ ወእጼውዕ ይትቀደስ እግዚኦ ስምከ እስመ ኃያል አንተ። እኩት ወስቡሕ ወለከ ሥጋን ደምን ጎይታና መድሓኒና ኢየሱስ ክርስቶስ ንምቕዳስ ሥጋን ነፍስን መንፈስን እስመ ኃያል አንተ። ሥጋን ደምን ጎይታና መድሓኒና ኢየሱስ ክርስቶስ ወለከ ንምቕዳስ ሥጋን ነፍስን መንፈስን እስመ ኃያል አንተ። ሥጋ ጎይታና መድሓኒና ኢየሱስ ክርስቶስ ወለከ እስመ ኃያል አንተ። ንምቕዳስ ሥጋን ነፍስን መንፈስን ወለከ እስመ ኃያል አንተ። ወለከ ሥጋን ደምን ጎይታና እስመ ኃያል አንተ። ወለከ እስመ ኃያል አንተ። ወለከ ሥጋን ደምን ጎይታና መድሓኒና ኢየሱስ ክርስቶስ ንምቕዳስ ሥጋን ነፍስን እስመ ኃያል አንተ። ወለከ እስመ ኃያል አንተ። ወለከ። እስመ ኃያል አንተ። ወለከ። እስመ ኃያል አንተ። ወለከ። እስመ ኃያል አንተ። ስጋን ደምን ጎይታና መድሓኒና ኢየሱስ ክርስቶስ። ወለከ። እስመ ኃያል አንተ። ወለከ። ስጋን ደምን ጎይታና መድሓኒና ኢየሱስ ክርስቶስ። እስመ ኃያል አንተ። ወለከ። ስጋን ደምን ጎይታና መድሓኒና ኢየሱስ ክርስቶስ። እስመ ኃያል አንተ። ወለከ። እስመ ኃያል አንተ። ወለከ። እስመ ኃያል አንተ። ስጋን ደምን ጎይታና መድሓኒና ኢየሱስ ክርስቶስ። ወለከ። እስመ ኃያል አንተ። ወለከ። ምቕዳስ ስጋን ነፍስን መንፈስን ዝወሃብ። እስመ ኃያል አንተ። ወለከ። ስጋን ደምን ጎይታና መድሓኒና ኢየሱስ እስመ ኃያል አንተ። ስጋን ነፍስን መንፈስን ዝወሃብ። ወለከ። እስመ ኃያል አንተ። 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 ወለከ። ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዐ ኃይሉ፣ ሰብሕዎ በክሂሎቱ፣ ሰብሕዎ በከመ ብዝኀ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወበመሰንቆ፣ ሰብሕዎ በከበሮ ወበትፍሥሕት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኵሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ናኩቶ ቅድሳቶ ነሲኣነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስእል ወንትማኅፀን እንዘ ንሴብሖ ለእግዚአብሔር አምላክነ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ንቅዱስ ስሙ የመስግን፣ ሎምን ኩሉ ሳዕ ንዘለዓለመ ዓለም። ኣቡነ ዘበሰማያት ተመጦነ እምሥጋሁ ቅዱስ ወእምደሙ ክቡር ለክርስቶስ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ንቅዱስ ስሙ የመስግን፣ ሎምን ኩሉ ሳዕ ንዘለዓለመ ዓለም። ኣቡነ ዘበሰማያት ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ንቅዱስ ስሙ የመስግን፣ ሎምን ኩሉ ሳዕ ንዘለዓለመ ዓለም። ኣቡነ ኢታብአነ እግዚኦ ውስተ መንሱት። ኦ መንጽሒ ነፍሲ፣ እጃ ኩሉ ንዝሓዝካ እግዚኣብሔር ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና። ምእንቲ ኩሉ ናብ ኩሉ ኣብ ኩሉ እናመስገንና ደጊምና ምቕባል ቅዱስ ምስጢር ክንፍጽም ስለ ዝኸፈልካና ኩሉ ዝሓዘ እግዚኣብሔር ኣምላኽና ናይ በረኸት መላእኽቲ ክህልወና ንዕኡ ንልምኖ ኣለና። ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ ንኹሉ ዝሓዝካ ኣምላኽና እግዚኣብሔር፣ ብኹሉ ናብ ኩሉ ንልምነካ ኣለና። ነዚ ቅዱስ ምስጢር እዚ ካብቶም ለባማትን መስተውዓልትን ዝኾኑ ዝመስሎም ሰዊርካ ንዓና ንገርህታ ስለ ዝገለጽካና ነመስግነልካ ኣለና። እወ ኣቦ፣ ኦ ኣቦ፣ ፍቓድካ ኣብ ቅድሜኻ ከምኡ ስለ ዝኾነ ነዚ ምቕባል ቅዱስ ምስጢር ሃበና። ንርስሓት ወይ ንፍርዲ ኣይኹነና፣ ንሕድገት ሓጢኣትን ንናይ ዘለኣለም ህይወትን ሓቀኛ ፍልጠትን ክኾነና ደኣ ንስኻ መሃረና። ኣብዚ ዓለም እዚ ምቕባል ቅዱስ ምስጢርካ ዝኸፈልካና፣ ከምኡ ኣብቲ ዘሎ ትንሳኤ ሙታን ክኸፍለና ብሕብረት ምስ ቅዱሳንካ ይኹን፣ ብጎይታና መድሓኒናን ኢየሱስ ክርስቶስ ምስኡን ምስ መንፈስ ቅዱስን ብኡ ዘለካ ክብርን ጽንዓትን ንዘለኣለም ለዓለመ ዓለም። ኣሜን። ቅዱስ እግዚኣብሔር ኣምላኽና ነመስግነካ ኣለና። ኦ ጎይታ፣ ኣጀሚርካ ንዘፈጸምካና፣ ካብቲ ቅዱስ ምስጢርካ ንምቕባል ንዘብቃዕካና ነመስግነካ ኣለና። ከም ቃልካ ድማ እዚ እግዚኣብሔር ኣምላኽ ብምስትውዓል ክንበልዖን ክንሰትዮን እሞ ህይወት ክኾነና ነጊርካና ኢኻ እሞ ንህይወት ግበረልና፣ ንነፍስን ንስጋን ፈውሲ ይኹነልና። እግዚኣብሔር ኣምላኽና፣ እቶም ዘይቀረብና ድማ ብዘይክኡ ህይወት ከም ዘየሎ ፈሊጥና ናባኻ ናብ ህይወት ክንቀርብ ምስትውዓልካ ዓድለና። ኣብ ደገ ቤተ ክርስቲያን ካብ ምሕረትን ብእምነትን ክፈተልና። እግዚኣብሔር ኣምላኽና፣ ንሕና ድማ ብመንፈስ ክንሰግድ መንገድና ከነቕንዕ ምስትውዓልካ ዓድለና። ኦ ጌታ፣ ነቶም ኩሎም ዝሓመሙ ፈውሰ ምሕረትካ ኣውርደሎም። ነቶም ፋሕ ኢሎም ዘለዉ ኣክበልና። ብነፍስን ብስጋን ዝተኣስሩ መቓውሕ ሰንሰለቶም በቲኽካ ሓራ ኣውጻልና። ልቢ ዝጨከኑ ኣራህርህ፣ ካባኻ ንዝረሓቑ ምለስ። እግዚኣብሔር ኣምላኽና፣ ንሃገርና፣ ንህዝብና፣ ንጎረባብትና ሰላምካ ኣብዝሕ። እግዚኣብሔር ኣምላኽና፣ ብሃገርና፣ ብሩባና፣ በቲ ከባቢና ክትሓልፍ ግዲ ይኹንካ እሞ ሰላምካ ክዓወልና፣ መከራና ወዳዮ። እግዚኣብሔር ኣምላኽና፣ ንብዓት ህዝብኻ ክትደርዝ ንልምነካ ኣለና። ነቶም ዝቆሰሉን ዝተሰብሩን ስብራቶም ክትዝንን ቁስሎም ክትፍውስ ንልምነካ ኣለና። ንዝሞቱ መንግስትኻ ኣውርሶም፣ ንዝሓዘኑ መጸናንዒ መንፈስካ ስደደሎም። ንዓለም ምእታ ድማ ኢድካ ምሕረት ዘርግሓላ። ነብሲ ባሮትካ ነሰብኡትን ኣንስትን ተወልደ ብርሃን፣ እስጢፋኖስ፣ ገብረ ኢየሱስ፣ ኪዳነ ማርያም፣ ወልደ ገብርኤል፣ ተስፋ ማርያም፣ ኣርኣያ ስላሴ፣ ኣክሊለ ብርሃን፣ ምልእተ ጸጋ፣ ወለተ ማርያም፣ ወለተ ማርያም፣ ወለተ ሚካኤል፣ ወለተ ድንግል፣ ወለተ ሩፋኤል፣ መንበረ ማርያም። ገነት መንግስተ ሰማይ ዓርፈልና፣ ንዝሓዘኑ መጸናንዒ መንፈስካ ስደደልና። እግዚኣብሔር ኣምላኽና፣ ሰላም ከም ዘውዓልካ ሰላም መዓልቲ ግበረልና። ካብዚ ምውጻእና ንብቤትና ድማ ሰላም ግበረልና። ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ ነፍስና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ ኣዴና ቅድስት ማርያም፣ ናይ ክብሪ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ብርኽቲ ሓጢኣትና ክሓድገልና ናብ ፍቕሪ እንታና ምሕረት ለምንልና። ኣሜን። እንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ። ከመይ ሓዲርኩም? ደሓን ዶ ሓዲርኩም? ርሕሩሕ ፈጣሪና ክሳብ እዚ ሰዓት እዚ ብደሓነ ሰላም ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ፣ ንጸሎት፣ ንምህልላ፣ ንንስሓ፣ ንቅዳሴ፣ ንውዳሴ፣ ንቅዱስ ቁርባን ክንጋባእ ቅዱስ ፈቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ኩልኹም በዚ ሰዓት እዚ በዛ ቅድስቲ ዕለተ ኪዳን ኣብ ዙርያ መቕደሱ መጺኹም ቅዱስ ኣምልኾ ክትፍጽሙ እናደለኹም እናደለኽን በዚ ዘሎ ጸገም ምኽንያት ክትመጹ ዘይከኣልኩም እንተኾነ ኣብ ዘዘለኹም ኾንኩም ብኣንቃድዎን ብጥብኣትን ትከታተልዎ ዘለኹም ቅድስት ቤተ ክርስቲያን ዕሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንዓና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዘለናዮ ሰሙን መጻጉዕ ይበሃል። መጻጉዕ ማለት ሕማም ማለት እዩ። ቅድስት ቤተ ክርስቲያን ኣብ ዓመት ክልተ ግዜ እዚ ቀቅድሚ ደብረ ዘይቲ ሒዝናዮ ዘለና ሰሙን ካብ ትማሊ ፍርቂ መዓልቲ ቀዳም ክሳብ ዝመጽእ ቀዳም መጻጉዕ ይበሃል እዩ። እዚ መጻጉዕ ማለት ሕማም ማለት እዩ። ኣብዚ ሰሙን እዚ ከነስተንትኖ ቅድስት ቤተ ክርስቲያን ሕማም ካበይ ይመጽእ? ምንጪ ሕማም ካበይ እዩ? እቲ ሕማም ካበይ ምዃኑ ብኸመይ ኢና ነለልዮ? ግዜ ናይቲ ሕማም ብኸመይ ኢና ንፈልጦ? ክንሓምም ከለና እንታይ ክንገብር እዩ ዝግባኣና? መጀመርያ ሕማም ዝበሃልከ ኣየናይ እዩ? በቲ ናይ ቅድስት ቤተ ክርስቲያን ኣገላልጻ እቲ ቀዳማይ ሕማም ዝበሃል ሓጢኣት እዩ። ሕማም ነፍሲ ከኣ ትብሎ ቅድስት ቤተ ክርስቲያን። ኣቦታትና ክጽልዩ ከለዉ ኩሉ ግዜ እንታይ ኢሎም እዮም ዝጽልዩ? መፈውሰ ነፍስ ወመፈውሰ ስጋ እዩ። መፈውሰ ነፍስ ወመፈውሰ ስጋ ማለት ነፍሲ ትፍውስ፣ ስጋ ኸኣ ትፍውስ እዩ። ምኽንያቱ ኣቐዲሙ ነፍሲ ኣቐዲማ ነፍሲ እያ ትሓጥእ። ነፍሲ ከይሓሰበቶ፣ ነፍሲ ከይተቐበለቶ ስጋ ኣይፍጽሞን እዩ። ምእንቲ እዚ ኣብዛ ቅድስቲ ዕለት ክንሰምዖ፣ ሰሚዕና ከነጽንዖ፣ ኣጽኒዕና ክንገብሮ ምእንቲ፣ ንሎሚ ቅድስቲ ቤተ ክርስቲያን ሰሪዓቶ፣ ኣቦታትና ኣብ ቅዳሴ ካብ ዘንበብዎ ወንጌል ዮሃንስ ምዕራፍ 5 ካብ 1 ክሳብ 18። ድሕሪ እዚ ድማ በዓል ኣይሁድ ኮነ፣ ኢየሱስ እውን ናብ ኢየሩሳሌም ደየበ። ኣብ ኢየሩሳሌም ኣብ ጥቓ ደገ ኣባጊዕ ከኣ ብእብራይስጥ ቤተ ሄስዳ ዝበሃል ሓሙሽተ ገበላት ተገብሮ ቀላይ ነበረ። ኣብኡ ምንቅስቓስ እቲ ማይ ዝጽበዩ ብዙሓት ሕሙማትን ዕዉራትን ሓንካሳትን ድኑሳትን ይድቅሱ ነበሩ። እንሓንሳእ ሓደ መልኣኽ ናብቲ ቀላይ ወሪዱ ነቲ ማይ የንቀሳቕሶ ነበረ እሞ፣ እቲ ቅድም ወሪዱ ኣብቲ እተንቀሳቐሰ ማይ ዝኣተወ ካብ ዘለዎ ሕማም ዘበለ ይሓዊ ነበረ። 38 ዓመት ዝሓመመ ሰብኣይ ከኣ ኣብኡ ነበረ። ጐይታ ኢየሱስ ድማ ነዚ ደቂሱ ምስ ረኣዮ፣ ነዊሕ ዘመን ምሕማሙ ፈሊጡ፣ "ክትሓዊ ዶ ትደሊ ኢኻ?" በሎ። እቲ ሕሙም ከኣ፣ "ጐይታይ፣ እቲ ማይ ምስ ዝንቀሳቐስ ናብቲ ቀላይ ዘውርደኒ ሰብ የብለይን። ኣነ ክሳዕ ዝመጽእ ድማ ካልእ ቀዲሙኒ ይወርድ" ኢሉ መለሰሉ። ጐይታ ኢየሱስ ከኣ፣ "ተንስእ፣ ዓራትካ ኣልዕል እሞ ኪድ" በሎ። እቲ ሰብኣይ ብኡብኡ ሓወየ፣ ዓራቱ ኣልዒሉ እውን ከደ ኢሉ። እታ መዓልቲ እቲኣ ሰንበት ነበረት። ስለዚ ኣይሁድ ነቲ ዝሓወየ ሰብኣይ፣ "ሎሚ ሰንበት እያ እሞ ዓራትካ ክትጸውር ኣይተፈቕደልካን" በልዎ። ንሱ ግና፣ "ነቲ ዘሕወየኒ እዩ ዓራትካ ኣልዒልካ ኺድ ዝበለኒ" ኢሉ መለሰሎም። ንሳቶም፣ "እቲ ዓራትካ ኣልዕል እሞ ኪድ ዝበለካ ሰብኣይ እንታዋይ?" ኢሎም ሓተትዎ። እቲ ዝሓወየ ግና ኣብቲ ቦታ እቲ ብዙሕ ህዝቢ ስለ ዝነበረ እሞ ኢየሱስ ድሕር ኢሉ ስለ ዝነበረ ንሱ መን ምዃኑ ኣይፈለጠን። ድሕሪ እዚ ጐይታ ኢየሱስ ኣብ ቤት መቕደስ ረኸቦ እሞ፣ "እንሆ ሓዊኻ፣ ካብዚ ዝገድድ ከይረኽበካስ መሊስካ ኣይትበድል" በሎ። እቲ ሰብኣይ ከይዱ ንኣይሁድ እቲ ዘሕወዮስ ኢየሱስ ምዃኑ ነገሮም። ስለዚ ብሰንበት እዚ ስለ ዝገበረ ኣይሁድ ንጐይታ ኢየሱስ ክቐትልዎ ይደልዩ ነበሩ። ጐይታ ኢየሱስ ግና፣ "ኣቦይ ክሳዕ ሕጂ ይገብር፣ ኣነ እውን እገብር ኣለኹ" ኢሉ መለሰሎም። ስለዚ ሰንበት ብምስዓሩ ጥራይ ዘይኮነስ፣ ንኣምላኽ ድማ ኣቦይ ምባሉን ርእሱ ምስ ኣምላኽ ብምዕራዩን ክቐትልዎ ኣዝዮም ይደልዩ ነበሩ ኢሉ። ብወዲ ዝኣምን ናይ ዘለኣለም ህይወት ኣላቶ በለ ጐይታ ንደቀ መዛሙርቲ። ኣብ ቁጽሪ 14፣ እንሆ ሓዊኻ፣ ካብዚ ዝገድድ ከይረኽበካስ መሊስካ ኣይትበድል። እንሆ ሓዊኻ። እዚ እቲ ዓቢ ብስራት እዩ። እግዚኣብሔር ክፍውስ ዝኾነ ምንቅስቓስ፣ ዝኾነ ዝወሃብ ዝቑርጠም መድሃኒት ኣየድልዮን እዩ። እንታይ ኢልዎ? እንሆ ሓዊኻ በለ፣ ኮነ ድማ ይብል። እግዚኣብሔር ብርሃን ይኹን ምስ በለ ብርሃን ይኸውን። እንሆ ሓዊኻ። 38 ዓመት እዩ ተደኒሱ። ካብቲ ዝገርም ጐይታ የሱስ ክርስቶስ ዓራትካ ኣልዒልካ ኪድ ምስ በሎ ዓራቱ ኣልዒሉ ከደ ጥራይ ኢሉ ኣሎ ማለት እዩ። 38 ዓመት ተደኒሱ ንዘሕወዮ ኣምላኽሲ ተመስገን ክብል ንተመስገን ዝኸውን ግዜ ኣይነበሮን። እግዚኣብሔር ዘስተውዕል ኣእምሮ ይሃበና። ንጽበዮ ዝነበርና ምስ ኮነልና፣ ምስ ሰለጠና፣ ምስ ቀንዓና፣ ከየመስገንናዮ ዝባንና ዝሃብናዮ ግዜ ንኣምላኽ ክንደይ ይኸውን? ኩሉ ዝተጻሕፈ ንትምህርትና እዩ ዝተጻሕፈ እዩ። ስለዚ እንሆ ሓዊኻ ዝብል ዓቢ ብስራት እዩ። ምስኣ ግን እንታይ ኣላ? ካብኡ ዝገድድ ከይረኽበካስ መሊስካ ኣይትበድል። ካብኡ ዝገድድ ከይረኽበካስ መሊስካ። እዚ እቲ መጠንቀቕታ ናይዚ ዕለት እዚ እዩ ማለት እዩ። እቲ ዝኸበደ መጠንቀቕታ ናይዚ ዕለት እዚ። 38 ዓመት ምድናሱ ብስጋ እዩ ነይሩ። እንተዘይተነሲሑ፣ ነቲ ዝገበረሉ ኣምላኽ እንተዘይ ኣመስጊኑ ግን፣ እቲ ብድሕሪኡ ዝመጽእ ሕማም ነፍሲ እዩ። ሕማም ነፍሲ ኸኣ ዘለኣለማዊ ሞት እዩ ዘውርስ። ስለዚ እታ ተስፋ ናይዛ ናይ ሎማዓንቲ ንባብ፣ እንሆ ሓዊኻ፣ እንሆ ተፈዊስካ። ምክንያቱ እግዚኣብሔር ፈዋሲኹም እዩ፣ እግዚኣብሔር ፈዋሲኻ እዩ፣ እግዚኣብሔር ፈዋሲኺ እዩ ዝብል ኣብ ቃል እግዚኣብሔር ተጻሒፉ ኣሎ እዩ። ካብቲ ናይ ሎሚ ንባባት ኣብ ዕብራውያን ምዕራፍ 12 ቁጽሪ 11፣ ቅጽዓት ዘበለስ ንግዚኡ ንጓሂ እምበር ንሓጎስ ከም ዝኸውን ኣይመስልን እዩ። ንዳሕራዩ ግና ነቶም ዝለመድዎ ናይ ሰላም ፍረ ጽድቂ እዩ ዝፈርየሎም። ቅጽዓት ዘበለ፣ እቲ ሕማም ብቕጽዓት ክኸውን ይኽእል፣ ንጸጋ ክኸውን ይኽእል፣ ብሓጢኣት ዝመጸ ክኸውን ይኽእል፣ ብሰይጣን ክመጽእ ይኽእል። እቲ መጀመርያ ክንሓምም ከለና ከነለልዮ ዘለና ምንጪ ናይቲ ሕማም ካበይ እዩ? ቅጽዓት ዘበለ ንጓሂ እምበር ንሓጎስ ዝመስል ኣይመስልን እዩ፣ ንሓጎስ ዝኸውን ኣይመስልን እዩ። ንዳሕራዩ ግና ነቶም ዝለመድዎ፣ ንዳሕራዩ ግና ነቶም ዝለመድዎ ናይ ሰላም ፍረ ጽድቂ እዩ ዝፈሪ። ስለ ቃላቱ እግዚኣብሔር ዝተመስገነ ይኹን። እግዚኣብሔር ነቶም ዘፍቅርዎ ይግስጾም፣ እቶም ዘፍቅርዎ ኸኣ ነቲ ተግሳጽ ኣምላኽ ናብ በረኸት ይጥቀምሉ፣ በረኸት ኣብ ርእሲ በረኸት ከኣ ይኾነሎም። ንኣብነት ካህን ዘካርያስ ቅዱስ ገብርኤል መልኣኽ መጺኡ ምስ ኣበሰሮ፣ እንሆ ሰበይትኻ ኤልሳቤጥ ወዲ ክትወልደልካ እያ ምስ በሎ፣ ካህን እዩ፣ ሊቀ ካህናት እዩ፣ ቅዱሳት ጽሑፋት ይፈልጥ እዩ። ኣዴና ሳራ ጓል 90 ዓመት ምስ ኮነት ከም ዝወለደት ይፈልጥ እዩ። ኣነ ሸምጊለ፣ በዓልቲ ቤተይ ከኣ መዋእላ ሓሊፉ እዩ ኢሉ ምስ መለሰሉ፣ እንታይ ኢልዎ? እቲ ቆልዓ ክሳብ ዝውለድ በሃም ክትከውን ኢኻ። ስለዚ ዘካርያስ ኣጸቢቑ ምንጪ ናይቲ መቕጻዕቲ ካበይ ምዃኑ ኣጸቢቑ ስለ ዝፈልጥ ብበረኸት ተቐቢልዎ። ዮሃንስ ምስ ተወልደ ኣብ 40 መዓልቱ ኸኣ ኣፉ ከፊቱ ዓቢ ትንቢት፣ ብዛዕባ ጐይታ የሱስ ክርስቶስ፣ ብዛዕባ ዮሃንስ ዓቢ ትንቢት ተነብዩ ካህን ዘካርያስ። ስለዚ መቕጻዕቲ ኣምላኽ ጥዑም እዩ እዩ ዝብል ዘሎ። ምእንትዚ ነተን ዘርጋሕጋሕ ዝብላ ኣእዳው ወለል ዝበላ ኣብራኽን ኣቕንዕወን። እቲ ዝሕንክስ ክሓዊ እምበር ካብ መገዲ ምእንቲ ከይወጽእሲ ነእጋርኩም ትኽ ዝበለ መገዲ ግበሩ። ብዘይ ቅድስና ሓደ እኳ ንኣምላኽ ዝርኢ የልቦን እሞ ንቅድስና ምስ ንሰላም ምስ ኩሉ ሰብን ሰዓብወን። ስለዚ እቲ ሕማም ነፍሲ ዝበሃል ነቲ ቅድስና ኣምላኽ ዝደልዮ ቅድስናና ዝወስድ እዩ። እሱ ከይውሰድ ኢና ኸዓ ክንጥንቀቕ ዘለና። እቲ ሕማም ናይ ሎሚ ናብኡ ኣተኲሩ እዩ ገሊጽዎ ዘሎ። ኣስዕብ ኣቢሉ ሓደ እኳ ካብ ጸጋ ኣምላኽ ከይጎድል፣ ንብዙሓት ዘርክስ ገለ መሪር ሱር በቒሉ ከየጨንቐኩም ተጠንቀቑ እዩ። መሪር ሱር ንብዙሓት ከኣ ዘርከሰ፣ ንብዙሓት ዘበላሸወ፣ ንብዙሓት ካብ ቅድስና ካብ ክብሪ ዘውደቐ ኣብ ውሽጥኹም መሪር ሱር በቒሉ ከየጨንቐኩም ተጠንቀቑ። ኣብነት ኣምጺኡ ኣሎ። ኣብነት ከኣ እንታይ እዩ? ከምቲ ንሓደ ብልዒ ክብል ብኹርንኡ ዝሸጠ ኤሳው፣ ሓደ እኳ ኣመንዝራ ወይ ርኹስ ወይ ስሱዕ ከይህልወኩም ተጠንቀቑ እዩ። ከምቲ ንሓደ ንዕማኾ ብርስን፣ ጥጥቖ ብርስን ኢሉ ብኹርንኡ ዝሸጠ ኤሳው ከይህልወኩም ተጠንቀቑ እዩ። ኤሳው ተመሊሱ ነቲ በረኸት እንተደለዮ እኳ፣ ብንብዓት እንተደለዮ፣ ብንስሓ እንተደለዮ እኳ ክረኽቦ ኣይከኣለን። ስለዚ ንሱ ጸኒሑ እኳ በረኸት ክወርስ እንተደለየ፣ ብንብዓት እናደለያ ክንሱስ ንንስሓ ስፍራ ኣይረኸበን እሞ ከም ተደርበየ ትፈልጡ ኢኹም። ሓደ መዓልቲ ምስ ጠመየ ንሓዉ ያዕቆብ ጥጥቖ ብርስን ኣብልዓኒ ኢሉ። ያዕቆብ እንታይ ኢልዎ? ብኹርናኻ በል ሽጠለይ ኢሉ። ብኹርና እንታይ ክትጠቕመኒ ደልያ? ኤሳው በሊዑ ሰትዩ ከደ፣ ከምዚ ገይሩ ኸዓ ንብኹርንኡ ኣቃለላ እዩ። ስለዚ ሓደ እኳ ካብ ጸጋ ኣምላኽ ከይጎድል፣ ንብዙሓት ዘርክስ ገለ መሪር ሱር በቒሉ ከየጨንቐኩም ተጠንቀቑ። ከምቲ ንሓደ ብልዒ ብኹርንኡ ዝሸጠ ኤሳው፣ ሓደ እኳ ኣመንዝራ ወይ ርኹስ ወይ ስሱዕ ከይህልወኩም ተጠንቀቑ እዩ። ስለዚ እቲ ዘለናዮ ዘበን ናይ ስስዐ ዘመን፣ ብዙሕ ክትርኢ ናይ ምድላይ ዘመን፣ ብዙሕ ክትክደን ናይ ምድላይ ዘመን፣ ብዙሕ ክትዛረብ ናይ ምድላይ ዘመን፣ ብዙሕ ከተጥሪ ናይ ምድላይ ዘመን ስለ ዝኾነ፣ ነዚ እዩ ቃለ እግዚኣብሔር እታ መዓልቲ እቲኣ ኣቶም ኣብ ገጽ ምድሪ ዝነብሩ ብሃንደበት ክትመጾም እያ እሞ፣ ንልብኹም ስኽራንን ሓልዮት ሓዳርን ስስዕትን ከይወርሰኩም እሞ፣ እታ መዓልቲ እቲኣ ብሃንደበት ከይትመጸኩም ተጠንቀቑ እዩ። እቲ ካልኣይ ናይ ሎማዓንቲ ዝተሰርዐ ያዕቆብ ሃዋርያ ምዕራፍ 5 ቁጽሪ 14፣ ኣብ ማእከልኩም ዝሓመመ ደሎ ንሽማግለታት ማሕበር ይጸውዕ፣ ንሳቶም ብስም እግዚኣብሔር ዘይቲ እናለኸይዎ ኣብ ልዕሊኡ ይጸልዩ። እታ ናይ እምነት ጸሎት ድማ ነቲ ሕሙም ከተድሕኖ እያ፣ ጎይታ እውን ከተንስኦ እዩ። ሓጢኣት ገይሩ እንተኾይኑ እውን ክሕደገሉ እዩ። ስለዚ እቲ ሕማም ምስ መጸ፣ ኣተሓሕዛ ናይቲ ሕማም ብጣዕሚ ኣገዳሲ እዩ። ዝሓመመ እንተሎ ናብ እግዚኣብሔር ይምጻእ፣ ዝሓመመ እንተሎ ናብ ቤት እግዚኣብሔር ይምጻእ። ማርታን ማርያምን ኣልኣዛር ሓወን ምስ ሓመመ ናብ ጎይታ የሱስ ክርስቶስ እየን ልኢኸን። እቲ ተፍቅሮ ኣልኣዛር ሓሚሙ ኢለን ናብ ጎይታ እየን ልኢኸን። ነቢ ህዝቅያስ ምስ ሓመመ ንነቢ ኢሳያስ እዩ ጸዊዑ። ስለዚ ዝሓመመ እንተሎ ናብ ቤት እግዚኣብሔር ይምጻእ። እቶም ኣገልገልቲ እግዚኣብሔር ከኣኒ ዘይቲ እናለኸዩ ጸሎተ ሃይማኖት ደጊሞም ይፈውስዎ እዩ። ስለዚ ሓጢኣት እንተገይሩ ክሕደገሉ እዩ፣ ጎይታ እውን ከተንስኦ እዩ ኢሉ ከም ፍቓድ እግዚኣብሔር። ዓለምና ግን ከነስተውዕሎ፣ ዓለምና ብዙሓት ሰባት ክሓሞም ከለዉ ናብ ጠንቆልትን ናብ ኣስማተኛታትን ናብ ንፈልጥ ኢና በሃልትን ንኸይድ እሞ ጉዳይና እንታይ እንዳኾነ ይኸይድ? እንዳተሓላለኸ ይኸይድ። እዚ ኸዓ እግዚኣብሔር ኣዝዩ ዝቁጥዖ ነገር እዩ። ወዲ ኣክኣብ ምስ ሓመመ ኣብ ቀዳማይ ነገስት ናብ ምዕራፍ 1 ምስ ሓመመ ብዓይኒ ርግቢ ጸዲፉ እዩ ወዲቑ። ክትስእ ድየ ካብዚ ሓሚመዮ ዘለኹ? ኣይትስእን እየ ኢሉ ንኣምላኽ ገዲፉ፣ ንነቢ ኤልያስ ገዲፉ፣ ነቶም ናይ ኣምላኽ ሰባት ገዲፉ ናብ ብኤል ዜቡል ኣምላኽ ዔቀሮን ምስ ከደ እግዚኣብሔር ነቢ ልኢኹ ናብ ብኤል ዜቡል ኣምላኽ ዔቀሮን ክትሓትት ትኸይድ ዘለኻሲ ጉዳይካ ተሓዶ፣ ነቢ ኣብ እስራኤል የለን ድዩ? ስለዚ ካብቲ ደቂስካዮ ዘለኻ ዓራት ኣይክትስእን ኢኻ ኢሉ እግዚኣብሔር ወሲንሉ። ስለዚ ቃል እግዚኣብሔር እንታይ እዩ ዝብለና? ዝሓመመ እንተሎ ናብ ቤት እግዚኣብሔር ይምጻእ፣ ዝሓመመ እንተሎ ናብ ኣገልገልቲ እግዚኣብሔር ይምጻእ። እሶም ከኣ ናይ ሕሙማት ዘይቲ እናለኸዩ፣ ጸሎተ ሃይማኖት እናደገሙ ይጸልዩሉ። እቲ ተስፋ፣ እታ ናይ እምነት ጸሎት ነቲ ሕሙም ከተድሕኖ እያ። ናይ እምነት ጸሎት፣ ጸሎተ ሃይማኖት ነቲ ናይ ሕሙም ከተድሕኖ እያ። ጎይታ እውን ከተንስኦ እዩ፣ ሓጢኣት ገይሩ እንተኾይኑ እውን ክሕደገሉ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ እዚ ናይ ሰሙን መጻጉዕ ኢልዎ ዘሎ፣ ሕማምና ከነለሊ፣ ሕማምና ምስ ኣለለና ምንጪ ናይቲ ሕማም፣ ግዜ ናይቲ ሕማም፣ እቶም ነቲ ሕማም ዘለለዩ በቲ ሕማም እውን ኣይጨነቑን እዮም። ሃዋርያ ቅዱስ ጳውሎስ ንብዙሓት ብዘፈር ክዳኑ እናፈወሰ ከሎ፣ ንሱ ግን ብኣጋንንቲ ይሳቐ ነበረ። ስለዚ ስለምንታይ ኣነ ይሓምም፣ ንኻልኦት ክፍውስ እናወዓልኩ ስለምንታይ ይሓምም ኣይበለን። ምንጪ ናይቲ ሕማም ክፈልጥን እቲ ሕማም ክፍወሰሉ ግን ናብ ኣምላኽ መጺኡ። ስለዚ ኸኣ እዩ ቅዱስ ጽሑፍ፣ "ኩልኹም ትጽዕሩን ጾር ዝኸበደኩምን ናባይ ንዑ፣ ኣነ ከዕርፈኩም እዩ።" ስለዚ ናብ ጎይታ ምስ ጸለየ ሰለስተ ግዜ ነዚ ሕማም እዚ ኣልዕለለይ። ምሉእ ጥዕና ረኺበ ወንጌልካ ከስፍሕ፣ ወንጌልካ ናብ ኩሉ ከብጽሕ ምእንቲ ኣምላኽ ነዚ ሕማም እዚ ኣልዕለለይ ኢሉ ምስ ሓተቶ እንታይ ኢልዎ እግዚኣብሔር? ነቲ ሕማም ከልዕሎ ቀረባ ነይሩ። ሓይለይ ብድኻም እዩ ዝግለጽ እሞ ጸጋይ ይኣኽለካ እዩ። ስለዚ እዚ ሕማም እዚ ኣይለዓልን እዩ ኢሉ። ነዚ ሕማም እዚ እትጸረሉ ጸጋ ግን ክህበካ እየ ኢሉ። ስለዚ ብሕማመይ ክምካሕ እየ፣ ብድኻመይ ክምካሕ እየ፣ ብሕማመይ ክሕጎስ እየ ኢሉ። ምኽንያቱ እቲ መምጽኢ ናይቲ ሕማም እንታይ እዩ? ንሃዋርያ ጳውሎስ ካብ ትዕቢት ክሕልዎ። ሳልሳይ ሰማይ በጺሑ ምስ መጸ ሰይጣን ብትዕቢት ይፈታተኖ ስለ ዝነበረ፣ መን ከማኻ እስኻ ሳልሳይ ሰማይ በጺሕኻ ዝመጻኻ ኢሉ ብትዕቢት ይፈታተኖ ነበረ። ጎይታ ኸኣ ነቲ ትዕቢት ከጉድል እዩ እቲ ሕማም ፈቒዱሉ እዩ። ስለዚ ብሕማመይ ክሕጎስ እየ። ስለዚ ንምንታይ ኣነ ይሓምም፣ ንምንታይ ኣነ ከምዚ ይኸውን ዘይኮነስ፣ ክንሓምም ከለና ምንጪ ናይቲ ሕማም እንታይ እዩ? ካብ ሰይጣን ክኸውን ይኽእል፣ ንበረኸት ካብ ኣምላኽ ክኸውን ይኽእል፣ ብሓጢኣት ምኽንያት ክኸውን ይኽእል፣ ካብ ሰይጣን እውን ክኸውን ይኽእል። ስለዚ እቲ ካብ ሰይጣን ዝመጽእ ሓጢኣት ወይ ሕማም ኣተሓሕዝኡ እዩ ዘድልየና እምበር፣ እሱ ኣምላኽ ባዕሉ እዩ ዘሰጋግረና። እቲ ብኣምላኽ ብበረኸት ዝመጽእ ኸኣ ንሱ ብጸጋ ኣምላኽ ኢና ንሰግሮ። ብገዛእ ርእስና ነምጾ ሕማም፣ ብገዛእ ርእስና ነምጾ ፈተነ ግን ኣዝዩ፣ ኣዝዩ ከቢድ እዩ። ንምስጋሩ ኸኣ ኣጸጋሚ እዩ። ስለዚ ኢና ክንጥንቀቐሉ ዘለና። እቲ ባዕላህና እናፈለጥና ንኣትዎ፣ እናፈለጥና ንገብሮ ሕማም እዚ ከቢድ እዩ። ንኣብነት ጎይታ የሱስ ክርስቶስ ንደቀ መዛሙርቱ ጓሳ ክቕተል እዩ፣ ተነባጊዕ ከኣ ፋሕ ክብላ እየን። ድሕሪ ሰለስተ መዓልቲ ግን ኣብ ገሊላ ክትረኽቡኒ ኢኹም። ሎሚ በቲ ኣነ ዝኸዶ ክትከዱ ኣይትኽእሉን ኢኹም ምስ በሎ ሃዋርያ ጴጥሮስ ግን ኣነ ግን ሎሚ እየ ዝኸይድ ኢሉ። ማዕበል ኣሎ፣ ህቦብላ ኣሎ፣ ኣይትኽእሎን ኢኻ እንተበሎ፣ እኖ ዋላ ኩሎም እንተኸሓዱኻ ኣነ ግን ምሳኻ እየ ዝመውት። ምሳይ ምማት ይትረፍካ እሞ ደርሆ ክሳብ ዝንቁ ሰለስተ ግዜ ክትክሕደኒ ኢኻ እናበሎ ከሎ ሽዑ እውን ኣይተረድኦን ማለት። እግዚኣብሔር ዘስተውዕል ኣእምሮ ይሃበና። ስለዚ ከቢድ ውድቀት ወዲቑ እዩ። ሴፍን ወልታን ኣብ ዝሓዙ ዘይኮኑስ ኣብ ቅድሚ ሓንቲ መበለት እውን ጠጠው ክብል ኣይከኣለን። ነብሱ ረጊሙ ፈጣሪኡ ኸኣ ኪሒዱ እዩ። ስለዚ ነቲ ኣይትግበርዎ ዝበለና ምንጪ ሓጢኣት ዝኸውን፣ ምንጪ ውድቀት ዝኸውን ሓሳባትን ቃላትን ተግባራትን ኣዚና ክንጥንቀቐሉ ምእንቲ፣ እዚ ሰሙን እዚ ናይ ሕማም ሰሙን፣ ናይ ፈውሲ ሰሙን ኢሉ እቲ ቀንዲ ሕማም ኣቐሚጥዎ ዘሎ ሓጢኣት እዩ ማለት። ሓጢኣት እንድሕር ኣልዩ ነፍሲ ሓሚማ ኣላ፣ ነፍሲ እንተሓሚማ ኸኣ ስጋ ሓሚሙ ኣሎ። ስለዚ እንታይ ኢልዎ? ካብዚ ዝገድድ ከይረኽበካስ ካልኣይ ግዜ ኣይትበድል። 38 ዓመት ተደኒሱ ከብቅዕሲ ምስ ኣሕወዮ ተመስገን የሕዊኻኒ፣ ካብዚ ዝጽበዮ ዝነበርኩ ሞት ፈዊስካኒ ኢሉ ተመስገን ዝበለ ቃላት ሓንቲ ቃል ኣየቐመጠን። እቲ ዘገርም መን ከም ዝፈወሶ እውን ኣይፈልጥን እዩ። ዋላ ቅድሚኡ እንተዘይፈለጦ እግዚኣብሔር ምስትውዓል ሃበና። ምስ ፈወሶስ እዚ ዝፈወሰንስ መን ይበሃል ኢሉ ኣብቲ ከባቢ እውን ክሓትት ትኽእል ነይሩ ኢሉ። ዝንጉዕ ልቢ ዝነበሮ፣ ስለዚ ሕማሙ ናይ ስጋ ጥራይ ዘይኮነ ሕማሙ ናይ ነፍሲ ሕማም እውን ከም ዝነበረ፣ ጎይታ የሱስ ክርስቶስ ሓዊኻ ኣለኻ ንሓደ ከይትነግር ምስ በሎ፣ ከይዱ እንታይ ኢልዎም? ከይዱ ንኣይሁድ ትደልይዎ ዘለኹም ዘሕወየንስ ኣብ ዘሎ ኢሉ እዩ መሊሹ ዘጣቑስ ማለት እዩ። እግዚኣብሔር ዘስተውዕል ኣእምሮ ይሃበና። ስለዚ ናይ ፈውሲ ሰሙን እዩ። ፈውሲ ሰሙን ከዓ ብንስሓ ንፍወሰሉ፣ ሕማምና፣ ምንጪ ሕማምና፣ ምንጪ ድኻምና፣ ምንጪ ጸገምና ነለለየሉ። ኣለሊና ከዓ ብኣኮቴት መጀመርያ ብምስጋና ምቕባል፣ ብድሕሪኡ ከዓኒ ከም ፍቓድ እግዚኣብሔር መፍትሒ ምድላይ፣ ፈውሲ ምድላይ። ብሕማም ክንድንግጽ፣ ብሕማም ክንስንብድ ኣይግብኣናን እዩ። ሓደ ሓደ ግዜ እዚ ብዓለምና ዘሎ ኩነታት ከም በዓል HIV፣ ከም በዓል ካንሰር ሓሚሙ ክበሃል ከሎ፣ እቲ ዝሓመመ ሰብ ጥራይ ዘይኮነ ዋላ እቲ ቤተሰብ እዩ ዝድንግጽ ማለት እዩ። ከምኡ ከም ኣመንቲ ግን ከምኡ ክንከውን ኣይግብኣናን እዩ። ምኽንያቱ እግዚኣብሔር ሲ ነልኣዛር ድሕሪ ኣርባዕተ መዓልቲ ካብ መቓብር ዘተንስአ ኣምላኽ እዩ። እቶም ናይ እምነት ሰባት ከዓ ኣብዚ ሰሙን እዚ ዝጥቀሱ፣ ንጉስ ሕዝቅያስ ሓደ መዓልቲ ነቢይ ኢሳያስ መጺኡ፣ "ሎሚ ኣምላኽ ብሞት ክጥርፈካ እዩ እሞ ንብረትካ ጠርፍ" ኢሉ፣ "ኣምላኽ ክእርንበካ" ኢሉ። "ንስኻ ኸ እንታይ ኢልካዮ?" ኢሉ። ኣምላኽ ከምኡ በሎ ምስ በለካ፣ ንስኻ ኸ እንታይ ኢልካዮ? ኣምላኽ እንድሕር ክትመውት ኢኻ ኢልካ ደኣ እንታይ ክብሎ ንኣምላኽ ኢልዎ? እንታይ ደይ ስራሕኻ? ስራሕኻ ኣብ መንጎናን ኣብ መንጎ ኣምላኽን ምምላድ ምጽላይ ደይኮነን ኢሉ። ጽባሕ ክትመውት ኢኻ ምስ ተባህለ ንጉስ ሕዝቅያስ ከይሰንበደ ኣብ ቤት እግዚኣብሔር ከይዱ ዝባኑ ሂቡ፣ ከምዚ ናይ ኩራ ማለት እዩ። "ኣምላኽ ንዓይ ዕድመ ወሲኽካንሲ እንታይ ይጎድለካ ንዓኻ?" ኢሉ። "ንዓኻ እንታይ ይጎድለካ? ኣነ ኸዓ ዕድመ ወስኸኒ ዝብለካ ዘለኹስ ክነብር ኢለ ዘይኮንኩስ ፍቓድካ ንክገብር እየ። ስለዚ ዕድመ ወስኸኒ፣ እዚ ወሲንካዮ ዘለኻ ውሳኔስ ለውጦ ኣምላኸይ" እዩ ዝበለ። ብጣዕሚ እዩ ዝገርም። ነቢ ኢሳያስ እታ ነገር ተባህላ ነጊሩ ኮፍ ከይበለ፣ እንጀራ ከይበልዐ፣ ማይ ከይሰተየ ናብታ ዝነበራ በረኻ ናይ ጸሎቱ ከይድ ከሎ፣ ፍርቂ እቲ ከተማ ምስ በጽሐ ነቲ ከተማ ከይወድኦ ቃል እግዚኣብሔር መጺኡ። ንጉስ ሕዝቅያስ እናነበዐ ምስ ኣምላኽ ዝዛረብ ኣሎ ኣብቲ ቤተ መቕደስ ማለት እዩ። እቲ ልኡኽ ከዓ "ጽባሕ ክትመውት ኢኻ" ኢልዎ፣ ነቢ ኢሳያስ ከዓ ከይዱ በትኡ። ኣብ ፍርቂ መገዲ ምስ በጽሐ ግን እንታይ ኢሉ? ቃል እግዚኣብሔር ናብ ነቢ ኢሳያስ መጺኡ። ንባርያይ ንጉስ ሕዝቅያስ 15 ዓመት ወሲኸዮ ኣለኹ እዩ። ክብሪ ንዝኽሪ ስሙ ይኹን እዩ። ተስፋ ንኸይንቆርጽ ኣብቲ ከቢድ፣ እዚስ ህይወት የብሉን፣ ድሕሪ ሕጅስ ትንሳኤ የለን፣ ድሕሪ ሕጅስ ሕማም ከቢድ እዩ ኢልና ተስፋ ምቑራጽ ማለት ኣምላኽ ኣይክእልን እዩ ማለት እዩ። ስለዚ ኣምላኽ ኩሉ ይከኣለካ እዩ፣ እንተፈቒድካ ኩሉ ይከኣለካ እዩ። ንሞት እንተኾይኑ፣ ንክብርና ሞት እንተኾይኑ፣ ተወዲኡ እንተኾይኑ እቲ ዕድመና፣ ኣብ ቅድሜኻ ዝቐውም ነፍሲ ሃበና። ንምሕዋይ ግን ክእለት ኣለካ፣ ዓቕሚ ኣለካ፣ ፍቓድ ኣለካ ክንብሎ ይግብኣና። ተመሊሹ ነቢ ኢሳያስ፣ ንጉስ ሕዝቅያስ እናነበዐ ከሎ ኣብቲ ቤተ መቕደስ፣ "ንዓይ ትንባዕ ተስእ፣ ጸሎትካ ተሰሚዑ፣ ሰማያት ዓሪጉ፣ መልሲ ናይ ጸሎትካ መጺኡ፣ እግዚኣብሔር 15 ዓመት ኣብ ዕድሜኻ ወሲኸካ ኢልካ" ኢሉ። ከምኡ ምስ በለ እውን በቲ ዘደንግጽ ኣይደንገጸን፣ በቲ ዝሕጎስ እውን ልክዕ እግዚኣብሔር ከምኡ ከም ዝበለስ ብኸመይ ይፈልጥ ኢሉ። "እግዚኣብሔር ከምኡ ኢልካ ዲ?" "እወ፣ ንዓይ ብኸመይ ተረዳእኒ እግዚኣብሔር ከምኡ ከም ዝበለካ? እስኻ ቋንቋ ኣምላኽ ስለ ትፈልጥ ኣጽኒዕካዮ፣ ኣነ ግን ብኸመይ ይርድኦ?" ኢሉ። እዚ ጽላሎት ናይቲ ዝነብረሉ ነዚ ዘለናዮ ቤተ መቕደስ፣ እቲ ጽላሎት ኣንጻር ጸሓይ ይኹን ኢልዎ ማለት እዩ። ልክዕ ጽላሎት ኣንጻር ጸሓይ ዘይኮነ፣ በቲ ምብራቕ ንግሆ እንተነይሩሲ፣ እቲ ጽላሎት ናብ ምብራቕ ገጹ ከይዱ። ምኽንያቱ ንእግዚኣብሔር እንታይ ኩሉ ይከኣሎ እዩ። ንእግዚኣብሔር ዝሰኣኖ ነገር የለን እዩ። ስለዚ እዚ መጻጉዕ ተባሂሉ ናይ ሕማም ሰሙን ዝበሃል፣ ሕማምና፣ ምንጪ ሕማምና ካበይ እዩ? ተቐዳመይቲ ክንገብራ ዘለና ምንጪ ናይቲ ሕማም ካበይ እዩ? ብዙሓት ንፍውስ ኢና በሃልቲ፣ ነቢያት ኢና በሃልቲ፣ ነቲ ሕማም ከየለለዩ ብዙሕ ነገር ክሰርሑ ይደልዩ እሞ ብዙሕ ነገር የሽገሩን የሸግሩን ማለት እዩ። ምንጪ እቲ ሕማም ንዘካርያስ ክሳብ እቲ ቆልዓ ትውለድ በሃም ክትከውን ኢኻ እንተ ደኣ ኢሉ፣ ብድሕሪኡ ዝኾነ ኣካል መጺኡ ነቲ ጸሎት ጸልዩ ነቲ እግዚኣብሔር ዝወሰኖ ውሳኔ ክቕይሮ ኣይክእልን እዩ። ስለዚ እቲ ከቢድ ኩነታት እውን እንተኾነ፣ ከቢድ ሕማም ኣባና ኹን ኣብ ቤተሰብና ክወድቕ ከሎ ንእግዚኣብሔር ይከኣሎ እዩ። ወኣምላኽ ይከኣለካ እዩ። ን38 ዓመት ዓራት ኣልዒልካ ኪድ ዝበልካዮ ንስኻ ኢኻ። ይከኣለካ እዩ። ኣብ ከኣልነቱ ጥርጥር ከነእቱ የብልናን። ፍቓድካ እንተኾይኑ እዩ። ኣምላኽ ፍቓድካ እንተኾይኑ፣ ነልኣዛር ድሕሪ ኣርባዕተ መዓልቲ ካብ መቓብር ዘተንሳእካ ንስኻ ኢኻ። ነታ 12 ዓመት ደም ዝውሕዛ ዝነበረ ብዘፈር ክዳንካ ዘሕወኻ ንስኻ ኢኻ እሞ፣ ኩሉ ይከኣለካ እዩ። ሓንቲ ቃል ጥራይ ተዛረብ፣ ወደይ ክሓዊ እዩ ምስ በሎ እቲ ሓለቓ ሚእቲ፣ ልክዕ ሽዑ ንሽዑ ወዱ ሓውዩ። ኣብ ምሉእ እስራኤል ከምዚ ዓይነት እምነት ዘለዎ ሰብ ኣይረኸብኩን ኢሉ እሞ፣ ሕማም ይኹን መከራ ከም ፍቓድ እግዚኣብሔር እንተሒዝናዮ፣ ናብ በረኸት፣ ናብ ጸጋ ስለ ዝልወጥ እዩ። ናይ ሎሚ ንባብና ሃዋርያ ያዕቆብ ኣብ ዕብራውያን 12:11፣ ሕማም ዘበለስ ንግዚኡ ጽቡቕ ዝርከቦ ኣይመስልን፣ ነቶም ዝለመድዎ፣ ነቶም ዝተቐበልዎ፣ ብምስጋና ንዝሓዝዎ፣ ብምስትውዓል ንዝሓዝዎ ግን ናይ ሰላም ፍረ ጽድቂ እዩ ዝፈርየሎም። እሞ ተጠንቀቑ፣ መሪር ሱር በቂሉ ከየጨንቐኩም፣ የእጋርኩም ከይደክም፣ የእዳውኩም ከይደክም፣ ናይ ጸሎት ማለት እዩ። መሪር ሱር በቂሉ ኸኣ ከየጨንቐኩም፣ ናብ ስስዕቲ፣ ናብ ዝሙት፣ ናብ ኣነንነት ዝወስድ ከይወስደኩም ተጠንቀቑ ይብለና ኣሎ እሞ፣ እዚ ሰሙን እዚ ሕማምና፣ ሕማም ስድራና ነስተውዕለሉ፣ ሕማም ቤተ ክርስቲያንና፣ ሕማም ዓለምና ነስተውዕለሉ፣ ከም ፍቓድ እግዚኣብሔር ከኣ ናብ እግዚኣብሔር ጠሚትና ፈውሲ ንረኽበሉ፣ መፍትሒ ንረኽበሉ፣ በጃ ንረኽበሉ ሰሙን ክኾነልና ናይ እግዚኣብሔር ቅዱስ ፍቓዱ ይኹነልና። ጽን ኢልኩም ስለ ዝሰማዕኹምኒ ብትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና። በስመ አብ ወወልድ ወመንፈስ ቅዱስ። ወመንፈስ ቅዱስ። ምስጋና ይኩኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍስ፣ ድሕነት ስጋ ነፍስ፣ በጃ ኩሉ ዓለም፣ መስዋዕተ ድሕነትና፣ መስዋዕተ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ። ባርኩ ጉባኤና፣ ባርኩ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ኦሜጋ፣ ኣልፋ ኦሜጋ። ምስጋና ይግባካ፣ ምስጋና ኣብ ክንዲ ሰናይ ዝገበርካልና። ብብርሃን ቤትካ ኣጽጊብካና፣ ተመስገን የሱስ ብምስጋና። ምስጋና ይግባካ፣ ምስጋና ኣብ ክንዲ ሰናይ ዝገበርካልና፣ ብበረኸት ቤትካ ኣጽጊብካና፣ ተመስገን የሱስ ብምስጋና። ምስጋና ይግባካ፣ ምስጋና ኣብ ክንዲ ሰናይ ዝገበርካልና፣ ብበረኸት ቤትካ ኣጽጊብካና፣ ተመስገን የሱስ ብምስጋና። ከመይ ኢሉ ኾነለይ የሱስ ከፍቅረኒ፣ ንዓይ ድኹም ሕሱር ፈትዩ ክቐርበኒ፣ ዝረአ ዘይረአ ኩሉ ዝፈጠረ፣ ከመይ ኢሉ ኾነለይ ክብለኒ ወደየ። ተሓጒሰ ተመስገን፣ ተመስገን ኣምላኸይ፣ ተዓዊተ። ተመስገን ኣምላኸይ፣ ከመይ ኢሉ ኾነለይ ብኣምላኽ እናበ፣ ብስጋ ብነፍሲ ኩሉ እናሃበ፣ ካብ ጸላኢ ነፍሰይ ዓወተይ ዝእቱ፣ ዓወት እናሃበ ናብ ሰማይ ዘእቱ። ተሓጒሰ ተመስገን ኣምላኸይ፣ ተዓዊተ። ተመስገን ኣምላኸይ፣ ከመይ ኢሉ ኾነለይ ኣብ ዙርያ ዙፋን፣ ምስ ኩሎም ኣሕዋተይ ብሓጎስ ንምስጋን፣ የሱሰይ ዘለዎ ነቲ ጥዑም ዓዲ፣ ከመይ ኢሉ ኾነለይ ክኸውን ወራሲ። ተሓጒሰ ተመስገን ኣምላኸይ፣ ተመስገን፣ ተመስገን ኣምላኸይ፣ ከመይ ኢሉ ኾነለይ ኣብ ዙርያ ዙፋን፣ ምስ ኩሎም ኣሕዋተይ ብሓጎስ ንምስጋን፣ የሱሰይ ዘለዎ ነቲ ጥዑም ዓዲ፣ ከመይ ኢሉ ኾነለይ ክኸውን ወራሲ። ተሓጒሰ ተመስገን፣ ተመስገን ኣምላኸይ፣ ተዓዊተ። ተመስገን፣ ተመስገን ኣምላኸይ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናብኣ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግስካ ነፍሰይ ናብ ኣምላኽ የማን ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ሕራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ከመይ ሓዲርኩም? ከመይ ኣርፊድኩም? ኩልኹም ኣብ በቤትኩም ኮንኩም ኣብ ዝተፈላለየ ቦታ ብመራኸቢ ብዙሃን ምሳና ሓቢርኩም ዘርፈድኩም ከመይ ቀኒኹም? ከመይ ኣለኹም? ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። መዝሙርና መዝሙር መላእኽቲ እተቐበለ እግዚኣብሔር ይቀበለልና። ኣቦና ኣቦይ መርጌታ ዝመሃሩና ድማ ቃለ ህይወት የስምዓልና። ነቦና ዕድመን ጥዕናን ይሃበልና። ንሕና ድማ ሰሚዕና ተግበርቲ፣ ሰሚዕና ድማ ክንነብረሉ እግዚኣብሔር ይሓግዘና። ሕማምና ንፍለጥ እያ ትብል ነይራ። ሕማምና ተፈሊጥና ኣምላኽና እንታይ እዩ? ፈዋሲ እዩ። ናይ ስጋ ሕማም እንተሎ ክፍውሰና እዩ። ናይ ነፍሲ ሕማም እንተሎ ሓጢኣት ድማ ክፍውሰና እዩ። እሞ እዚ ሰሙን እዚ፣ እዛ መዓልቲ እዚኣ፣ እቲ ንመጻጉእ ዝፈወሰ እግዚኣብሔር ኣምላኽና ንዓና ድማ ናይ ስጋና ሕማም፣ ናይ ነፍስና ሕማም፣ ናይ ምድርና ሕማም፣ ናይ ዓለምና ሕማም፣ ናይ ዓለምና ሕማም እግዚኣብሔር ኣምላኽና ክፍውሰልና ሰናይ ፍቓዱ ይኹነልና። ንሕና ድማ ሕሙማት ምዃንና ተረዲእና ሕማምና ሒዝና ብእምነት ናብ ኣምላኽ ክንቀርብ ድማ እግዚኣብሔር እምነት ይወስኸና። እቲ ቀንዲ ጸገም ሕሙማት ከለና ጥዑያት እናመሰለና፣ ሓጢኣተኛታት ከለና ጻድቃን እናመሰለና እዩ እቲ ጸገም። እሞ ህይወትና ክንፈልጥ እግዚኣብሔር ዓይነ ልቡናና የብርሃልና። ምስጋና ይግብኣካ ምስጋና ኢልና መዝሙር ምስጋና ክንዝምር ጸኒሕና። ክልተ ሰብ ቃል ኪዳን መንእሰይ ኣሕዋትና ደቅና በዚ ዕለት እዚ ቅዱስ ቁርባን ስለ ዝቐረቡ ዘቕርብ እግዚኣብሔር ኣብ ንእስነቶም እግዚኣብሔር ሰናይ ሓሳብ ኣሕሲቡ እግዚኣብሔር ደጊፉ ናብ ቅዱስ ስግኡን ናብ ክቡር ደሙን ስለ ዘብቅዖም ንእግዚኣብሔር እንታይ ኢና ንህቦ? ነቕርበሉ ምስጋና ኢና ነቕርበሉ። እሞ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሕዋትናን ደቅናን ድማ ጀመርቲ ዘይኮንኩም ፈጸምቲ ይግበርኩም እግዚኣብሔር። ብቓል ኪዳንኩም ጸኒዕኹም ኣብ ንስሓ ኣብ ቁርባን ጸኒዕኹም ድማ ንደቅኹም ኣብነት ኮንኩም ኣብቲ ጉዕዞ እቲ መዋእልኩም ምሉእ ክትጓዓዙ ድማ እግዚኣብሔር ጽላሉ የውድቐልኩም። ኣሜን። ኩልና ኣብ በቤትና ኮይንና እንሰምዕ ዘለና ድማ ቤተ ክርስቲያን ንንስሓ፣ ቤተ ክርስቲያን ንቁርባን ክፉት እዩ ዘሎ እሞ ወርሓት ጾም ኢና ዘለና። ወርሓት ጾም ማለት ድማ ትንሳኤ ኢና ንጽበ ዘለና። ትንሳኤ ድማ ስጋ በጊዕ ክንበልዕ ዘይኮንና ስጋ መን ክንበልዕ እዩ? ስጋ ክርስቶስ። ስጋ እቲ ገንሸል፣ ደም እቲ ገንሸል ክንሰቲ እሞ ደውሉልና፣ ንዘራረብ፣ ብጸሎት ንቕረብ። እግዚኣብሔር ድማ ፈላላይ ኣይኮነን፣ ንኹልና እዩ እቲ ዝቕረብ እሞ ኩሉና ካብኡ ተሳተፍቲ ኮይንና ገጹ ክንርኢ መንግስቱ ክንወርስ እዩ ዝደልየና እሞ ዝፈራሕና ናይ ትብዓት መንፈስ፣ ዝተጠራጠርና ናይ ጽንዓት መንፈስ ሂቡ ኩልና ሰብኣይና ሰበይትና ዓበይትና ንኣሽትና ድማ ብንስሓ ገርና ናብ ቅዱስ ቁርባን ክንቀርብ እግዚኣብሔር ንኹልና ይርዳኣና። ሓንቲ ሓበሬታ ኣላትኒ። መጀመርያ ክብርን ምስጋናን ንእግዚኣብሔር ኣምላኽና ይኹን። ድመጽእ ሰንበት ስርሓቐለይ ክንበሃል ኢና ማለት እዩ። ዓመት ምሉእ ከምዚኣ ኢለ ቆላሕ ተበልኩ ናብዚ ኣቦ እሽተሶም ጥራሕ ርኢ ነረ። ሎሚ ግን ብዙሓት ርኤ፣ ክብሪ ንኣምላኽ ይኹን። እሞ እግዚኣብሔር ሕጂ እውን ዝያዳ እንታይ ይገብረና እዩ? ክውስኸና እዩ። ካብ ትማሊ ሰንበት ሎሚ ሰንበት ዝያዳ፣ ንዝመጽእ ሰንበት ዝያዳ ገይሩ ድማ እግዚኣብሔር ምልእ ከብሎ እዩ ዝበቱ። እሞ እንታይ ንግበር? ንጸሊ። እንታይ ንግበር? ኩሉ ሻዕ ድማ ጥንቁቓት ንኹን። መቸም ንፋስጋ ንትንሳኤ ቁርባን ኩልና ኢና ንደልያ። ካብ ሕጂ ኣትሒዝና ድማ ብዙሓት ደዊሎምለይ ኢሉ ሓውና ዮሴፍ። ሓቂ እዩ፣ ክንድውል ግድን እዩ፣ ግን ተረድኡና ድማ። ቀዳማይ ነገር ኩሉ ግዜ ፋሲካ እዩ እንድሕር ናይ ክርስቶስ ኮይንና። እሞ እግዚኣብሔር ኩሉ ተኸፊትዎ ንኹልና እዩ። ብዓቐን እንተኾይኑኸ ከምዛ ሰንበት ትኸይድ ዘላ እቶም ሪጎኦም ዝበጽሖም እያ ትኸውን እሞኒ፣ እቶም ኣብዚ ዘለና ኹን እቶም ኣብ በቤትና ኮይንና ንሰምዕ ዘለና ንፋስጋ መዝግበኒ ኢልና ንሓውና ዮሴፍ ኣይነሸግሮ። እንተም ሰብ መዓልቲ ክነግረና እዩ። ወርሕን ገለን እዩ ዘሎ። እግዚኣብሔር እውን ንመልኣና ኸውን እሞ ግን እዚኣ ተረድኡና። ንዕኡ ድማ ንኩልኩም ገገዛኹም ይደውልልኩም። ሓደ ሰብ ን40 50 ገዛ ክድውል ቀሊል ነገር ኣይኮነን። ብጸሎትኩም ዘክርዎም። ግን ነታ ትንሳኤ ግን እታ እቶም ዝበጽሓትና እያ ክትበጽሓና እሞ ሆሳኢና ኣሎ፣ ሓምጽግቦ ኣሎ፣ ትንሳኤ ኣሎ፣ ዳግማይ ትንሳኤ ኣሎ። ኩሉ ጥራሕ ካብ ሓጢኣት ዘተንስኣና ይኹን እምበሪ ኩሉ ሰንበት ኩሉ ትንሳኤ እሞ ኣብዚኣ ንሰማማዕ፣ ኣብዚኣ ድማ ንረዳዳእ። ቀሪብና ኢና ድማ እሞ እግዚኣብሔር ድማ ምሉእ ምምላስ ምሉእ ምትእኽኻብ ይግበረልና። ስለ ኩሉ እግዚኣብሔር ምስጋና ይብጻሕዮ። ሓውና ደተረ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓጺ ኢና። ቀንየለይ። ሰላም፣ ከመይ ቀኒኹም? ልዑል እግዚኣብሔር ዝተመስገነ ይኹን። ብቐዳምነት ልዑል እግዚኣብሔር ዝተመስገነ ይኹን። ደቂ ቤተክርስትያን ብዝተፈላለየ መገዲ ንቤተክርስትያንና ናይ ምሕጋዝ ተቋሪጹ ይፈልጥን እዩ። እዚ ኸዓ ኣምላኽ ዝተመስገነ ይኹን። ንሕና እውን እቶም ዝሰርሑ ዘለዎም ባህ ኢሎም ዝሰርሑ ማዕረ ክንደይ ዝጽልያን ዝግደሱን ኣቦታትን ኣዴታትን ኣሕዋትን ከም ዘሎና እንዳፈለጥና ኢና እሞ የቐንየልና ንብል። እዚኣ ሓንቲ ኣዴና ኣነሲ ኣብዚ ዕድመ እዚ ሽልማት ኣየድልየንን፣ ሽልማተይ ንመድሃኔኣለም ኢለን ቅድሚ ወርሒ ኣቢለን እየን ሂበናና። ኣምዚናያ ዳርጋ 67 ግራም፣ እቲ ጽሩይ ወርቂ ኸዓ 24 ካራት ማለት እዩ እሞ ኣምላኽ ዓስብኽን ይሃብክን ክንብል፣ ኣቦታት እውን ጽልዩልክን ከዓ ንላቦ ማለት እዩ። ከምኡውን ሓንቲ ሓፍትና ቅድሚ ክልተ ሰሙን ኣቢላ ሰዲዳትልና ዝነበረት ሽም እዚኣ ሲ ንምንታይ ከም ዝኾነት ኣይተረድኣትን ኢለ ተዛሪበ ነይረ። እታ ሓፍትና 5,000 ዶላር ዝሃበት ንኣይኮን ናይ ቤተክርስትያን፣ ኣብ ቤተክርስትያን ስእልታት ናብ ምስኣሊ ዝኸውን ኣቦታት ዝመረጽዎ ንክስእልሉ ኢላ 5,000 ዶላር ሂባትና ነይራ። ንዓውን እግዚኣብሔር ይሃብክ ንብል ማለት እዩ። ሓንቲ ብጽሕፍቲ ዝመጸትና ሕጂ ካብ ኣቦ ቀሺ ተቐበልኳ፣ ናብ ደብረ ሰላም መድኃኔ ዓለም ናይ ኤርትራ ኦርቶዶክሳዊት ተዋህዶ ቤተክርስትያን ኤርትራ፣ ሽም ክግለጽ ኣይደልን፣ ደቂ ቤተክርስትያን ኢልኩም ጸውዑ። እግዚኣብሔር ልመናናን ልመና ናይ ኩሉ ቤተሰብን ፈታውን ሰሚዑ ሓሳብ ልብና ስለ ዘስመረልና ምሳና ኮይንኩም ነቲ ለሚንካዮ ዘይከልእ ኩሉ ግዜ ሰማዓይ ህያው እግዚኣብሔር ከተመስግኑልና ንዕድም። ንዛ 1000 ዶላር ድማ ሞባእ መብጽዓና ኣምላኽ ክቅበለልና ንሰድድ ኣለና እሞ ኩሉ ብሽም እግዚኣብሔር፣ ብሽም መድኃኔዓለም ሽም ይኽበር ይመስገን ኢሎም ሰደዱልና። ከዓ ሕጂ ምስ ኣቦ ቀሺ ዝመጸትና ማለት እዩ። እግዚኣብሔር ይመስገን። ኣምላኽ ዓስብኹም ይሃብኩም ንዓኹም እውን። ካልኦት ኣብ ኦንላይን ዝመጸና ኣብ ሰሙን እዚ ሓደ ሓውና ናይ ሞባይሉ 50 ቅርሺ፣ ሓንቲ ሓፍትና ሞባይላ ናይ ሜምበርሺፕ ዱ ኢላ 500 ቅርሺ፣ ሓንቲ ሓፍትና ሞባይላ 50 ቅርሺ፣ ሓንቲ ሓፍትና ዕሽረ ኢላ 100 ቅርሺ፣ ሓንቲ ሓፍትና ሕጂ እውን ዕሽረ ኢላ 290፣ ሓንቲ ሓፍትና ዕሽረ ኢላ 600 ቅርሺ፣ ሓደ ሓውና ናይ ሞባይል ናይ ዕሽረ ኢሉ 32 ቅርሺ፣ ናይ መወርሓዊ ከዓ 50 ቅርሺ፣ ጠቕላላ 82 ቅርሺ። ሓደ ኣቦና ናይ ዕሽረ ኢሎም 280 ቅርሺ፣ ሓንቲ ሓፍትና ናይ ዕሽረ ኢላ 50 ቅርሺ፣ ሓንቲ ሓፍትና ካብዞም ሎም ዝተፈትሑ ናይ ፍትሓት ኢላ 50 ቅርሺ ብኦንላይን ዝመጸና ማለት እዩ። ጠቕላላ 2052። እዋ፣ ዝኸበርኩም፣ ዝኸበረ ሰላምታይ እናቕረብኩ፣ በቲ ዝገበረለይ ሎሚ መዓልቲ ስግኡን ደሙን ክቕበል መጺአ ኣለኹ። እግዚኣብሔር ዝተመስገነ ይኹን። ንኹላትናን ስእለትናን ምሕለናናን ይቀበለልና። ምእንቲ 100 ዶላር ኢለ ኸዓ መባእ እህብ ኣለኹ። ንመድኃኔዓለም እናቕረብኩ እግዚኣብሔር ዝተመስገነ ይኹን። ብጸሎትኩም ዘክሩኒ ኢለን ዝሃባና ኣዴና ኸዓ ምስ ጽሑፍ 100 ቅርሺ ሂበናና ማለት እዩ። ካብቶም ዝሓለፈ ሰንበት ዝተቐበሉ ሓደ ስድራ ቤት 200 ቅርሺ ናይ ኣባልነት፣ 180 ማሕበር ተስፋ፣ 160 ዕሽር፣ ብጠቕላላ 540። ካብቶም ዝሓለፈ ሰንበት ዝተቐበሉ ሓደ ስድራ ቤት ናይ ኣባልነት ኢሎም 50 ቅርሺ። ካብቶም ዝሓለፈ ሰንበት ዝተቐበሉ ሓደ ስድራ ቤት ናይ ኣባልነት ኢሎም 500 ቅርሺ። ዝሓለፈ ሰንበት ሓደ ሓውና ሞባይሉ 100 ቅርሺ፣ ሓንቲ ሓፍትና ናይ ኣባልነት ኢላ 500 ቅርሺ፣ ሞባይላ 50 ቅርሺ፣ ጠቕላላ 550። ብመንገዲ ፖስታ ዝመጻና ናይ ሓደ ስድራ ቤት ናይ ኣባልነት ኢሎም 150፣ ሓደ ስድራ ቤት ናይ ኣባልነት ኢሎም 300 ቅርሺ፣ ሞባእ ናይ ፍትሓት ኢላ 70፣ ጠቕላላ 370 ቅርሺ። ሓንቲ ኣደ ሞባይለን 100 ቅርሺ፣ ሓንቲ ኣደ ሞባይለን 100 ቅርሺ። ካብዞም ሎሚ ዝተቐበሉ ዝፍትሑን ሓደ ስድራ ቤት ሞባይሎም 100 ቅርሺ። ካብዞም ሎሚ ዝተቐበሉ ሓደ ስድራ ቤት ደቅና ናብ ቅዱስ ቁርባን ስለ ዝበጽሑ ንመድኃኔዓለም እንዳመስገንኩ ኢሎም 200 ቅርሺ ሞባእ። ካብዞም ሎሚ ዘፍትሑ ሓደ ስድራ ቤት ሞባይሎም 100 ቅርሺ። ማሕበር ተስፋ መቐጸልታ ናይቲ ዓም ዝገብሮ ዝነበራ ናይ ለዘበን ከዓ ናይ ቀዳመይቲ ግሩፕ ማለት እዩ። ንምድላብ ገንዘብ ቤተክርስትያን ኢለን እቲ ናይ ቁርሲ ዝገብርኦ ዝነበራ ናይዚ ግሩፕ እዚ 1585 ኣወፍየን ሂበን ኣለዋ ንመድኃኔዓለም። ሓደ ወድና ሓገዝ ኢሉ ንቤተ ክርስቲያን መድኃኔዓለም፣ እዚ ወድና ሽሙ ሳሙኤል ዮሃንስ ይበሃል። ወዳ ንመምህር ኣበባ ማለት እዩ። ኣነ ኸዓ ግቡኦ ይገብር እየ ኢሉ ሞባይሉ 100 ቅርሺ ሂቡና ኣሎ እሞ ቴንክ ዩ ሳሙኤል። ካብዞም ሎም ዝተቐበሉ ሓደ ስድራ ቤት 800 ቅርሺ ናይ ኣባልነት፣ 100 ቅርሺ ሞባእ፣ ጠቕላላ 900 ቅርሺ። ሓንቲ ሓፍትና ዕሺረላ 2000 ቅርሺ። ሓንቲ ኣደ ካብዘን ሎሚ ዝተቐበላ ካብ ኣስመራ ዝመጸ ዕጣንን 50 ቅርሺ ሞባእ ሂበን። ሓንቲ ኣደ ካብዘን ሎሚ ዝተቐበላ 100 ቅርሺ ዕሽር፣ 60 ቅርሺ ሞባእ፣ ጠቕላላ 160። ካብዞም ሎሚ ዝተቐበሉ ሓደ ስድራ ቤት 100 ቅርሺ ሞባእ፣ 120 ቅርሺ ናይ ማሕበር ተስፋ፣ ጠቕላላ 220። ካብዞም ሎሚ ንመጀመርታ ግዜ ዝተቐበሉ ኣሕዋት ሞባእ ኢሎም 500 ቅርሺ። ሒዘኩም ሎማዓንቲ። ካብዞም ሎሚ ዝተቐበሉ ስድራ ቤት ሞባእ ኢሎም 200 ቅርሺ። እቲ ካልእ ምልክታ እታ ናይ ምዝገባ እያ። ናይ ክታበት ማለት እዩ። እዋ፣ ናይ ክታበት ክትምዝገቡ ዓዲምና። ነበርቲ ዲሲን ሜሪላንድን፣ ናይ ቨርጂኒያ ገና ይሰርሑ ኣለዉ እዞም ሰብ ሞያ። ምስ ትኾነ ክንሕብረኩም ኢና። ብርሃነ ሓውና ቴሌፎን ኣትቐበል እንድዩ። ግን ንዘይጠቕመኩም እንተተቐበለ ዋላ ሓንቲ ጥቕሚ የብሉን። ቨርጂኒያ ካብ ሜሪላንድን ዲሲን ወፃኢ ዘለኹም ንግዜኡ ኣይትደውሉሉ በጃኹም። ካልእ ስራሕ ብዙሕ ስለ ነብዝሓሉ፣ ኣይተቐበለናን ከዓ ስለ ትብሉና፣ ቁሩብ ኣብኣ ተሓባበሩና። ሕጂ ዘሎ ረኺብናሉ ዘለና ብሜድስታር ናይ ዲሲን ሜሪላንድን ነበርቲ ማለት እዩ። ቴሌፎን ናይ ብርሃነ 240 715 72 05። ክደግማ እየ፣ 240 715 72 05። እንታይ እንታይ እዩ ዘድሊ? ሙሉእ ሽም፣ ሙሉእ ሽም እቲ ዝኽተብ ሰብ ማለት እዩ። ዕለተ ትውልዲ፣ ብውሑድ 50 ዓመት ዕድመ ማለት እዩ። ካብ 50 ዓመት ዕድመ ንላዕሊ ዘለኹም፣ ትሕቲኡ ከዓ ከይትድውልሉ፣ ዋላ ሓንቲ ጥቕሚ የብሉን እንተተመዝገብኩም ማለት እዩ። ካልእ መገድታት ይድለ ኣሎ፣ ግን መድኃኔዓለም ኣብ ዝበሎ መዓልቲ ከዓ ንዓኹም ኩላትኩም ተመዝገቡ ኢልና ከዓ ክንፅውዕ የብቅዓና ኣምላኽ። ኣድራሻ ከዓ። ሶ፣ ሕጂ እንታይ ኢና ንደሊ? ሙሉእ ሽም፣ ዕለተ ትውልዲ ሙሉእ፣ ን ኣድራሻኹም ከዓ። እዘን ሰለስተ ንሓውና ብርሃነ ትብኦ፣ ብርሃነ ከዓ መሊኡ ንዶክተር ጴጥሮስ፣ ዶክተር ጴጥሮስ ከዓ ንሜድስታር። ድሕሪኡ መን እዩ ዝረኽበኩም? ወይ ብርሃነ ወይ ዶክተር ጴጥሮስ ዘይኮኑ፣ ሜድስታር ባዕሎም እዮም ማለት እዩ። ምስኦም እዩ ትርክብኩም። ምስኦም ኢኹም ስኬጁል ትገብሩ። ቀዳማይ እንተኾይኑ ቀዳማይ፣ ወይ ሓንቲ ጥራሕ ዳ ክታበት እንተኾይና እታ ሓንቲ፣ ካልኣይ እንተልይኩም ከዓ ባዕሎም እዮም ስኬጁል ዝገብሩኹም። ብርሃንን ዶክተር ጴጥሮስን ኣብኣ እንተኣሽሙ የብሉን እዮም ማለት እዩ። ኣብ መወዳእታ፣ ኩሉ ግዜ ከም ንብለኩም፣ መቸስ ኣቀማምጣና ትርእይዎ ኣለኹም። በብ6 ፊት ወይ ከዓ ከ2 ሜትሮ ርሕቀት ኢና ጌርናዮ ዘለና። ክንወፅእ ከለና ከዓ ንዓ ዓቂብና ክንወፅእ። ስጋብ ሕጂ ኩላትና ኣይተኸተብናን። ኩሉ ሰብ ሓንቲ ተኸቲቡ እውን ካልኣይቲ ዘይደገመ ኣለና። ሶ ስጋብ ንጹህ ኢኹም ኩላትኩም፣ ሙሉእ ህዝቢ ኣሜሪካ ተኸቲቡ እዩ ተባሂልና ነፃ ንግበር፣ ኩላትና እታ ዲስታንስ ክንሕልዋ ንመባፃዕ። ዋላ ገዛ እውን ኣብ ኩሉ ንገብሮ ነገራት፣ ገና ሓንቲ ተኸቲቦም፣ ነቲ ማስክ ገዲፎም ዝኸዱ ሰባት ሓሚሞም ተመሊሶም ናብ ሆስፒታል ዝኣተዉ ሰባት ኣለዉ ንሰምዖም ዘለና እሞ ኣብዚኣ ተሓጋገዙና። ኣብዛ ናይ ሻሂ በታ ዓባይ ማዕጾ ኢና ክንወፅእ፣ በዚ ኣይንወፅን ኢና። ምእንቲ ብዙሕ ሰብ ስለ ዘለና እታ 6 ፊት ወይ ከዓ 2 ሜትሮ ግን እንዳሓለኹም ክትወፁልና ሓደራ ንብል። የቐንየለይ። ሰናይ ሰንበት ይግበረልና። ከተተስእዎ ምእንቲ ኣብ በቦትኦም ዶ ይፅንሑ? ኣስጊርኩም እወ፣ እወ። ዝሓሸት መስለኒ። ኮፍ ኢሎም ኣብቲኣ ይፅንሑ። ዝፀንሑ ዶ በብንተኣሽሙ ቢልና ከነውፅኣኩም ከምኣ ትሓይሽ። እወ፣ ስጋብ እዚ ሕማም እዚ ዝኸደልና ተማእዚዝና ክንከይድ ኢና እቲ ርሕቀት እሞ የቐንየለይ። ሰናይ ሰንበት ይግበረልና። Thank you. እግዚኣብሔር ይመስገን፣ ነተሓጋገዝ። እግዚኣብሔር እንኳዕ ነዚ ረኣየና እሞ ምሉእ ይግበረልና። ግን ዶክተር ሓውና ናይ ክታበት ኢሉ ክነገረና ጸኒሑ፣ ቤተክርስትያን ድማ ክታበት ኣለዎ ኢላ ትዕድም እያ ዘላ። ብቅዱስ ቁርባን ኩሉ ግዜ ብቅዱስ ቁርባን ጌርና ክንኣትዋ፣ ኩልና ሲ ቆረብቲ ኮይንና ክንመላለስ ድማ እዚኣ ድማ ኣስተውዕሉላ ኢኹም። ኣብ ደገ ቤተክርስትያን ሎሚ ብንስሓን ብቁርባንን ንዝኣትዉ ክፍቲ እያ ዘላ እሞ ኣብ ዘዘለናዮ ነዚኣ ንሕሰብ። ድሕሪ ሕጂ ስቕ ኢለ ቤተክርስትያን ከም ቀደም ክመላለስ እየ ኢልና ሲ ከይንሓስብ ንግደፎ። እዚ መንገዲ እዚ ንቐይሮ እሞ ብቁርባንን ብንስሓን እየ ዝኣትዋ ቤተክርስትያን ዝብል ውሳኔ ክንውስን ድማ እግዚኣብሔር ይደግፈና። ኣድንኑ ኣርእስትክሙ ቅድመ እግዚኣብሔር ኣምላክነ በእደ ገብሩ ካህን ከመ ይባርክ። ኣሜን። እግዚኣብሔር ይባርከነ ወይሰዓረነ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ ክሳብ ንዘለኣለም። ጓስዮምን ልዕል ኣብሎምን። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ ክሳብ ንዘለኣለም። ጓስዮምን ልዕል ኣብሎምን። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ ክሳብ ንዘለኣለም። ጓስዮምን ልዕል ኣብሎምን። ብኽቡር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተክርስትያንካ ሓልዋ፣ ንነገስታትን መኳንንትን ንካህናትን ምእመናንን ንቅዱስ ህዝቢ ንጹህ ዘበንን መዕቆቢ ክትከውን ዝጸዋዕካያ ቤተክርስትያንካ ሓልዋ። ብዛ ቅድስቲ ቤተክርስትያን እዚኣ ዝመጻእኩምን ዝተኣከብኩምን ዝቖምኩምን ዝጸለኹምን ቅዱስ ስግኡ ዝበላዕኹም ክቡር ደሙ ከኣ ዝሰተኹም ብፍልጠትን ብዘይፍልጠትን ሓጢኣት እንተገበርኩም ምእንቲ ስግኡ ስጋ መለኮት ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸባኦት ወዲ ማርያም ድንግል ብድንግልና ሕልና ንጽሕቲ ብድንግልና ስጋ ሕትምቲ ብዝሓለፈ ይምሓርኩም፣ ብዝመጽእ ከኣ ይሓልኹም፣ ብኣፉ ንመንፈስ ቅዱስ ካብ ማእሰር ሓጢኣት ይፍታሕኩም። እግዚኦ መሓረና ክርስቶስ ንበል 12። እግዚኦ መሓረና ክርስቶስ፣ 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 እግዚኦ መሓረና ክርስቶስ። ብዝሓለፈ ይምሓርኩም፣ ብዝመጽእ ከኣ ይሓልኹም፣ ብኣፉ ንመንፈስ ቅዱስ ካብ ማእሰር ሓጢኣት ይፍታሕኩም። በእንተ እግዝእትነ ማርያም መሓረና ክርስቶስ ንበል 12። በእንተ እግዝእትነ ማርያም መሓረና ክርስቶስ፣ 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 በእንተ እግዝእትነ ማርያም መሓረና ክርስቶስ። እግዚኣብሔር የሀሉ ምስለ ኩልክሙ። ኣሜን። እግዚኣብሔር ንባሮቱ ይባርኸና። ዝተቐበልናዮ ስግኡን ደሙን ንሕድገት ሓጢኣት ይኹነና። ኩሉ ሓይሊ ጸላኢ መንፈስ ንደቂ ስልጣን ሃበና። ምሕረት ዝመልአት በረኸት ቅድስት ከኣ ንዓኹልና ንጽበለና። ካብ ኩሉ ክፉእ ምግባር ኣርሕቐና፣ ናብ ኩሉ ምግባር ሰናይ ከኣ ጸንብረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ኪያከ እግዚኦ ናአኩት ነዚአነ ጸጋ ዘመንፈስ ቅዱስ። እትዉ በሰላም። ምእታውና ናብዚ ቅዱስ ቦታኻ ብሰላም ዝገበርካ ጎይታ፣ ምእታውና ነናብ ቤትና ድማ ብሰላም ግበረልና። ሰላም ካብ ዝሓልና፣ ሰላም ከም ዘሕደርካ ሰላም ኣውዕለና። ኦ ጎይታ፣ ተቐበልናዮ ስጋኻን ደምካን ንሕድገት ሓጢኣት፣ ፈውሲ ስጋን ነብስን ግበረልና። እግዚኣብሔር ኣምላኽና፣ ነቶም ዘይቀረብና ድማ ነዚ መንፈሳዊ ትብዓት ዝኽትበና ናባኻ ናብ መኣዲ ናብ ህይወት ክንቀርብ እሞ ዘለኣለማዊ ዕረፍቲ ሰላም ክንረክብ እግዚኣብሔር ኣምላኽና፣ እዚ ዕጫና ክኸውን ኣይትግደፈና፣ ምስትውዓልካ ዓድለና። እግዚኣብሔር ኣምላኽና፣ ሕማምና ክንፈልጥ እሞ ካብ ሕማምና ክንፍወስ ናባኻ ክንቀርብ ነዚ ምስትውዓል ዝዓድለና። እግዚኣብሔር ኣምላኽና፣ ንኹሎም ካባኻ ርሒቖም ዘለዉ ናብ ቤትካን ናብ መኣድኻን ከተቕርቦም ንልምነካ ኣለና። ልቢ ዝጨከኑ ኣራህርህ፣ ተኣስሩ ፍታሕ፣ ፋሕ ኢሎም ዘለዉ ኣክበልና፣ ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም፣ ነቶም ኣብ ስቓይን ኣብ መከራን ዘለዉ ድማ እግዚኣብሔር ኣምላኽና ጽላልካ ኣውድቐሎም። ንሃገርና ንህዝብና ሰላምካን ረድኤትካን ኣውርደልና። ነዛ ዓለም ብምልእታ ኢድካ ኢድ ምሕረት ዘርግሓላ። ንኹሎም ባሮትካ ሰብኡትን ኣንስትን እግዚኣብሔር ኣምላኸይ፣ ሕቡእን ጉህድን ብዙሕን ውሑድን ኣብ ኣምሆኦምን ኣባኻ ንዘቕረቡ ድማ ኣብ ዝሓልፍ መዝገብካ ጸሓፈሎም። በረኸትካ ድማ ኣፍስሰሎም። እግዚኣብሔር ኣምላኽና ብኹሉ ጉስነትካ ይዕዝዘሎም። ኦ ጎይታ፣ ስለ ዘገልገሉኻ፣ እግዚኣብሔር ኣብ ውዕለቶም ዘይተጥፍእ ኣምላኽ ኢኻ እሞ፣ ውዕለቶም ኣብቲ ዘይሓልፍ መዝገብካ ኣብዚ ንሰላም፣ ንቕሳነት፣ ንዕድመ፣ ንጥዕና ክትገብረሎም፣ ኣብታ ሰማያዊት ቤትካ ድማ ንንዑናይ ኣቦይ ብሩኻት ዘብል ድምፂ ዝሰምዑ ክትገብሮም ድማ እግዚኣብሔር ኣምላኽና ንዓኻ ብምፍላጥ ምሳኻ ክነብሩ ንዘለኣለም ከይትሓድጎም ድማ ንልምነካ ኣለና። ኦ እግዚኣብሔር ኣምላኽና፣ ኣፍ ደገ ቤተ ክርስቲያንካ ብምሕረትን ብእምነትን ክፈተልና። ንሕና ድማ ብሓቂ ብመንፈስ ኣብዚኣ ክንሰግድ እግዚኣብሔር ኣምላኽና ሕብረትና ክትመልሰልና እግዚኣብሔር ኣምላኽና ተጋብኦትና ከምቲ ናይ ቀደምና ዘይኮነስ ብሓድሽ መንፈስ በቲ ንስኻ ትደልዮ ንስኻ ትቕበሎ ክኾነልና ድማ እግዚኣብሔር ኣምላኽና ንልምነካ ኣለና። ሎሚ ካብ መኣድኻ ካብ ቁርባንካ ፍሉይ ዝኾነ ከይህልወና ኦ ጎይታ ነዚ ክትድግፈና ንልምነካ ኣለና። ሰላምካ ኣብዝሓልና ከምቲ ሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ቡርኽቲ ኢኺ። ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ። ሓጢኣትና ንኽሓድገና ንፍትው ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ስመ ቴድሁ ለኣቡነ ጴጥሮስ። ስመ ቴድሁ ለኣቡነ ጴጥሮስ። ስመ ቴድሁ ለኣቡነ ጴጥሮስ። ሕራይ፣ ኣብ ዘለናዮ ደሓን ኮፍ ንበል፣ ክመጸኩም እየ። እግዚኣብሔር ይባርክ።